ፍትዊ ብርሃነ ናምበር 1፣ ናይ ሕማመይ ኣስሊ ናምበር 2፣ ሄለን ተስፋይ ናምበር 3፣ ሶሎሞን ዘርያስ ናምበር 4። ዌል ስተይ፣ ዌል ስተይ፣ ፍትዊ፣ ዌል ስተይ፣ ዌል ስተይ፣ ዌል ስተይ፣ ዌል ስተይ፣ ዌል ስተይ። ሼር ኤንድ ኢንቫይት በልዎ፣ ሼር ኤንድ ኢንቫይት፣ ሼር ኤንድ ኢንቫይት በልዎ። ዘርኢ ተስፋው ወዲ እምባ፣ ሼር ኤንድ ኢንቫይት። ሙሉጌታ ቀልኣብ፣ ሼር ኤንድ ኢንቫይት። ኪዳን ተወልደ፣ ሼር ኤንድ ኢንቫይት። ብሓፈሻ ብምሉእኩም ሰላም፣ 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 ሰላም። ሼር ኤንድ ኢንቫይት በልዎም። ካሊኤል ፈራይናይ ዎች። ረዘነ ተስፋ ጋብር፣ ዌል ስተይ፣ ዌል ስተይ፣ ኩልኹም ዌል ስተይ። ልዋም ኢዮብ፣ ሶሎሞን ካሕሳይ፣ ዓወት ግርማይ፣ ሳሙኤል ኣላዛር፣ ዌል፣ ዌል፣ ዌል። ሼር ኤንድ ኢንቫይት በልዎም፣ ሼር ኤንድ ኢንቫይት። ዌል ስተይ ሳሚ፣ ኣራም ግርማይ፣ ጋሽ እናባርካ እናሰቲ። ተኽሎም ዘርኣይ ዘርኣይ፣ ሰይድ ዑመር ዑመር፣ ወዲ ዑመር። ዕርዲ ጀጋኑ፣ ሼር ኤንድ ኢንቫይት። ማይላም ኤሪትሪያ፣ ሙሴ ተስፋይ። ጓል ገብራት ገብራት፣ ዓወት ግርማይ። በረኸት ተኸስተ፣ ጽንዓት ዓንዶም፣ ዓንዶም ዛይድ ዓንዶም፣ ንግስቲ ተወልደ መድህን። ሸር ኤንድ ኢንቫይት በልዎም። ኣኽበረት ብርሃነ ብርሃነ፣ ተስፋ ኣለም ተወልደ፣ ሳባ ሳቢና። ሸር ኤንድ ኢንቫይት በልዎ። ምዛን ሓየት ብሬን ግዑት ሓብሬ። ኣከበይ ሰላም ሕዛና ኣዝዋሬ። ገቢል ፍራሕዎ ለኽሰንግዋሬ። ተማ ኣጀል መስታምር መዳይከ ኣደግሪ። ሓየት እንተ ምን በዲርካ ኣማን፣ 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 ኣካሕካ ኣባይካ ይታስኖ ኣዜማ ዋትትሃላ ኣካሓማ። ሓየት እንተ ኣዜማ። ሓየት እንተ፣ ሓየት እንተ፣ ሓየት እንተ ኣዜካ። ከማ፣ ከማ፣ ከማንዋይ ካረፈ ሸባይ። ወጥባይ በጠት መጣላይ። ከማ፣ ከማ፣ ከማንዋይ ካረፈ ሸባይ። ከማንዋይ ካረፈ ሸባይ። ሓራይ ሰላም፣ ሰላም፣ ሰላም። ምዑታት፣ ደቂ ምዑታት፣ ደቂ ሓደ ልቢ። ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? እያ ደላ። ምኽንያቱ ለንቀነ ታረኛ ብጻይ ዕርዲ ስለ ዝቐነየ ኣነ ኣይኣተኹን ቀንየ፣ ግን ክከታተል ቀንየ። ስለዚ ሰላም ከም ትብሉኒ ከም ትወትሩ ኣይጠራጠርን። ሰላም ዝዘርእ ህዝቢ ሰላም ክዓጽድ ባህሪ ኣብ ዓለም። እንኮ ደሴት ሰላም ኣበይ ኣላ እንተኢልና ሕጂ እውን ዘይቅየር እዩ። ሓንትን ሓዋርን ኣብዛ ምድራዊት ደሴት ሰላም ዝኾነት ሃገረ ኤርትራ እዩ ዝርከብ። ስለዚ ሕጊ ስለ ዝኾነ ግን ከመይ ቀኒኹምለይ? ኩሉ ሰላም ድዩ? ሕራይ። እምበዓር ናይ ሎም ምሸት ኣርእስቲ ሒዘያ ቀሪበ ዘለኹ እዞም ሓለምቲ ሰባትሲ መዓስ እዮም ካብ ሕልሞም ዝበራበሩ? እያ ትብል። እዞም ሓለምቲ ሰባትሲ መዓስ እዮም ካብ ሕልሞም ዝበራበሩ? እዞም ሓለምቲ ሰባት ኢና ንብል ዘለና። መዓስ እዮም ካብ ሕልሞም ዝበራበሩ? ምኽንያቱ እዛ ናይ ሎም ምሸት ኣርእስትና ካባይ ናባኹም፣ ካባኹም ከዓ ናባይ ስለ ዝኾነት እዛ ኣርእስቲ እስኪ እዞም ሓለምቲ ሰባት መዓስ ኮን ይበራበሩ? እስኪ ገለ በሉና። እቲ መድረኽ ንዓኹም እዩ። እዚ ንጥቀመሉ ዘለና እዚ ዌብሳይት እዚ ከፊትና፣ እዚ ሄኖክ ልቦና ብኡ ይኮንኩም እንትድውሉ። መታን ከይቁረፀና እቲ መስመር እንታይ ኢና ጌርና ዘለና? በዚ መደብ ሓደ እዩ ተተሓሒዙ ምስኡ ሓደ ኣካል ኢና ትብል። በቲ ሓደ ኣካል ኢና ከም ትወትሩ ግን ሃይ በሉኒ ክድውለልኩም እየ። እዞም ሓለምቲ ሰባት ሲ መዓስ እዮም ካብ ሕልሞም ዝበራበሩ? ሕቶ እያ ንዓኹም ትመልሲ። ስለዚ ክሳብ ሃይ ትብሉኒ ከምቲ ልሙድ በቲ ሓደ ኣካል ኢና ሃይ በሉኒ ኣብ መሰንጀር ከምቲ ልሙድ ማለት እዩ። ስጋብ ሃባይ ትብሉኒ ከዓ ሓንቲ ሙዚቃ ከጋብዘኩም እዩ። ሸር ኤንድ ኢንቫይት ግን በልዋ። ሰላም ሰላም ኩላኹም ብምልኦም ካብ ላዕሊ ስጋዕ ታሕቲ ሳይ ኣሰር ጅግና ሕሪ። ሓየት ኸብረት ግሰታ እባ እበን ውሑሳ ነብረት ነሳ ምንተስወሳ ታሪኽ ሓቀ ወቕዓፋ። ትጠባሕና ብረዲና፣ ትጠባሕና ብረዲና፣ ትጠላለስ ተምዲመ ትተዓስከረ። ሰልፊ ኢኮን ዓጋመ ተብራሂም ዲብ ክሸ ፈላ፣ እግል በሐር ነጋሽ ኢኮን ለጤሻ ቀስም ተዓስከረ። አልሄጠ ደንደን ወሰልክ ለሳድስ ወራር ለአፍሸላ። ሰላም ብምሉእኹም። ኣልማዝ መድሓነ፣ የማነ ተስፋገርግሽ፣ መለስ ወልደሚካኤል፣ ኤፍሬም ብርሃነ፣ ኤፍሬም ወዲ ጋሽ ሓበራ ብምሉእኹም ካብ ላዕሊ ስጋዕ ታሕቲ። ያሬት አቡ ኸሊል አቀብል እበን ግን ዘፈንቀላ፣ ሐቅ እብራሂም ተነኪ ዐጭቆታትነ ሳበራ፣ ዐወጢነት ባተካ ወስጋነት ባጨራ፣ አምዓይትነት ፈተላ ወጭገርነት ረበባ፣ ደም መላከ ዐጋመት እንትምር ወተለባ፣ ደም መላከ ዐጋመት እንትምር ወተለባ። አፈይ በልሰ ዐጋመት፣ አፈይ በልሰ ዐጋመት ዶካ ህለ ወድ ዓፋ፣ ምስልካ ህለ ዲብ እምብል ብሳት ቀያሕ ዳረፋ። ያሬት መውዒ ምን ወዲ ሐቆ ለስረር ላከፋ፣ ረዩም የዐለ ውላዱ ወይ ሓለፈ ወድ ዓፋ። ረዩም የዐለ ውላዱ ወይ ሓለፈ ወድ ዓፋ። ነዊድ ኢኮን ውዕዮት እተረስ ክሸድሓ። አርካን ገባይል ወድ ዓፋ፣ ፈቅረ ዲብካ አድሓ። ቀለም ኪነ ዐጋመት፣ ሙዳይ ክልብ ለቃጥሓ። ቀለም ኪነ ዐጋመት፣ ሙዳይ ክልብ ለቃጥሓ። يوم ዲበ ማሕበር ወዮም ዲበ ሙእተመር። ለሞት ሐየት ሰርጎታ እለሞ ለኩራ ለቤት ፋርስ ቤት ናታ ሳየትና ዲሳራ ስሜት አብሃ ወበባ ሓቀት እንተ ዲሱራ ዲመዳይም ካብረት ተአስና ትሕዘን ይግቦላ ዲመዳይም ካብረት ተአስና ትሕዘን ይግቦላ ዲመዳይም ካብረት ተአስና ትሕዘን ይግቦላ ዲመዳይም ካብረት ተአስና ትሕዘን ይግቦላ። ሕራይ ሃይ በሉኒ፣ ምኽንያቱ እቲ ግዜ መታን ክንቁጥብ ሃይ በሉኒ። እንተለኹም ኣብቲ ሓደ ኣካል ኢና፣ ሃይ በሉኒ ኢኹም። ኦከይ፣ ካብ ሕጂ ግበርዎ ዘይተነበበ ኣለና። ካብ ሕጂ ግበርዎ፣ ምኽንያቱ ብዙሕ ኣለኒ። መልኣከ ሰሎሞን መዓስ ኢኹም ገለ መለ ብዙሓት ኣለኹም ኣብዚ። ኦከይ። ኦከይ፣ ብዙሓት ስለ ዘለኹም ኣብዚ ንስኻትኩም እንታይ ትገብሩ ሕጂ ሃይ በሉኒ ኢኹም። ኦከይ። ኣራይ። ካብዛ ሕጂ ደላ ሃይ በሉኒ ኢኹም ክቕበለኩም፣ ምኽንያቱ ክቕበለኩም፣ ክድውለልኩም እውን ኣይክእልን እየ፣ ብዙሕ ኣሎ ዘይተነበበ። መታን ክጥዕመልና ሓሳብ ሓሳብ ኢል መታን ከይንተሓማመ ግን ካብዛ ሕጂ ደላ ሃይ በሉኒ። ካብዛ ሕጂ እዞም ሓለምቲ ሰባትሲ መዓስ እዮም ካብ ሕልሞም ድበራበሩ? ንግሆ ድዮም ድበራበሩ? ምሸት? እቲ ሕልሞም ከ እንታይ ይመስል? ኣብኡ ኣተኩር ኣቢልኩም እንዲያሞ ኣቫንቲ ንቕድሚት ንኺድ። ንቕድሚት ንኺድ፣ ንቕድሚት። ከዳዓት ደቂ ሃገር። ውሑዳት መሳፍንቲ። ሓበራ ናይ ሓፋሽ። ዳግማይ መግዛእቲ ኣብቲ ሓፋሽ መንጢሎም ኮለስቲ። ራይ ቀዳማይ ሃይ በሃላይ ወዲ ኣዶግ፣ ወዲ ኣዶግ፣ ወዲ ኣዶግ፣ ወዲ ኣዶግ። መርሓባ ቤክ፣ ሰኒ ወዕላም እንታ። መርሓባ፣ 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 በኪት፣ በኪት፣ በኪት። ኣርድ ኮ ኣላ እንታ መንካ? أرد رشوت بس، أرد رشوت بس، أرد بس كير، كير بس، إن شاء الله بكيت أرد. ተማም፣ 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 ተማም። እንተ ገሌታ ይብለና ምናዮም ኣርእስ ናይና። ሄሎ። نقول لك أي باي أنت؟ በኪት፣ በኪት፣ በኪት። ዲብ ላይፍ ህሌኩ ትርእየኒ ህሌካ እንታ? ያ ለከ ክርን፣ ክርን ሰኒ ተስማዕና አልካ በስ እንት ልወድ ዓፋ፣ ተስማዕና አልካ በስ ወሼክ ልሓልየ ዲቡ ልሓልየ ወሓልየ እንትላ ወሼክ። ማንካ ተማን ከዳምሮ ይኮን ምና ምን መዲር እንተ ጠምሮ ወላ ኩሉ ሸዓብ ለኤሪትሪያ ለምሮ ይኮን። ከም ሓላባ ዓጋመት ያሬት ወረው ልውላዱ እንዳ አቆለው ልውላዱ እንዳ ረው። ጠለምቲና ዓጋም ጉዳይ ግለት ናጋዕ ልብል ዓላ ሰምዒ ኣልተ። ኣምሮ፣ ኣምሮ፣ ኣምሮ ሰን፣ ንላ ኣምሮ ሰን፣ ንላ ሰምዒ ልዓልኩ ይኮን። እንደለ ኣክባር ሃበና ናዮም ኣርእስና፣ ናዮም ህድግና ተኣምራ ህሌካ? ሜታ ለህድግ እዮም? ህድግ ናዮም ታ እሎም ሓለምቲ ሰባት ምዶር ግልቕነጡ እቲ ምን ሕልሞም። ሕልም፣ ሕልም ኣለቦም። ሕልሞም ብላሽ ሕልሞም እያ። ሕልም ኣለቦም። ኣዳም ዝልሓልም፣ ኣዳም ሰኒ ዝልሓልም። ሕልም ናይ ሕላ ናዮም ሕልም፣ ሕልም ቲ ናዮም ተ። ላኪን ምዶር ግልቕነጡ እንተሎ ምን ሕልም። ኣዳም ዝልሓልም፣ ኣዳም ዝሰኒ ዝልሓልም፣ ዛሪ ዝልሓልም። ኩሎም ላኪን ብልኣድህር ዝልሓልም። ተለ ሕልሞም ላኪን ምን መስል ደለ ሕልሞም እንደገለ ሃበና ታምኑ። ወላሂ ትግበዚ በምሎም ሓላይ፣ እሎም ላታ በስ። ሓበድ ይሳርዮም እሎም። ልሳርዮም እሎም ልጊሰል ኤሪትሪያ እምበል ኢሳያስ ብዕድ ልሳርዮም ኣለቦም። ሕልም ኣለቦም፣ ዲን ኣለቦም፣ ዲማ ዳይም በስ ኣዳም ክለት በእሶ፣ ኣዳም ክለት ቃትሎ፣ ፍላን ወድ ፍላን፣ መስጊድ እንትልናቱ፣ እንታ ክርስቲያንቱ፣ እንታ መስሊምቱ፣ እንታ ሓጃ በስ ልብሎ በስ እሎም። ሓበድ ኣለቦም፣ ሽጉር ኣለቦም፣ ኖሶም፣ ኣንስ ኣለቦም፣ ገደል ኣለቦም፣ እሎም በስ በደው። ሎም ላኪን ንሕና በስ ምስል ሸዓብ ህሌና፣ ለሸዓብ ምስኪን፣ ትለ ሸዓብ ኤሪትሪያ፣ ንሕና ድብ ጀፈሩ ህሌና፣ ንሕና ምስሉ ህሌና፣ ዋ ደሄነ ንኽተት ልብሉ ኣለዉ። እንታ ምን ልትብሎ ምን ለሓጋይና እዮም? لا، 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 لا. هنا من عامر نأمرهم، من عامر لقاش مثلنا رعبوا، من عامر عاديام نايبا. من عامر فدايتهم. ዲብ እላ ወላ ይፋገዮ። ዋዮም ልትከፈቶ። ዲብ ጅንስያማ፣ ኦሮሽ ሓርታይ ሓቆ መጣ፣ እብ ግድብ ልግባእ፣ እብ ሰኪን። እብ ተክሊፍ ልግባእ በስ ልሳዕስዖ ዲቡ። እሎም ከም በሎም እሎም ሕርየት ኖስ ይርአዋ። እንቶም በስ፣ 50 ሰና፣ 60 ሰና፣ ዲብ ኤውሮጳ፣ ዲብ ስዑድያ፣ ዲብ ሱዳን፣ ማይታ እንቶም እሎም ይባ። ከበለይ ትተው ዲቦም ያ ይባ። ኣማንካ፣ ተማንካ፣ ኣማንካ። ላኪን ከማ ርእስ እዮም፣ ናየና ርእስ እዮም፣ ህድግና ይናታ ከም ሰልላታ፣ ለህድግና ምን ይብል ሸዓብ ላኪን ሰሞን ሓደሌና፣ ዋደ፣ ሎ ፍላን ወድ ፍላን ምን ይብሉ ንስምዖምቶ፣ ምንላ ሕጋይ ናይካ ግን ኣሕመድ ኣገሽኩረክ ሓቢቢ ወዲ ኣዶግ። ያረ በስታታ በስ ሕና ሓውናቶም፣ ምስል መርዓምር ዓብያም ሕና፣ መርዓይም፣ መርዓምር ፈዳይብቶም፣ መርዓምር ባርካ ልግባእ፣ መርዓምር መንሳዕ ልግባእ፣ ለኣክብር ምኖም ለዓባይ ክለወሸቱ። እሎም ኣክላብቶም እያ። ኣክላብ ስዑድያ ምን የመን ማጣምቶም፣ ምን ቱርክ ማጣምቶም፣ ምን ሓበት ይንኣምሮም፣ ይንኣምሮም፣ ምን ኣያ ማጣም ይንኣምሮም። እማንካታ ወላሂ ፈዳ ብፋርስ ወዲ ፋርሶታት እማንካታ ንሕና ማምስሎም ዓልና ይኮን። አ? ኣይዋ፣ ከበሪ ትደይዲቦም፣ ሕና ቀደም ንጊስ ሸዓብየት፣ ዮም ሸዓብየት፣ ማለ ሸዓብየት፣ ወፈጅር። ኣዴማ ሸዓብየት። እማንካ፣ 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 ፈጅርማ እማንካ። ሸዓብየት። ካራት፣ መርሓባ፣ መርሓባ፣ ወዳዶ። ቀደም ንጊስ። ገበያ ሰላምቱ፣ ዓድና ሰላምቱ፣ ዓድ ብና፣ ሕርየት ብና፣ ንዋይ ብና፣ በለድ በኪት ብና ይባል። ኣንታ ወዳዶ ዲብ ጋሽ ባርካ ንዓልካ መስለኒ በዲር። እንደ ገለ ከበር ሃበና ምን ጋሽ ባርካ ለሸዓብ ትግሬ ወትግሬ ወሕዳረብ ናራ፣ መዓሉ ምስልን፣ ምስልሎም ትግርኛ። እንደ ገለ ከበር ሃበና። ኣነ ትግርኛ ይኣምር ይባይ። ኣነ ምስል መርዓምር ዓቢ። ምስል ምን ዓምራ ይዓቢት ኣነ። ምን ዓምር ዓቢቱ ለትግርኛ ምን ኣሽሓይ ደብሉ ምን ሓቆ መጠው እሎም፣ ቴም ብሎም ብሎም ትግራዎት ብሎም ዓልና በስ። ወላ ትባዲ ሓቆ ድያምሎም በላ ርምቀት። ባስ ተለ ትግርኛ ሓቆ ለተሓገር መጠ ለትግራይ ምናያ መጠ ምደ ለትግራይ ትብሉ እንተ ዓልኩም መዲር። ኣይወ፣ هذا فلان ولد فلان مسلم كنا، مسلم كنا، مسلم حنا نأمرهم. كلهم اللي من عندهم اللي بدو إرتي حبة يأمورا دي السعودية هلو ودي فلان ولد فلان. ولا قال هلو. ኤሪትሪያ ይኣሙራ። መስሊም ዲብ ኤሪትሪያ ህለው ኣሕሰን ምን ትግርኛ ኣሕሰን ቶም። ንፈትዮም፣ ወምስሎም ዓብያም ሕና ሓሊቦም ሰቴና፣ ሓሊብ ንሰተ ወተሓለብና፣ ንዋይና ንትበገሶ፣ ንዋዮም ንትበገስ። ናርሱና ዓለው፣ ናርሶም ዓልና፣ ይብል በጣሕና። መን ተም እሎም? ኣነ ምን ስዑድያ ኣና፣ ኣነ ምን የመን ኣና፣ ኣነ ምን ሱዳን ኣና፣ ሽዕርያ፣ ጅንስያ፣ ኣነ ህናቲ ኤርትርያቱ፣ ኦሮ ላሃ ትግበእ ዲቦም ከይን በሎም ብሎ። ኣማንካ፣ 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 ወዳዶግ፣ ወዳዶግ፣ ከላስ ለኣምራ፣ ኣነ ማምስልካ ዓልኩ እንዲ ኮንሰን ለኣምሮም ይኮን፣ ኣነ ለሸዓብ ገሽበርካ፣ መን ዓምራይ ልግባእ፣ ሕዳረባይ ልግባእ፣ ወናሬታይ ልግባእ፣ ኩነማ ልግባእ፣ ኩሉ ለሸዓብ ኤሪትርያ ዲብ ሰዋ ዓል በዲል፣ መድሕድ ዓልና፣ ሕድ ንበላ ዓልና፣ ነብራና ሓታ ዓለት፣ ወሎ ስታይና ሓታ ዓለት፣ ማ ንሕና ሰኒ ለኣምሮም ለሸዓብ። ላኪን፣ ከማ ልበልከ እንዲኮን፣ ለምሽክለት ኣለምና ሄኒ፣ እንደ ንጊስ በስ ንመርሽ ንቅድሚት፣ እ? በስ ቀደም ንህር ሕና በስ። መርሓባ። ይባ በስ ቀደም ንጊስ። ሓበት ርድ ሰኒቱ፣ በለድ ሰኒ ህላ፣ በለድ ርሹቱ፣ በስ ቀደም ንጊስ። መርሓባ፣ መርሓባ ይበ፣ መርሓባ ይበ። ሕመደ ገሽኩረክ ሓቢቢ። እንለ ኻላስ ግል። مع السلامة። መርሓባ፣ مع السلامة ሓቢቢ። በለድ ከይር እላ ወላ ይንበል በስ። እላ ወላ ሓቆት የልና በስ፣ እዞም በስ፣ እታ ፈትዋ። ሓበት ሽጉል ኣለቦም እሎም ያ፣ ይባ። ኣማንካ፣ ሽጉል ኣለቦም፣ ኣማንካ። ኣኒት ኣለቦም፣ ጀኒት ኣለቦም፣ ሽጉል ኣለቦም፣ ባይዳም ተብሎ፣ ባይዳም። ኣማንካ፣ ኣማንካ፣ ምን ሎ ደብረ ዘይቲ ለዓል ማጦል ዓሊ ይኮን እሎ። ኣዳም ሽጉል፣ ኣዳም ሽጉል ለህቡ፣ ኣዳም ሽጉል ቡ ቅና ይትሀገ ይባ። صح، صح، كلامك صح. بس، مع السلامة حبيبي أنا. መርሓባ ወዳ፣ መርሓባ ወዳዶ፣ መርሓባ ወዳዶ፣ መርሓባ። ራይ ካልኦት እውን ደወልኩም ኣለኹም መስለኒ፣ እንተዘይተጋግየ ናብኦም ክስግረኩም እየ። ኦኬ። ሃብቶም ጸጋይ፣ ሃብቶም ጸጋይ፣ ሃብቶም ጸጋይ። መርሓባ ሃብቶም፣ ከመይ ከ? ሰላም እዩ ሓቢቢ፣ ኣነ ከመይ ኣለኻ? ብወገንና 300 ካብ 100 ደሎ። ብላዕ ስተ። ኦኬ። እ? ኦኬ፣ ጽቡቕ። እንዳ ምዃነ ጥራሕ ኣጆኻ። ሓራይ፣ ናይ ሎሚ ምሸት ኣርእስትና ትሰምዓና ኣለኻ ዲኻ? ክደግመልካ። ድገመለይ ሓራይ። ሓራይ፣ እዞም ሓለምቲ ሰባት ሲ ካብ ሕልሞም መዓስ እዮም ዝበራበሩ? እዞም ዝሓልሙ ሰባት። ኦኬ፣ እዞም ሓለምቲ ሰባት ካብታ ደደለውዋ ዓዲ ካልእ እቶም ሕማቓት ካብታ ዓባይ ትግራይ ምስ ደርበኻዮም፣ እዮም ዝበራበሩ እዮም። ዝበልዕዎን ዝሰትይዎን ምስ ሰኣኑ እዮም ዝበራበሩ። ሕጂ ዋላ ሓንቲ እቲ ሕልሚ ይረኣዮምን ዘሎ፣ እቲ ዘለዎ ዓዲ ከኣ እምበር ንሓዋሩ ኣይኮነን። ያ፣ ያ፣ ያ። ኣርሓባ። ንዓይ ከምዚኣ ትብላዕ ንሕና ብሓወይ ኣጆኻ በርትዕ ጥራሕ። ኣርሓባ ሃብቶማ ኣረባበት ተስፋይ ኣዝየ የመስግነካ። ኣነ እውን ስለቲ ተሳትፎኻ የቐንየለይ ብስመይን ብስም መደብ ደቂ ሓደ ልብን። የቐንየለይ። መርሓባ፣ መርሓባ። ኦኬ። ሕራይ። ኡስታዝ መላከ። ኡስታዝ መላከ። ኡስታዝ መላከ። ተለኻ ልዕለና። ኡስታዝ፣ መርሓባ፣ ከመይ ውዒልካ መላከ? ሰላም ዶ ኩሉ? ሰላም እዩ፣ ሰላም፣ ሰላም። ሕራይ፣ ትከታተለና ኣለኻ መስለና ኣርእስትና። ዋላ ምድጋም ኣድልየካ እዩ። እወ፣ እከታተለኩም ኣለኹ። ሰላም በለና ኩሎም ደቂ ሓደ ልቢ፣ ደቂ ትሽዓተ ብሄራት። ሰላም እብሉኻ ኣለዉ፣ እዞም ከምቲ ኩሉ ሻዕ ትጥቀመሉ ደቂ ሓደ ልቢ ትሽዓተ ብሄር ትብሎም፣ ሰላም እብሉኻ ኣለዉ። እወ፣ እዛ ርእሲ ጽብቕቲ እያ። ብዝኾነ ግን፣ ሓጻር እያ ዝዛረባ፣ ኔሳ ዝዛረባኻ። ደርሆ ክትሓልምሲ፣ ጥረምረ ትሓልም። እዚኣቶም ዝሓልምዎሲ፣ ዝመፀ መቕተልቲ ኣይፈልጥዎን እዮም ሕጂ። ስለዚ ዶላዊ ከዓ እንታይ ተደመረ እንዳተሓልም፣ ተደመረ እዮም ዝሓልሙ። ዋላ ሓንቲ ዝፈልጦ ነገር የብሎምን። እሳ ጥራሕ ክብለካ ኢለ ደውለለይ። መርሓባ። ስለዚ ታንክ ዩ። መርሓባ፣ ኣዝየ የመስግነካ። ኣነ እውን የቐንየለይ። ያላ ሕራይ። ኦኬ። ኦኬ። ፋኒኤል ሃይለ። ፋኒኤል ሃይለ ወዲ ሃይለ። ፋኒኤል ሃይለ ወዲ ሃይለ። ሰላም፣ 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 ፋኒ። መርሓባ ሄኖ። መርሓባ፣ መርሓባ፣ ፋኒኤል፣ ከመይ ኣምሲኻ? ሰላም ዶ ሰላም፣ ኩልኹም ሰላም ዲኹም? ኩላህና 300 ካብ 100 ኣለና። እንታይ ድየ ክብለካ ኢለ መሲልካ? ሕራይ። ዝደቀሰ ሲ፣ ኮነ ኢሉ ዝደቀሰ እንታይ ትብሎ? ክሰምዓካ ዘይክእል ኮይኑ ኮነ ኢሉ ዝደቀሰ ሲ ደቂሱ እዩ፣ ኖ? ሕጂስ ካብዚ ንላዕሊ ዋላ ሓንቲ ንብሎ ነገር የለን። እዚ እንታይ እየ ክብለካ፣ ዝደቀሱ ክበራበሩ ስለ ዘይክእሉ፣ ንዕኦም ረሲዕና፣ ንሕና ጉዳይና ጥራይ ንግበር። ኦኬ፣ ሕራይ። እታ ዝዓበየት እዚኣ እያ። ኦኬ፣ ኦኬ፣ ፋኒ፣ ሕራይ፣ ሕራይ። ዋቲ ናይ ትማል ናይ ኣስመራ ገለ ንብሎ ዘለና ሲ፣ ምናልባት እንተተዛሪብና ቀደም፣ ምናልባት እዚ ሕጂ ስለ ዝተጋገየ ሸሪፎስ ቀደም ተቓላሳይ ኣይነበረን ኣይንብልና። ተጋግዩ ከይዱ ምሽ? ንዕኦም ዝሃቦም መልሲ ግን ኣሎ እዩ፣ ኖ? ታሪኾም ይፍለጡ፣ ታሪኾም ፈሊጦም ከዓ ይኺዱ። እተን ትሽዓተ ብሄራት ኤርትራ ግን ፍልልይ ዝበሃል የብለን። ኦኬ፣ ኦኬ። ሕራይ፣ ነዞም ደሓልሙ ደለዉ ብድቅሶም ይኹኑ ዋላ ደቂሶም ደሓልምዎ ደለዉ ኸ መዓስ ኮን ይበራበሩ ኾኑ ካብቲ ሕልሞም? ኣብ ኤሪትራ ኮይኖም ሓለፍቲ ክኾኑ ድደልዩ፣ ገለ ኣብ ገዛኻ ክተት ትብል፣ ገለ በጣሕ ኣዋፊርካ ክተት ህዝቢ ጆኻ ናዕቢ ተበጊሱ እዩ ድብሉ ገለ መለ እንታይ ትብሎም ነዚኦም? እወ፣ እንታይ ዝብለካ ዘለኹ? ፈሊጡ ዝደቀሰ ሲ ከተበራብሮ ይትኽእልን ኢኻ። ስለዚ እናፈለጠ ዝደቀሰ ዝብሎ ይኽእል። ዘለኣለም ካብኡ ከሎ ደቂሶም እዮም ክነብሩ። ንሕና ደቂ ሓደ ልቢ ግን ብሓባር ንኺድ። ትሽዓተ ብሄራት። ዋላ ሓንቲ ጸገም የብልን። ኦኬ፣ ሕራይ ፋኒ። ዋላ ናይ ማለት መፂና ናባት ሕማቕ ክንዛረብ ኣይንደልን። ጥዑያት ክህልዉ ይኽእሉ እዮም። ሕማቕ ክንዛረብ ኣይንደልን። እንታይ እየ ክብል ደልየ ግን፣ ቀደም ሸሪፎ ስለ ዝበሎም፣ ሕጂ ደጊመ ከምዚ ክብለካ ኣይደልን። ዋላ ኢሳያስ ኣብ 1994፣ 95 ኣብ ኒውዮርክ ሓቲታቶ ነይራ እያ፣ ኖ? ስለዚ ሲ እንታይ እየ ክብል እሞ ካብዚ ንላዕሊ? ምክንያቱ ብቐጥታ ክዛረቦ ኣይደልን እየ፣ ምክንያቱ ትንክፈ ሰባት ክህልዉ ይኽእሉ እዮም፣ ጥዑያት ካብኣቶም ስለ ዘለዉ። እቶም ዝሓመሙ፣ እቶም ዝደቀሱ ግን ንዘለኣለም ደቂሶም እዮም፣ ደቂሶም እዮም። ዋላ ሓንቲ ክበራበሩ ኣይክእሉን እዮም። ኦኬ። ንሕና ግን ጉዕዞና ንኸድ። ሕራይ ፋኒ፣ ኣዝየ የመስግነካ ፋኒኤል ሃይለ ወዲ ሃይለ፣ ቀኒለይ። መርሓባ። መርሓባ። ሕራይ። ድውለልኩም እየ ብታራ ኣጆኹም። ኣዶናይ ሰናይ፣ ኣዶናይ፣ ኣዶናይ ሰናይ። ሄሎ ኣዶናይ። መርሓባ። መርሓባ ቤክ፣ መርሓባ። ሰላም ድዩ? ሰላም እዩ ሓቢቢ፣ ደሓን ዲኻ ንስኻ? ሰላም፣ ሰላም። ግርም። እንታይ ርእስና ትከታተል ኣለኻ ዲኻ ወላ ክደግመልካ ትደሊ ኢኻ? ደሓን ድገመለይ እምበር፣ ከም ዝባቐን እየ። እወ፣ እዞም ሓለምቲ ሰባት ሲ መዓስ እዮም ካብቲ ሕልሞም ዝበራበሩ እያ ትብል? ኦኬ። ኣነ ከም ዝመስለኒ ካብ ሕልሞም ዝበራበሩ ወያነ ምስ ወደቐ ጥራይ። ወያነ ምስ ወደቐ ፋሕፋሕ ምስ በለ ሽዐ እዮም ዝፈልጥዋ እምበር ኣይትስእን እዮም ኢልካዮም በቃ? እወ፣ ወያነ ምስ ወደቐ ጥራይ እዮም ትስኡ እምበር። ኣይትስኡን እዮም ክገርመካ ዋላ ሓንቲ። ከም ዝሪኦም ዘለኹ ማለት እዩ። ዋላ ሓንቲ ኣብ ሕልሚ ጥራይ ዘይኮነ ከምዚ ተገይሩ፣ ከምዚ ተገይሩ፣ በቃ ስቕ ኢልካ ጥራይ ኣብ ሕልሚ እዮም ክነብሩ እምበር ዋላ ሓንቲ ዝገብርዎ ነገር የለን። ኦኬ። ምናልባት ኣየስጉእናን ዶ ትብል ክተት ክብሉ ከለዉ ሚሊታሪ ተኸዲኖም፣ ገለ ህዝቢ ተበገስ ክብሉ ከለዉ ገለ ኣይንሰግእን ዶ ንኸውን? ላ፣ ላ፣ ላ። ገርመካ። ኣብ ኮምፒውተር ኮይኑ፣ ኣብ ኮምፒውተር ኮይኖም? ዋ፣ ገሊኦም እኮ ኣብቲ ቅድሚኦም ሰራዊት ኣለዉ እኮ፣ እምበር ከሰላማ፣ እዚ ወታደራዊ ሰላምታ ክትህብ ከለኻስ ኣብ ቅድሚኻ ዘሎ ወታደር ኢኻ፣ ና፣ ወታደር ነይሮሞም ይኾኑ ኣብቲ ቅድሚኦም። ዋላ ሓንቲ ናይ ፌስቡክ ጥራሕ ክገርመካ። ኦኬ፣ ሕራይ ኣዶናይ። ዋላ ሓንቲ የለን። ኣብዚ ሃምበርገር ዋላ ፒሳ እናበላዕካ ዋላ ሓንቲ ዝገብሮ ነገር የለን። ተቐይርካ ኣብዚ ዋላ ሓንቲ ተረዲእካ ዋላ ሓንቲ ዝገብሮ ነገር የለን። ዋላ ሓንቲ ንሰይካ ከምተ ገይሩ ከምተ ገይሩ ተኢልካ ዝሰምዖ ፀናሓ ዋላ ሓንቲ ዝብል ኮይኑ ዝተኮይኑ ገለ መለ እቲኦም ካይታለሉ ኣነ ሓንቲ መሓላልፋ ዘለካ ይታለሉ። መስመር ተዓፅዩ ከም ዝኾነ ገለ ዋላ ሓንቲ የለን። በቃ ኩሉ ክሓትት ፀኒሐ ዋላ ሓንቲ ዋላ ሓንቲ የለን። ታክስ ታክስ ኢልካ ሓንቲ ኢላ ገለ መለ ዋላ ሓንቲ የለን። ከም ቀደሙ ዝኾነ ኢንተርነት ከም ቀደሙ ኣሎ፣ ቴሌፎን ከም ቀደሙ ኣሎ፣ ኤርትራ ዋላ ሓንቲ የለን። ኦኬ። እዚ ኢልካ ምትላል ናይ ስኖ ናይ ኩናት ናይ ሓንጎል ኩናት ዝበሃል ኣሎ። ኢልካ ነቲ ሰብ ምርባሽ። ነቲ ሰብ ምርባሽ ኢልካ ትግበር ማለት እዩ። እምበር ዋላ ሓንቲ የለን። ኢልካ ናይ ሶማል ተገበረ ዲኻ ናይ ኣምፃለይ እዛ የመን ዲኻ ኣብ 10 ገይሩ ኢልካ ኢሎም ዝርግሕዎ ኣለዉ። ዋላ ኣምሓርኛ ንዛረብ ዲና? ዋላ ሳብ ዓሰብ ሓደ ክልተ ዝዛረብ ኣሎ ኮይኖም እዮም። እዋ። ኣይደነው ኣነ ከመይ እዩ ዳዚክ እዩ እቲ ሰብ ማዕረ ከመይ ድዮም ዝሓስብዎ ግዲ? ኦኬ። ኣበይና ንነብር ዘለና መኣስ ኣብ በዓቲ ንቕመጥ ኣለና ኮይና። ሕራይ ኣዶናይ ሰናይ ኣዝየ የመስግነካ ስለቲ ሃብታም ተሳትፎኻ። የቐኒለይ ብስመይ ምስ መደብ ደቂ ሓደ ልብን ልዑል ምስጋና ኣብፅሓ። የቐኒለይ ኣዶናይ። መርሓባ። ኣጅቦም ጥራይ ስኢልካ ከምዚ ኢልና ከምዚ ዋላ ሓንቲ የለን ዋላ ሓንቲ የለን። ንቐፅል ጥራይ ንመርሽ። መርሓባ መርሓባ። ታንክ ዩ ታንክ ዩ ኣዝየ የመስግነካ። ታንክ ዩ። መርሓባ ባይ። ራይ ብለልኩም እየ ንኩላኹም። ምናልባት እቲ ግዜ ንኩላህና ክባፅሓ ይሕፅረኩም ህሉ ኸውን እየ። ትፈልጥዎ ኢኹም እታ ግዜ ክንቁጥብ ንምባል ተዘይኮይነ ብካልእ ኣይኮንኩን። ነቶም ሰባት ዕድል ክንህብ ኢለ እየ። ነጋሲ ብርሃነ ወዲ ብርሃነ። ኣሎ ነጋሲ በርሀ ገብረ እግዚኣብሄር። ነጋሲ በርሀ በርሃ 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 በርሃ። ሶሪ በርሀ ነጋሲ በርሀ ነጋሲ በርሀ። ግን በርሃ እያ ደላ ኣብዚኣ በርሃ። እዋ። ሕራይ። ተቐማጣይ ስዊዝ እየ ስዊዘርላንድ። ሙሉኦም ዝበሃል ቦታ ቅመጥ። መን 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 ኣበይ? ኣብ ስዊዝ ተቐማጢ ስዊዝ ኮይነ ኣብ ሙዶን ዝበሃል ቦታ ሙዶን ሙዶን። ዱሽ ብራኽን ዶሽ ዋላ ፍራንቼዚስ? ፍራንች ፍራንች ፍራንች። ዊዊ ተኾንካስ የላን ዊዊ ሪኢኻ እቲኣ ግን ነይረና ንክታኾስ ሓሲበ ሮማይ ብዝኾነ ነጌ ሕራይ ኣርእስትና ትከታተል ኣለኻ ዲኻ? እከታተል ፅቡቅ ገይረ እከታተል ኣለኹ። እንታይ መሲልካ ገርመኒ እዩ። ኣነ ካብ ብጣዕሚ እዩ ዝገርመኒ። ብጣዕሚ ዝገርም እዩ። መን ንመን መን ንመን ዝበሃል ሕቶ ኣሎ። ህዝቢ ኤርትራ ወይ ጽነት ኤርትራ ቃልሲ ኤርትራ ብልማናዊ ብትካቦ ስረ ማርያም ወይ ተደፊእኻ ጫምኦም ሰጊድካ ዝመፀት ሃገር ኣይኮነትን ወይ ናጽነት ኣይኮነትን። ብትካቦ ኣይመፀረትን። ልዕሊ 90,000 ንጹሓን ኤርትራውያን ደም ከፊሎም ብቅልጽሞም ዘምፅኡ ሃገር እያ። እዚኣ ክፈልጡ ኣለዎም ቀዳምነት። እታ ብዕሱባት ሓግዙኒ በጃኹም ከምዚ ኣለኒ ንዕውረሩኒ ከምዚ ክበኩም እየ ከምዚ ሃብቲ መሬት ኣለኒ ከምዚ ከምዚ ዝመፀት ሃገር ኣይኮነትን። ኖ ኔቨር ኣይኮነትን። ስቲል ናው ኤርትራ ሰብ ከፊላ እያ መፅያ። ገንዘብ ኣይከፈለትን ወይ ሃብቲ መዓድናት ኣይከፈለትን። ሰብ ኣወፍያ ናፅነታ ኣውጃ። ሰብ ዝትንፋስ እግዚኣብሔር ዝኸፈሎ ዝፈጠሮ ኣወፍያ ናፅነት ኣምፅያ። ገንዘብ ወይ መዓድን ወይ ወርቂ ወይ ሃብቲ ወይ ሉል ወይ ዝኾነ ይኹን ሃብቲ ናይዚ መሬት ባህርያዊ ውረቡ እሞ ናፅነታ የምፅኡለይ ዝበለት ሃገር ኣይኮነትን። እዚ ቀዳማይ ክፈልጦ ኣለዎ። ኦኬ። ብደም ከም ዝመፀት መሬት ኤርትራ ከዓ እዚ ክፈልጦ ኣነ ዋ ሰንቢዱ እዩ ህዝቢ ኤርትራ። ሕራይ ምናልባት እወ ምናልባት ሕልምታት ኣሎ እንዲ እቲ ሕልሚ ሕጂ ሲ ካብቲ ሓሊሞሞ ዘለዉ መዓስ ኮን ይበራበሩ ኾኑ? እዋ እንታይ እሞ እዚ ሲ ኣነ ብወገነይ ክብሎ ዝኣ ኮይነስ መዓስ ክበራበሩ እንታይ ኮይኑ ሲ ኣብኣ ምስ ከዱ እታ ኩርማጅ ምስ ጠዓሙዋ ኣብ ሱዳን ሲ እንታይ ዝበሃሉ እንታ መሲሕ ወላ ሙስሊም ተባሂልካ መስተ ትሰቲ ኣነ ሙስሊም እንተ ኢልካ 80 ኩርማጅ ክትወስድ ኣነ መሲሕ ተበልካ 40 ኩርማጅ ክትወስድ። ምክንያቱ ዝፍቀደካ እዩ ስለተባህለ እዩ። ኦኬ። ንሶም ከዓ ንክበራበሩ፣ ብሓቂ ንክበራበሩ ከዓ እቲ ኩርማጅ ክውፅኦ ምእንቲ ክበራበሩ ካብ ዝቅሰሙ ዘለዉ ካብቲ ሕልሚ፣ ቀትሪ ሕልሚ ይውፅኡ እሞ ይረኣይዋ። እታ ኩርማጅ ክወፅኦ እዮም። ኦኬ፣ እታ ኩርማጅ 80፣ እታ 80 ከይጠዓሟስ ኣይትስእን እዮም ኢልካዮም? ካብ ድቃሶም ንክበራበሩ ዝፈልጥዋ ይውፅኡ እሞ እታ ኩርማጅ ክጥዕሞም ምእንቲ እዩ። ኦኬ፣ ኦኬ፣ ኦኬ። ነጋሲ ኣብርሃ፣ ሓራይ ነጋሲ ብርሃነ፣ ኣዝየ የመስግነካ ስለቲ ሰፊሕ ዝሃብካና መብርሂ። የቐንየለይ፣ ኣነ እውን ኣዝየ የመስግነካ ኣብርሂም ነጋሲ። የቐንየለይ፣ የቐንየለይ። መርሓባ ሓቢ፣ መርሓባ። ሓራይ ብዙሓት ስለ ዘለኹም፣ እቶም ትድውሉ ዘለኹም ክበኩም እየ ዕድል፣ ኣጆኹም። ኦኬ፣ ኦኬ። ፍጹም፣ ፍጹም ክድውለልካ እንዳልኩ ትድውል ኣንታ ረባሽ። ኣታ ኣለኹ በል፣ እናሲኖምና ከማን ነቲ። ኣራይ። ኣለኹ ባበል። ኣው፣ ኣለኹ እንድየ ዘለኹ። ኣይትርእየኒ እንዲኻ ዘለኻ፣ ተገቲረ እንድየ ዘለኹ። ኦኬ፣ ሕራይ ኣብ ስራሕ ዘለኹም እሞ ሕጂ ድሓን ክሰምዓካ እየ። ቀጽል። ሕራይ ኣርእስቲ ኣለና፣ እንታይ ኣለና? ካብዚ ርእስቲ እንታይ ትበና መብርሂ? ኣይረኣኹን ጸኒሐ ዝኾነ ነገር። ኣብ ላይፍ እንድየ ዘለኹ። ኣርእስትና እንታይ ትብል ኣላ? ኣብ ላይፍ እየ ዘለኹ። ኣጋጣሚ ዋላ ሓንቲ መልሲ ትበና። እዞም ሓለምቲ ሰባት ሲ መዓስ እዮም ክበራበሩ ካብቲ ሕልሞም? ወይ ካብቲ ሕልሞም ሲ መዓስ ኮን ይበራበሩ? እዋ። እዞም ሓለምቲ ደኣ እሞ እቶም ጎይቶቶም ኣለዉ፣ እቶም ከም ምዃኖም እዩ ዝርዳእካ። ኦኬ። ዋላ ሓንቲ ኣነ ካልእ ዝብሎ የብለይን። ንሪኦ ኣለና ኩሉ እቲ ኩነታት ብናይ ሓደ ዘይጠቅም ኣሳቢቦም ስኢሎም ሆ እዮም ዝብሉ ዘለዉ ንግዚኡ እምበር። ቅሂሞም እዮም፣ ክቕህሙ እዮም ከዓኒ። ጎይቶቶም ስለ ዝቕህሙ ዘለዉ ንሳቶም እውን ይቕህሙ እዮም ዘለዉ። ዋላ ሓንቲ ጸገም የለን፣ ተጃዋ። ኣራይ፣ ኣራይ ፋጬ፣ ኣዝየ የመስግነካ ስለቲ ሰፊሕ ተመክሮ። ኦኬ፣ በል። ታንክ ዩ። ሰላም እዩ። ኣራይ። ኤደን ኢንድሪያስ። ኤደን ኢንድሪያስ። ኤደን ኢንድሪያስ። መርሓባ ኤደን፣ ከመይ ኣምሲኺ? ጽቡቕ፣ ጽቡቕ፣ ጽቡቕ። ትከታተልና ኣለኺ ዲኺ? እከታተለኩም ኣለኹ። ሰላም በለለይ ነዞም ደቂ ምዑታት። ኣራይ ሰላምታ ክጥዓም ይብሉ ኣለዉ። መቸም ከምዛ ትፈልጥዮም ፍሽኽ ፍሽኽ እዮም ዝብሉ። ተስካር እንድሕር ናይ ወያነ ብልዒ ኤርትራዊ ደይ ፍሽኽ ፍሽኽ እዩ ዝብል። ከማይ እንታይ ደኣኒ? ሕራይ እንታይ ትብልና ኣብዚ ናይ ሎሚ ምሸት መብርሂ? ንእዞም ዝሓልሙ ደኣኒ ከምዚ ሓውና መን ንመን ክብሎ ዝጸንሐ ፍሊት ሃማቲ ኣብ ልዕሊ ፍሊት እዮም ቀጺሎም። ሃማቲ ፍሊት ከም ዝኾኑ ንፈልጥ ኢና፣ ረዲእካ ግን ኣብ ልዕሊኡ ኮይኑ እዮም ቀጺሎም። እዚኦም ከዓ ከምኦም ዓይነት እዮም። ኦኬ። ክሓልሙ ክነብሩ እዮም፣ ንዘለኣለም ክሓልሙ ክነብሩ እዮም። ኦኬ። እንዳሰምዐ ሞተሲ እንታይ ይግበሮ እዮም ዝብሉ? እንዳረኣየ ቅበሮ። ናይ ኣግላይ ኣብኡ ከለዉ ኢኻ ትቐብሮም። እወ፣ ኦኬ። እንዳሰምዑ እንዳረኣዩ ኣብዚ ናይ ኣግላይ ገይሮም ዘበልዎም ከምኡ ጌርካ ኢኻ ተብሎም። ኦኬ፣ ሕራይ። ራይ ኤደን እንድርያስ፣ ኣዝየ የመስግነኪ ስለ ተሳትፎኺ፣ የቐንየለይ። የቐንየለይ ንዓኻ። መርሓባ፣ መርሓባ። ሕራይ። ኦኬ። ኣብቱ ናጋይሽ ኣለኹም መስለኒ። ህያብ ቲ ሃይለ ብርሃነ በየነ። ኦኬ። ብርሃነ በየነ። መርሓባ ብርሂን። A posto, a posto, e tu? Allora, sono contento. Davvero? Andiamo avanti. Davvero? Davvero? Io sto cercando che... Sì, io sto cercando quasi una settimana, ma che trovato ieri. Mi manchi, manchi, anche mi manchi. Sono contento, sì. Anche io, anche io, carissimo, anche io, anche io, carissimo, anche io. ግርም፣ ሰላም በለለይ ንኹሎም። ኦኬ። ሓደ ልቢ፣ ሰላምታ ጣዕሙ ብሉ። መገጠር ረኸበና እሞ። ኣሜን፣ ኣሜን። ዳርእስቲ ዝሰምዓኩም ጸኒሐ ሲ ነዞም ሓለምቲ እንታይ ንብሎም? ሎሚ ሲ ኣጋጣሚ ቴክኖሎጂ ኣብ ጅባና እዩ ዘሎ። ክፍት ኣቢላስ ከብ ካሜራ ወሊዓ ኣበይ ጸኒሑ እዚ ኩሉ ጥስጡስ ሕማቕ ናይ ሓዉ ዝሓልም፣ ሕማቕ ናይ መሬቱ ዝሓልም፣ ሕማቕ ናይ ሃገሩ ዝሓልም። ኣነ ብጣዕሚ ብጣዕሚ ከም ሎማዓንቲ ገይረሲ ገርመካስ ብእውነት እየ ዝብለኩም ዘለኹ። ሓደ ነገር በቃ ዋላ ስደት ይሃብሲ ንዝኾነ ይኹን ኣብ ጎኒ ህዝበይን መንግስተይን ሃገረይ ጠጠው ንኽብልሲ እሕይሎምኒ። ሕማቕ ዘረባ ብጣዕሚ ንዓይ ከም ሓደ መድሃኒት እዩ። ሕጂ እንታይ ክብል ደሊ መስለካ? እቲ ሕልሚ ብምንታይ ክትሰሎም ይኽእል? ኣሽንኳይ ሎሚ ምስ ናጽነታ ትቐደም እኳ ካብ ዱር መኪታ። ደግመልካ፣ ኣሽንኳይ ሎሚ ምስ ናጽነታ ትቐደም እኳ ካብ ዱር መኪታ። ህዝባዊ ግንባር ካበይ መኪቱ? ካብ ሸናጥሮ ናይ ሳሕል እዩ መኪቱ። እንዳኾብኮበ እንዳጸልጸለ ንኹሉ እዚ ኢልካ ጓል መንገዲ ዝመጽእ ዘሎስ 30 ዓመት ክበሃል ከሎ ኣብ 30 ዓመት ክንደይ ምሩጻት ክሓልፉ ከለዉ ክንደይ ብሉጻት ክንከፍል ከለና ገንዘብ ኣይኮነን ተኸፊልዋ እታ ሃገር፣ እንኩም ኣይኮነን ተባሂሉ እቲ ናጽነት ብኸመይ መጺኡ? ሕጂ እንታይ እዩ? እዞም ምልስ ኢሎም ድሕረ ባይታ ናይታ ሃገር እንተዝፍትሹ ቅድሚ ምሕላሞም፣ እንደገና ንመን እዮም ከ ዝንጥሉ ዘለዉ እንተዝሓስቡ፣ ኣነሲ ከም ብርሃነ ዋ ሄኖክ ከምዚ እየ ክብል ተኾይነስ ንነብሰይ ከቐምጥ ኣለኒ። ዳን ሕጂ ህዝባዊ ግንባር ወይ ህዝቢ ኤርትራ ብዘይከውን ቤላ ቤሎ ዝመጽእ ክሳይ ነገር የለን። ሓድነትና ስጡም ካብ ቀደም ክንብል ከለና ካብዚ ዝተዛረብናዮ ወይ ንዘረባ ንመልክዕ ኢልካ ኣይኮነን። ካብ ቀደም ብስሚላህ በስመ ኣብ እንዳበልና ኢና ብሓንሳብ ኢና ዓወት ንሓፋሽ እንዳበልና ኢና መጺና። ኣሕዋትና እዮም፣ ኣሕዋትና ሙስሊም፣ ማዕረ ብመውስቦ እውን እኮ ተዋሲቡ እዩ። እዳኒ ዝፈልየና የለን ዘብል ነገር ከዓ ኣብታ ሓንቲ መኣዲ ብሓንቲ ጉድጓድ ትሽዓተ ብሄራት ካብ ነፍሲ ወከፍ ኩርናዕ ናይ ሃገር ዝተኸፍለላ መሬት ሃገር ስለ ዝኾነት እዞም ዝሓልሙ ዘጭበርብሩ ዘለዉ ሰባት ፕሊስ ንከባበር። ክብሪ ሃገርን ክብሪ ሕብረተሰብን ክብሪ መራሕትናን ኣይትዘንጥሉ። ኣብ መጠረሻ ሰብ እውን ዓቕሉ ስለ ዝውድኦ ሓለንጊ ሰውራና ነዊሑ ክብሎም ይመርጽ። ስለዚ ተተሓቢእኻ ኣምጻእ ኣቢልካ ቴክኖሎጂ ስለ ዝረኸብካ ኢንተርነት፣ ኩልካ መልሓስካ ዘዝሃበካ ምዝራብ እዚ ነውሪ እዩ። ስለዚ መን እንታይ ይገብር ኣሎ ከኣን ከምቲ ወትሩ ትብሎ ንስኻ ዓይኒ ህዝቢ ዓይኒ ዓራት ስለ ዝኾነ መድረኽ ሓለንግና ነዊሕ ምዃኑ ከስምረሎም ይደሊ። ኣይትተሃመል ጥራይ በለለኝ ደቂ ሓደ ልቢ። የቐንየለይ። ታንኪዩ ብርሂን፣ ኣዝየ የመስግነካ። ስኢነካ ቀንየ ትማሊ ረኺበካ። ታንኪዩ፣ ኣዝየ የመስግነካ። እቲኣ ስለ ዝተዓጽወት። መርሓባ ብርሂን። የቐንየለይ፣ ሰላም በለለይ። ታንኪዩ ብርሂነይ፣ መርሓባ። ራይ መን ኢኻ ሕቶ ኣላትኒ ትብል ኣለኻ? ሕቶ ክትሓትት ትኽእል ኢኻ። እቲ ካልእ ግን ዕድል ክንህቦ ማለት እዩ። እቶም ደውለልና ትብሉ ዘለኹም ኣብቲ ፕራይቬት ናተይ ሓደ ኣካል ኢና ትብል ኣብቲ መሰጅ ጸሓፉለይ። ሓደ ኣካል ኢና ትብል፣ ሓደ ኣካል ኢና ትብል፣ ኣብቲ ሓደ ኣካል ኢና ትብል ኣብኡ ፕራይቬት መሰጅ ሰደዱለይ። ምኽንያቱ ኣብዚ ብዙሓት ኣለኹም ደውለለይ ትብሉ፣ ኣብኡ ደውሉለይ። ህያበይ ቲ ህያበይ። ሕራይ ህያበይ ቲ ህያበይ ኣየልዓልካናን። ሕቶ ሄኖክ፣ ማዕለሽ ካልኣይቲ ሕቶ ኣላትኒ፣ ሓንቲ ሕቶ ኣላትኒ። ሕራይ ብርሃነ፣ ብጽሑፍ እንተሓቲትካና ጽቡቕ ምኽታን ንኻልእ ዕድል ክንህብ መታን እዩ። ይቕሬታ ግበረ፣ ነጋሲ ክብል እየ፣ ነጋሲ። ነጋሲ ንኻልእ መታን ዕድል ክንህብ። ብጻይ ዕርዲ፣ ከመይ ምሲኻ? ዋላ መርሓባ፣ መርሓባ። ደሓን ዶ ምሲኻ? ሕራይ፣ ድምፂ ውስኽ እንዳበልካ ተከታተለና ኣለኻ ዲኻ? ያ፣ ናይ ግድን ከኣ እምበር። ኦኬ፣ ሕራይ፣ ቀጽል በል። ናይ ሎሚ ምሸት ኣርእስቲ ከመይ ድያ ሙዲር? እወ፣ ከማያ። እዞም ሓለምቲ ሰባት ሲ መዓስ እዮም ካብ ሕልሞም ዝበራበሩ? ኣራይ፣ መጀመርያ ንኹሎም ደቂ ዝምዑት ህዝቢ ዝዓበዩ ዝነኣሱ ካብ ታሕቲ ክሳብ ላዕሊ ሰላም በለለይ እስኪ። ሰላም ተኻጥዓሙ ኣለዉ። መርሓባ፣ መርሓባ። ኦኬ፣ እዞም ሓለምቲ ካብ ድቃሶም መዓስ እዮም ክበራበሩ ዝብል ሕቶ፣ እዞም ሰባት እዚኣቶም ሎሚ ዘይኮኑ ደቂሶም፣ ቀደም እዮም ደቂሶም። እንታይ ከበራበሩ፣ ሕጂ ክበራበሩ ኢልካ ዘይሕሰብ እዩ። ክበራበሩ እንተኮይኖም ሓለንጊ ህዝባዊ ግንባር ጥራይ እዩ ከበራብሮም ዝኽእል። ንሓለንጊ ህዝባዊ ግንባር ግን፣ ሓለንጊ ህዝባዊ ግንባር ከይጠዓምዎ ኣይበራበሩን እዮም። ንሓለንጊ ህዝባዊ ግንባር ከዓ ዕድለኛ እዩ ዝረኽባ። በርከ ኣብዚ ደገ ጥዑም እንዳበላዕካ፣ ጥዑም እንዳሰቴኻ፣ ኣፍካ መሊእካ፣ መልሓስካ ዘልዚልካ ስለተዛረብካ፣ ኣብ ኤርትራ ክትበጽሕ ወይ ብዛዕባ ምስ ህዝባዊ ግንባር ክቕይሮ እየ፣ ከውድቖ እየ፣ ክስዕሮ እየ፣ እዚ ከምቲ ክቡር ብጻይ መልኣከ ዝበሎ፣ ደርሆ እንታይ ትሓልም ጥረምረ። እዚኦም ከዓ ብዛዕባ እቲ ዝበልዕዎ ጥራሕ እንተዝሓልሙ እምበር፣ ብዛዕባ ኣብ ኤርትራ ኣቲኻ ስልጣን ክትግብት፣ ስልጣን ክትሕዝ፣ ንህዝባዊ ግንባር ክትስዕር በይናይ መለክዒ? ብዛዕባ እቲ በዓል ሞርተዴላ፣ ብዛዕባ ኣብ ማክዶናታት ከይዶም ጥራሕ፣ ንዕኡ ጥራሕ ብዛዕባኡ ይሕሰቡ እምበር፣ ብዛዕባ እዚ ዝሓስብዎ ወይ ዝሓልምዎ ዘለዉ እሞ ከዓኒ ቦኺሮም ክተርፉ ጥራሕ እዮም። ክትቦኽሩ ኢኹም፣ ዋላ ሓንቲ መልሓስኩም ኣይተርስሑ ጥራሕ በለለይ። ሕራይ፣ ኣዝየ የመስግነካ ብጻይ ዓርዲ። ሕራይ፣ ቀጽል። ዝሃብካኒ ዕድል ብጣዕሚ እየ ዘመስግን። ክብርን ሞገስን ጀጋኑ ሰማእታትና ይኹን። ወትሩ ዓወት ንሓፋሽ። ወትሩ ዓወት ንሓፋሽ። ኣሜን። ኣዝየ የመስግነካ። ታንክ ዩ ብጻይ ዓርዲ። ባይ። ሕራይ። ሳሕል ከም ሃገር። ናይ ገለ ገለስ ገለ ኣለዎ። ሳሕል ከም ሃገር። መርሓባ። መርሓባ ሳሕል፣ ከመይ ኣምሲኻ? ቤላ፣ ቤላ፣ ከመይ ኢልካ ኣምሲኻ? መርሓባ፣ መርሓባ፣ ኩሉ ሰላም እዩ። ትከታተለና ኣለኻ ዲኻ? እወ፣ እከታተለኩም ኣለኹ። በል፣ እስከ ሓንቲ ደቂቕ ሃበኒ፣ ደቂ ወፅእ ኣብዚ ቆልዑ ከይርብሽ። ሕራይ፣ ወልካም፣ ወልካም። ራይ፣ እቶም ሓደ ኣካል ኢና ኢልኩም ዝሰኣንኩም እንተለኹም፣ ኣብቲ ሓደ ኣካል ኢና ትብሉ መሰንጀር ኣድ በሉ ንብቲ ናተይ። ምኽንያቱ እቲ ሄኖክ ልቦና ድብል እዚኣ ኦሮማይ ተቓጺሉ ስለ ዝኾነ፣ እዚ ንጥቀመሉ ዘለና ሊንክ እዩ። እቶም ኣብቲ ናተይ ሓደ ኣካል ኢና ድብል ሃይ በሉ ናብቲ መሰንጀር። ሓደ ኣካል ኢና ኢልኩም እተው፣ ብላቲን ማለት እዩ። ሳሕል። ኦኬ፣ ሕጂ ጽቡቕ መጺኡ ኣሎ? ዋላ፣ ዋላ፣ ካብ ቀደም ጽቡቕ እዩ ናትካስ፣ በዚሑ እኳ እቲ ጽቡቕ። ትሕሾ ዳ፣ ትሕሾ። የቐንየለይ። ኦኬ፣ ታንክ ዩ ሓቢቢ፣ ቀጽል። ኦኬ፣ ሕጂ እታ ኣርእስትና መስለኒ ብዛዕባ ናይ እዞም ሓለምትሲ፣ ሕጂ እዞም ሓለምቲ ሰባት ብሓጺሩ፣ ሕልምታት ናይ ኤርትራ ክፉእ፣ ሕማቕ፣ ረጃዊ፣ ዕለታዊ፣ ብሓጺሩ ብዙሕ እቲ ሕልምታት። እዞም ሓለምቲ ሰባት እዚኦም ግን መዓስ እዮም ክበራበሩ? እወ፣ ገና ኣይተበራበሩን ኣለዉ። ዝብኢ እኮ ቀትሪ እዚ ክሳብ ሞት እዩ፣ ከምዚ ናይ ሞት እዩ ዝድቅስ። ሕጂ እንተ ነቕኒቕካዮ እውን ኣይሰማዓካን እዩ። ናይ ምሸት ክኸውን ከሎ ግን ሰዓታቱ ምስ ኣኸለ ሽዑ እዩ ዝበራበር። እዚኦም ከዓ ገና ከምቲ ናይ ፋዙስ ናይ ዝብኢ ኣዳቕሳ ከምኡ እዮም ዘለዉ። ግን ዝብኢ ደቂሱ ከሎ ኣይሓልም እዩ። እንታይ ዝሓልም መስለካ? ብዛዕባ ለይቲ ክገብሮ ዝደሊ ብዛዕባኡ እዩ ዝሓልም። ሕጂ እንታይ እዩ ዝበሃል ምስላ ኣሎ? ናዳይቲ ናይ ልቡ ሓልም ዝበሃል ምስላ ኣሎ። እዚኣቶም ከዓ ናይ ልቦም ጥራሕ እዮም ዝሓልሙ እምበር ብዛዕባ ናይ ሃገር፣ ብዛዕባ ናይ ጽቡቕ ነገር፣ ብዛዕባ ናይ ገለ ኣይሓልሙን እዮም። እቲ ንሶም ዝሓልምዎ፣ እቲ ወትሩ ኩሉ ግዜ ዝዛረብዎ፣ ዝነብሕዎ፣ ንሰምዖ ዘለና ንሱ እዩ። ሕጂ ኸኣ ንሳቶም እንተተዛረቡ፣ ንሳቶም ከምዚ እንተበሉ፣ ንሳቶም እንተሃውተቱ፣ ንሳቶም እንተወጭወጩ፣ ንመሬት ዕምብረ እንተምሰልዋ፣ ካብ ዘረባ ሓሊፎም ዝገብርዎ ነገር የለን። ኢድካ ወሲሉ ንዘይተርክበሉ ነገር ኣይትዕወትን ኢኻ። ብዘረባ ዝተዓወተ ሰብ ኣብ ሳሎን ኮፍ ኢሉ ኸኣ የለን። ሕጂ እንታይ እዩ? ኩሉ ግዜ ጥዋፍ ኣብርህ፣ እንታይ እዩ? ዝመርሕ ጥዋፍ ኣብርህ እዩ ዝበሃል። እሳቶም ከኣ እቲ መጀመርያ ኣሽማት ኣለዎም። እቲ ሽማቶም እንታይ መስለካ? ሄኖክ ሓወይ፣ እቲ ናቶም ጥዋፍ እንታይ እዩ? እዞም ቀደም ኣስናኖም ዝወዱ ካብ በዓል መስፍን ሓጎስ፣ ካብ በዓል ሕሉይ ሑቲ ተላባዩ ናይ ኣቦታቶም ታሪኽ ዝደግሙ በዓል እዚ ኣድሓኖም ድዩ ገለ ዝበሃል ኣብዚ ናይ ኤረና ዘሎ ገለ መለ፣ ንሳቶም እዮም፣ እዚኦም እዮም ኣቦታቶም። እዚኦም ከዓኒ ኣብራኾም ዝተሰብሩ፣ ኣስናኖም ዝመለቐ፣ ባኒ ክሕይኹ ዘይክእሉ፣ ንባኒ ኣብ መጉድኡን ጎዲኦም ኣድኪሞም ዝበልዑ ሰባት፣ ኣስናን ዘይብሎም ሰባት እዮም። ሕጂ እዚኣቶም ዝመርሕዎም ሰባት ከዓኒ እቶም ናቶም ከኣ እንታይ እዮም? ከምዚ ጨራሩ ትሕቲኻ መፅኦም ዝወደቐ ባኒ ወዲ ባኒ ቅራፍ ዝኣርያ ከምኡ እዮም ማለት እዩ። ኩሎም ሓዚኦም ሕጂ ገና ካብቲ ሕልሚ ክበራበሩ ኣይክእሉን እዮም። ካብቲ ሕልሚ ክበራበሩ እንድሕር ደኣ ኮይኖም ጽዋእ ህይወትን ጽዋእ መድሃኒትን ክረኽቡ ኣለዎም ወይ ክንጸጎም ኣለዎም። እቲ ጽዋእ ህይወት ጽዋእ መድሃኒት ዝበሃል ከ እንታይ እዩ? ከም ሓዎምን ሓብቶምን ከም ሰቦም ኣብቲ ስሩዕ መንገዲ መፂኦም ምስ ህዝቦምን መንግስቶምን እንተ ደኣ ተላዚቦም ይህን ይህን እንተ ደኣ ኢሎም ሽዑ እዮም ክበራበሩ ዝኽእሉ። ንኣብነት ሓድሽ ነገር ኣጋጢሙ ቆኒ እንተ ደኣ ኮይኑ ብዛዕባ እዚ ሓድሽ ነገር ክትፈልጥ ኣበይ ኢኻ ትኸይድ? ኣብ ዩቲዩብ ዲኻ ትኸይድ? ኣብ ፌስቡክ ዲኻ ትኸይድ? ኣብ ፓልቶክ ዲኻ ትኸይድ? ኣብ ላይፍ ዲኻ ትኸይድ? ላ፣ እቲ ሓቂ ኣብቲ ዘለኻዮ ዓዲ ኣውስትራዊ ጉዳያት ኣለካ፣ ኤምባሲ ኣለካ፣ ብዛዕባ ኩሉ ኩነታት ናይ ሃገር ክትፈልጥ ኮንካ ንዑ ኢኻ ትሓትት። ኣልጀዚራ ተዛሪባ ተባሂሉ ኣልጀዚራ ኣብ ኢትዮጵያ ዘሎ ጋዜጠኛ ናታ ብዛዕባ ኣብ ኣስመራ ዘሎ ተዛረብ እንተ ደኣ ኢላቶ ሲ ከመይ ገይሩ እዩ ነስመራ ክድውል ኢሉ ኣልጀዚራ ጋዜጠኛ ካብ ኢትዮጵያ? ሕጂ ዝገርም ነገር እዩ። ንናቱ ሰሚዕካ እንድሕር ደኣኒ ትዛረብ ኮንካ ናዳይ ናይ ልቡ ሓልም፣ ክሳብ ሕጂ ናይ ልቦም እዮም ዝሓልሙ ዘለዉ፣ ኣብ ዘይከውን እዮም ዝህውትቱ ዘለዉ። ስለዚ እዚ ከምዚ ዓይነት ኣካይዳ ኣይርኤና። ከምዚ ዓይነት ኣካይዳ ዝኸይድ ውላድ እውን ኣይሃበና ኢልካ ኢኻ ክትምዕል ወይ ከዓ ክትምንን ማለት እዩ። ምክንያቱ ኣዝዩ ዘጉሂ እዩ፣ ኣዝዩ ተስፋ ዘቁርፅ እዩ። ነዚኦም ምሂርካ ኣስተምሂርካ ሰሪሕካ እንታይ ይብሎም ነይሩ ሓደ ግዜ 2013 እዚ ማይክ ፍሪ ደሳለሲ ነዚ ርእስኩም ኩሉ ቁርፅ ቁርፅ ኢለ ሓድሽ ርእሲ ከተኽለልኩም የብሎም ሕጎሱ ነይሮም። ሕጂ ነዚኦም ሓድሽ ሓንጎል ወይ ሓድሽ ርእሲ ሓድሽ ኣተሓሳስባ ምሂርካ ከተምፅኣሎም ኢልካ እዚ ዘይሕሰብ እዩ። እንታይ ዲኣ ትገብር? ነዚኦም ኩሉ ግዜ ገበይ ሰላመት ትግባእ እግልኩም፣ ፃዕዳ ግበረልኩም፣ መገዲ ሰላም ግበረልኩም፣ ቁራዕ ኣልበገር ጀዋባ ብልዓረብ ፅባሕ ንጎም ናብቲ ናብትን ተፃፊዖም ክምላሱ ምዃኖም ርጉፅ ነገር እንድዩ። ግን ክሳብ ዝምለሱ ግን ኩሉ ግዜ ኣብ ዓዘቕትን ኣብ ሕማቕ ነገርን እዮም ተዋፊሮም ክነብሩ፣ ኣብ ሽፍትነት እዮም ክነብሩ። እቲ ሽፍትነት ከኣ ተመሊሱ ከጣዕሶም ስለ ዝኾነ ብዓቕልን ብትዕግስትን ጌርካ ኢኻ ትፅበዮም ነዚኦም። ካልእ ዋላ ሓደ ምስኦም ሃውቲካ ዋላ ሓደ ምስኦም ተዛሪብካ ዝግበር ነገር የለን። እቲ ቀንዲ ንዓና ደገድሰና ዘሎ ግን ኣነ ኩሉ ግዜ ዝኣምነሉ መኸተ ኣሎ። ንኣብነት ሎሚ ምሸት ተራኺብና ኣለና ኣነ ንስኻን። ኣብ ምንታይ ተራኺብና? ኣብ መኸተ ኢና ተራኺብና። ኣነ እዛ ሎሚ ምሸት ንስኻ ተራኺበላ ዘለኹ ከቋርፅ ኣይብለይን፣ ንስኻ እዛ ሒዝካያ ዘለኻ መኸተኻ ከተቋርፅ ኣይብልካን። እዚ እዩ። እዚ መኸተ እዚ ኣነ ንስኻ ንገብሮ ዘለና መኸተ ንሳቶም ይሰምዕዎ ስለ ዘለዉ ሎሚ ንዓና ብዙሕ ሰብ እካታተል ኣማስዩ ምስ ሄኖክ ንኸየብሉ ትም ኢሎም እዮም ዝፅበዩ እሞ ንፅባሒቱ ግን ይርእይዋ እዮም እዛ ናትካ ዘይርእይዎ ኣይኮኑን። ስለዚ ነዚ ናተይን ናትካን መልእኽቲ ሰሚዖም ካብኡ ክምሃሩ እዮም። ነዚ ናተይን ናትካን ናይ ካልኦት ኣሕዋትን መልእኽቲ ሰሚዖም ከኣኒ ፅባሕ ንግሆ ኤናይቲ ሓቂ ኤናይቲ ጌጋ ካብኡ ክምሃሩ እዮም። ሕጂ ሲ ብዙሕ ወረይ ክላኻዕ ትሰምዕ። ምትማል እዚ እታ ጓል ኦሮሞ ኣብ ኣሜሪካ ዘላ ሄለን ከም ድላየይ ንሳ ኣብ ኣስመራ ኣብ ከረን ኣብ ዓሰብ ኣብ ኣቁርደት ክሳብ ኣፍዓበት በፂሑ ኣሎ ሰላማዊ ሰልፊ ኢላ ትዛረብ ነይራ። ሎም መዓልቲ ከኣኒ ንሳ ስለ ዝተዛረበት ከዓ ከምዚ ተባሂሉ ኢሉ ከኣኒ ኣብ ከረን ኣብ ኣስመራ ኣብ ኣፍዓበት ኣብ ኣቁርደት ከምዚ ተኻይዱ ሰላማዊ ሰልፊ ክኸይድ ኣሎ ክሳብ ሱዳን ክኣቱ እዩ እናበሉ ዝዛረቡ ነይሮም ማለት እዩ። ሕጂ መን ይወትሎም ከ? ሓንቲ ፅልልቲ እኮ እያ እዚኣ ናይ ጎደና ፅልልቲ እያ። ካብታ ናይ ጎደና ፅልልቲ እናተላኸዐት ትኸይድ ካብኣ ወረ ሰሚዖም ሲ እቶም ዓበይቲ ትብሎም ሰባት ትፅበዮም ሰባት ከኣኒ ክላኽዑ ትርእዮም። ሕጂ እዚኦም ህቦብላ እዮም፣ ንፋስ እዮም። ንፋስ ኣብ ባሕሪ እንድሕር ኣትዩ እኳ እዩ ንባሕሪ ዘልዕሎ እምበር ንፋስ እንድሕር ዘሎ እኮ ባሕሪ ሰጥ እዩ ድብል። ሕጂ እዚኣቶም ከኣኒ ከምዚ ዓይነት ንፋስ ምስ መፅኻ ኩሎም እላዓሉ። ተረዲእካኒ? እላኽዑ እሞ ምስትን ምስትን ተናዊፆም ከዓ ኣብታ ዘለዋ ሳሎን ዲቅ እዮም ክብሉ። ዘምፅዎ ለውጢ የለ ዋላ ዝገብርዎ ነገር የለ። እንታይ ግን ጀረካን ማይ እዮም ዝሰትዩ፣ ኣብ ደይ ሕማሞም ይበፅሑ። ክሳብ ጎረሮኦም ትምንጠል ይዛረቡ፣ ክሳብ ዓፍራ ንዓፍራ ዝኾኑ ይዛረቡ። ተዛሪቦም ከለዉ ቅምጥሎ ከምፁ ኣይክእሉን እዮም። ወላ ሓንቲ ለውጢ ዝበሃል የብሎም። ረብሓ ከለዎም ዶ? ወላ ሓንቲ ረብሓ ዝበሃል የብሎም። ሰላማዊ ሰልፊ እኮ ዓሰርተ ገለ ሽሕ ዝኾን እወ። ኣይረኸብሉን። ኣይረኸብሉን እቲ ረብሓ። ካብዚ ክመሃሩ ግብኦም። 95 ሰባት ሒዞም እኮ ኒውዮርክ ከይዶም እዮም። ረብሓ ረኺቦም እዮም። ካብዚ ክመሃሩ ግብኦም። ዕድሚኦም ሙሉእ እኮ ኣሻፍረ ኢሎም እዮም። ረብሓ ረኺቦም እዮም። ካብዚ ክመሃሩ ግብኦም። ግን እንታይ እዮም? ሓንቲ ግዜ ክቦም ምስ ደርበዩ ብድሕረይ ሳዕሪ ትቆላ ዝዓይነቱ ስራሕ እዮም ዝሰርሑ ዘለዉ። ናይ ዘለኣለም ነቲ ሃገር ዝኽሓድ እዮም። ነቲ ሃገር እንድሕር ደኣ ክሒድካ ኸዓ ማህፀን ኣዴኻ ክሒድካ ኣለኻ ማለት እዩ። ኣብ ዓለም ዝድኸፈ ኸዓ ማህፀን ኣደ ክትሕድ ከለኻ እዩ። እቲ ሃገር ከዓ ማህፀን እያ። እሳ ካብኣ ተወሊድካ፣ ኣነ ካብኣ ተወሊደ፣ እሳቶም ካብኣ ተወሊዱ። እቶም ካብኣ ዝተወልዱ ማለት እዩ። እቶም ካልኦት ኣይናትናን ስለ ዝኾኑ እዚኦም ግደፎም። ማህፀን ኣዲኡ ዝኸሓደ ሰብ ከዓኒ ናይ ዘለኣለም ወኣለም ርጉም እዩ፣ ተረጊሙ እዩ። እዚኣቶም ከዓ ርጉማት እዮም። እምበር ምራቐ እንተዝህልዎም ሲ ዓድኻ ዶ ትተሓዝ፣ ኣዴኻ ዶ ትተሓዝ? ስለዚ እዚኣቶም ርጉማት እዮም። ኩሉ ግዜ ምስ ርጉማት ግን ምርጋም ማለት ከዓ ካልኣይ መርገም ምውሳኽ ስለ ዝኾነ ካብ ርጉም ንርጉም ጸሎት ኢኻ ትገብረሉ። ኩሉ ግዜ ጸሎት ንገብሮ እኳ ንዓና ኣይኮነን ሓፈሻዊ ኢና ጸሎት ንገብር። እንተበፂሕዎም ሲ ይርሓሶም፣ እንተዘይበፅሖም ከዓ ምስ ኣምላኽ ንኣምላኽ ንገድፎ እምበር ንሕና ንብሎም ነገር የብልናን። ኣብ መወዳእታ ግን ንሕና ኤርትራውያን ኣሕዋት ኢና፣ ካብ ማህፀን ኤርትራ ዝወፃእና ኢና፣ ናይ ጥንቲ ጥቅምቲ ታሪክ ዘለና ሰባት ኢና፣ ብታሪክና ሕቡናት ኢና፣ ኩርዓት ኢና። ናይ ሃይማኖት ባእሲ ወይ ዕግርግር ዓለቕ ዝበሃል ናይ ዘለኣለም ወኣለም ኣብ ኤርትራ ተራእዩ ኣይፈልጥን እዩ። ብሕጂ እውን ክረአየልካ ዘይሕሰብ እዩ። ኣስዋር ነዊሕ ኣለና፣ ሓለንጊ ነዊሕ ኣለና። ጀጋኑ ህዝቢ ኤርትራ፣ ጀጋኑ ማህፀን ዝወልዳ ኣዴታት ኣለዋና። ጀጋኑ ተርናዓት ዝኾኑ ተጋደልቲ ኣቦታት ኣለውና። ጀጋኑ ናይ ኣቦታቶም ሕድሪ ወሪሶም ዝኸዱ ዋሳይ ኣለውና። ስለዚ ንሕና ኣዚና ብመንነትና ኤርትራውያን ኩርዓት ኢና። እዚ መንነት እዚ ከዓኒ እንድሕር ደኣኒ ክንጥቀመሉ ከለና ኩሉ ግዜ ጭራ ነብሪ ሒዝካ ዘይምግዳፍ። እንተ ገዲፍካዮ ጭራ ነብሪ ኣብ ርእስኻ ክትቀል እዩ። እንተ ሒዝካዮ ግን ሸንኮለል ሸንኮለል ኢሉ ዝገብሮ የብሉን። ንሕና ከዓ ጭራ ነብሪ ሒዝና ዘይምግዳፍ። ሕጂ ከዓ ነዚ ታሪክ እዚ ክንሕቅቦ እንተ ደኣ ኮይና ከዓኒ ከምታ ናይ ጭራ ነብሪ ሒዝካ ዘይምግዳፍ ነዛ ታሪክ ከዓ ንዘለኣለም ከዓ ክንሕቅባ ኣለና። እቲ ኣብ ሃገር ዘሎ ይስራሕ ኣሎ፣ እዚ ብደገ ዘለኻ ንዝመፆ ተፃብኦ ከዓ ይምክት ኣሎ። ንዝመፀና ተፃብኦ ከዓኒ ክንምክቶ ኢና ሎሚ፣ ክንምክቶ ኢና ፅባሕ፣ ክንምክቶ ኢና ድሕሪ ፅባሕ። ከነፍሽሎ ምዃንና ከዓ እዚ ርጉፅ ነገር እዩ። ብዙሕ መኸተታት መፂና እዩ። ንዝመፀና መኸተ ከዓ ኩሉ ኣፍሽልና ኢና። ኣብ መወዳእታ ግን ሓቂ ተቐቢራ ኣይትተርፍን እያ። ሓቂ ካብ መቓብራ እያ ትወፅእ እሞ እቲ ሓቂ ከዓኒ ወፂያ እያ፣ ወፂያ እያ እቲ ሓቂ። ሎሚ ንኤርትራ ብዝኾነ ይኹን ነገር ገጢሙ ከድምዓ ዝኽእል ሓይሊ የለን። ብሓሶት ብዓለቕ ንኤርትራ ክድምስሳ ዝኽእል ሓይሊ የለን፣ የለን። እቲ ሓቂ ወፂያ ስለ ዝኾነት ነዚ ሓቂ እዚኣ ከዓኒ ካልኣይ ጩራ ሳልሳይ ክሳብ ሸውዓተ ጩራ ፀሓይ ከም ተብርቕ ከዓ ክንገብራ ኢና። ኣብዚ መኸተ እዚ ከዓ ድሕር ክንብል የብልናን ማለት እዩ። ኩሉ ግዜ ከዓ ንኤርትራውያን ናይ መኸተ ሰብ እዩ። መኸተ ይውዳእን እዩ። ክሳብ ዘለኻ ኣብ ዓለም መኸተ ይውዳእን እዩ። ናይ መኸተ ሰብ ኢና እሞ እዚ መኸተ ከዓ ክሳብ ዘለና ከዓ ከነተግብሮ ኢና ይብል። እንተ ደኣ ሃልዩ ኮይኑ ክሰምዕ እንተ ዘየሉ ኮይኑ ከዓ እዞም ቅዱሳትን ብሩኻትን ዝኾኑ ደቂ ሓደ ልቢ ከዓ ንኩሎም ብሽመይ ብሽምካ ሰላምታ ኣብፅሓለይ። ሕራይ ሳሕል፣ ከም ሃገር ኣዝየ የመስግነካ ስለቲ ሃብታምን ሰፊሕን መግለፂኻ። ብስመይ ምስ መደብ ደቂ ሓደ ልቢ ሰሙን ሰላም ይብሉካ ኣለዉ። የቐንየለይ። የቐንየለይ ሄኖክ ሓወይ። Thank you። መርሓባ፣ መርሓባ። ታንክ ዩ ሳሕላ። ሕራይ። ኦኬ። ኦኬ። ኤልሳ መንገሻ። ኤልሳ መንገሻ። ኤልሳ። ሰላም ኤልሳ፣ ከመይ ኣምሲኺ? መርሓባ ሄኖክ። መርሓባ፣ መርሓባ። ደሓን ዲኺ ኤልሱ? ደሓን ኢና፣ እግዚኣብሔር። ጠፊእና ከዓ ኣይነበርና። እወ፣ ኖ፣ ኖ፣ ወኒ ፌስቡክ እውን ተቓፂሉና ስለ ዝነበረ ሓድሽ ፌስቡክ እዚ። ሕራይ፣ እንታይ ትብልና ኣብዚ ናይ ሎሚ ምሸት ኣርእስቲ? ደሓን ዶ ኣለኹም? ከመይ ኣለኹም? ኩላህና ደቂ ሓደ ልቢ መመሊስና ንስስን፣ መመሊስና ንስውት፣ ጽቡቕ ኢና ዘለና። ሰላም በለለይ እስከ ንኩሎም። ሰላምታ ከጥዓም ቀጽሊ፣ ሰላምታ ከጥዓም ቀጽሊ። ኣረ፣ እዛ ርእስቲ እኳ መስለኒ እንተዘይተጋግየ፣ ሕልሞምሲ መዓስ እዩ እዞም ሓለምቲ ሰባት ሲ ካብ ሕልሞም መዓስ እዮም ክበራበሩ? ኦኬ። ሕጂ እንታይ መሲልካ ሄኖክ ሓወይ፣ ሓንቲ ክብላ ዝኽእል ንብሙሉእ ህዝቢ ኤርትራ፣ ዝቐረበን ዝረሓቐን፣ ኣብ ስደት ዘሎን ኣብ ደገ ዘሎን፣ ኣስላማይን ክስታናይን። ንሕና ሲ ኣስላም ሓወቦታት ኣለውና፣ ክስታን ሓወቦታት ኣለውና፣ ኣለውዎም ኣስላም። ኣብ ኤርትራ ናይ እስላምን ናይ ክርስትያን ዝብል ናዕቢ ክለዓል ኢሎም ኣይሓስቦን እየን። እግዚኣብሔር ኣምላኽ እውን ዘለኒ ትምኒተይ ኣብ ህዝቢ ኤርትራ ክድገም፣ እዚ ነገር እዚ ክመጽእ ኢልካ ድሕሪ ብረታዊ ቃልሲ ኣይሕሰብን እዩ። ውድብ ህዝባዊ ግንባር ብህይወት እንከሎ እዚ ነገር እዚ ኣይመጽእን እዩ። እቲ ሕልሚ ከዓ ዝሓልምዎ ዘለዎ ሕልሚ ሓደ ክልተ ዓይነት ሕልሚ እዩ ዘሎ። ሓደ ርኹስ ሕልሚ ኣሎ፣ ሓደ ከዓ ቅዱስ ሕልሚ ኣሎ። ኩሉ ግዜ እቲ ቅዱስ ሕልሚ ዝሓልም እዩ ዝዕወት እምበር፣ ርኹስ ሕልሚ ዝሓልም ተዓዊቱ ይፈልጥ እዩ፣ ኣበየናይ ግዜ ክዓወት። ኩሉ ግዜ ቀናእ ሰብ ዘይናቱ ዝደሊ ሓሊሙ ይዕወት እዩ። እቲ ዝሓልም፣ እቲ ቅዱስ ዝሓልም ጥራሕ እዩ ዝዕወት። ንሓንቲ ሃገር፣ ዘይናትካ ሃገር፣ ህውከትን ጽልእን ግበጣን እንድሕር ትሓልመላ ኮይንካ ኣይትረኽባን ኢኻ። ምክንያቱ እቲ ወዲ ሃገር ከ ጽቡቕ ሕልሚ ዝሓልም ከ ኣይዕወትን እዩ ብሕልሙ። ንሕና ንሃገርና ጽቡቕ ንምነየላ፣ ዓድና ሰላም ክወርደና፣ ህዝቢ ኤርትራ ሓደ ህዝቢ እዩ። ኣብ ዓድና ሰላም፣ ዓድና ኢና ንደሊ ዘለና፣ ዓድና ዝተረኣይዎም ኣብ ግዜ ብረታዊ ቃልሲ ክሳብ ሕጂ ክዳኖምን ጫማኦም ዘይቀየሩ፣ ጥዑይ ደሞዝ ዘይብሎም ኣብ ድፋዕ ጥኒን ዝብሉ ዘለዉ እዚኦም ሲ ኣይከብድኻ ዶ ኣይበልዑኻ? ንሕና ኣብዚ ጥዑም ምዉቕን ተቐሚጥና ድላይና ክንዛረብ ኣብ ላይፋት ወፂና ሲ ነዚኦም ከ ኣይንሓዝነሎም እንዶ? ሓንቲ ኣብ ንእሽተይ ቁሸት ንእሽተይ ነገር ተረኺባ ሲ ግድን እዩ ከጋጥም እዩ። ብሕጂ እውን ክመፅእ እዩ፣ ከጋጥም እዩ። ግን እንዳፀረየ እዩ ዝኸይድ እምበር እንዳኸፍአ ኣይከይድን። እዞም ዝሓልሙ ኣይትገደስሎም። ሓንቲ ነገር ግን ህዝቢ ኤርትራ ከም ቀደምካ ምስ ህዝብኻ ኮይንካ ብዛዕባ ዓድኻ ጥራሕ ሕለም። ብዛዕባ ናይ ጎረቤትና ኣይምልከተና፣ ብዛዕባ ናይ ካልእ ኣይምልከተና። ኩልና ንሕና ኣሕዋት ኤርትራውያን ኣስላማይን ክስታናይን ግን ብሓደ ከም ቀደምና ኮይና ጉዳይ ሃገርና እቶም ሽምዓ ወሊዖማ ከይዶም ዘለዉ ኣይትጠፍእን እያ ንዘለኣለም። ኣስላማይን ክስታናይን ኣብ ህዝቢ ኤርትራ ከም ከጋጥመኩም ኣይትሕሰቡ። ዘለኒ ትምኒተይ ንኣምላኽ ብሕጂ ወላ ቅድሚ ሕጂ ንሙሉእ ህዝቢ ኤርትራ ፍቕርን ሰላምን ኣብ ዓድና፣ ጸላኢና እውን ናባና ገጹ ከይመጽእ ኮፍ በሎ። ኣሜን። እየ ዝብል። መርሓባ። ኣዝየ የመስግነኪ ኤልሳ መንገሻ ስለቲ ሃብታም ተመክሮኺ። ብስመይን ብስም መደብ ደቂ ሓደ ልብን ልዑል ምስጋና ኣብጻሕኺ። የቐንየለይ። የቐንየለይ። መርሓባ። የቐንየለይ። መርሓባ። ሕራይ፣ እቶም ደውለልና ትብሉ ዘለኹም ፕራይቬት ደውሉለይ። ምኽንያቱ ኦኬ፣ ብዙሓት ኣለኹም ዳግማይ ደውለልና ትብሉ። ሕጂ ንኹልኹም ግን ግዜ ኣያክልኒን። ኣድ ክገብረኩም ሞትዮም ሓደሽቲ ዘለኹም ንዕኦም ክድውለልኩም በብታራ ማለት እዩ። ኦኬ፣ ኦኬ። ተስፊት ረዘነ፣ ተስፊት ረዘነ፣ ተስፊት ረዘነ። ሰላም ተስፊት፣ ከመይ ኣምሲኻ? መርሓባ ሄኖካ፣ ከመይ ከ? ደሓን ዲኻ? ከመይ ኣምሲኻ? ሰላም ሰላም፣ እግዚኣብሔር ይመስገን። እስከ ንኹሎም ኣብዛ ዓለም ዘለዉ ደቂ ሓላል መሬት ሰላም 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 በለለይ ብሓበራ። መቸም ከምኡ ምስ ሰምዑኻ ዝገብሩ ዘለዉ ፍሽኽ ፍሽኽ እንዳበሉኻ ሰላምታኻ ጣዕም ሰላም ጣዕኻ ተስፊት ሓውና ኣብሉኻ ኣሎ እሞ እሶም እውን ኣብፂሐልካ ኣለኹ። መርሓባ መርሓባ። እወ፣ ሕጂ እንታይ መስለካ ሄኖክ ሓወይ፣ ሻዕብያ እዚ ቀደም ቀደም ኣብቲ 2 3 ክሳብ 7 8 ከለዉ ዘይተኻእሉስ ሕጂ ክከኣሉ ኢልካ ዘይሕሰብ እዩ። መጋበርያ ግድን እዩ፣ ዘሎን ዝነበረን እዩ። ግን እዚኦም ድቃሶም መዓስ እዮም ክበራበሩ ኢልካ እንድሕር ዳ ሓቲትካኒ፣ ክበራበሩ ይክእሉን እዮም እዚኦም። መሓውሮም ዝተቐየደ፣ ሓንጎሎም ዝተኣሰረ ስለ ዝኾኑ፣ ብናይ ኤውሮጳ ይኹን ናይ ኣሜሪካ ይኹን ናይ ካልእ ካልእ ዝፀመሙ ስለ ዝኾኑ፣ ክበራበሩ ኢልካ ዘይሕሰብ ዘይሕሰብ። ከዓ ንሕናቶም ደቂ ሓደ ልቢ ትማል ሎሚ ጽባሕ ንዝመጽእ ኣብ ሓንቲ ተጠሚርና ንኸይድ ከም ምዃንና እንዳኣመንኩ በዞም ዘይረብሑ ጥፍኦም ክታይ ዝገብሩ ሰባት ክንታለል የብልና በሃላይ እየ። ግድን እዩ። ሓሳዊ፣ ፈገር፣ ሰራቒ መዓልቲ ሓልዩ ድሮ ከማን ተጀሚሩ ኣሎ። መዓልቲ ሓልዩ ባዕሉ ከም ዝግለል ናይ ግድን እዩ። ዘይተርፍ እዩ ከዓ ግድን ከማን ጀሚሩ ኣሎ። ሕጂ እንታይ እሞ ክብሉ፣ እንታይ እሞ ክዛረቡ? እሱ እዩ ስርሖም ንሶም። እዚኦም ሰሪቖም ነብሰ ገዳይ ገንዘብ መንግስትን ገንዘብ ሃገርን ገንዘብ ህዝብን ሰሪቖም ኣብዚ መፂኦም ናበይ እሞ ክኣትዉ? እሱ እዩ ክታዮም። ሰብ ክስዕቦም እንተኮይኑ ከምኡ እዮም ክገብሩ ዘለዎም። ስለዚ ክንግራህ የብልናን። ሸጥ መዓንጣ ኣጆኹም፣ ኣጆና። ኣብ ዝኾነ ይኹን ውዑይ ይኹን ዝሑል ከዓ ብሓንሳብ ኣለና ክብሎም ይደሊ ማለት እዩ። ታንክ ዩ። በራበሩ ኢልካ ግን ኣይሕሰብን እዩ። ኣይትሕሰብ። እዚኦም በራበሩ ይክእሉን እዮም። ሕልሚ ክንሳስ ኣይጥዕሞም እያ ማለት እዩ። ሕራይ፣ ሕራይ ተስፊት ረዘነ፣ ወዲ ረዘነ ኣብዚ የቐንየለይ። ደጊምካ ደጋጊምካ ደቂ ሓደ ልቢ ኣምላኽ ምሳና እዩ፣ የሰስነና። መንግስትናን ሃገርናን ከም ሓደ ልቢ ከም ሓንቲ ኣካል ኮይና ከም ቀደምና ንጽናዕ። ግድን እዩ ረሳሕ ኩሉ ናይ ግድን እዩ። ንረሳሕ ብኸመይ ነጽርዮ ግን ናይ ኩላና ሓላፍነት ስለ ዝኾነ ኣጆኹም ኣጆና ክብል ይፈቱ። ሄኖክ ሓወይ፣ ንስኻን ከማኻ ዝኣመሰሉ ንቑሓት ሓያላት ኤርትራውያን ሃገራውያን ከኣ ኣጆኹም፣ ኣብ ጎንኹም ኣለና። ኣጆኹም፣ ኣጆኹም። ኦኬ። ብሕጂ ክመጽእ ኢልካ ዘይሕሰብ እዩ። እንተመጸ ኩሉ ተሰጊሩ ተረጊጹ ስለ ዝኾነ ክመጽእ እኳ ኣይሕሰብን እዩ። ገና ሸጥ፣ ገና ብሕጂ እውን ኣለና ማለት እዩ። ኣለና፣ ህንጻ ኣሎ፣ ኩሉ ሕርሻ ኣሎ። ኣብኡ እዩ ሕጂ እቲ ካልእ ካልእ ጓሓፍ መሓፍ እንዳ ወያነ እንዳ ገለመለ እንዳ ገለ ግደፎም እዮም። ተሪፎም ተረሲዖም እዮም። ኦኬ። ኣብዚ ኣተኪርና ክንከይድ ኣለና፣ ክንዕንቀፍ የብልናን። ኩሉ ግዜ ሸጥ መዓንጣ ትኽ ኣብ ሓንቲ ፈትሊ በቃ ኣብ ሓንቲ መኣዲ ኣብ ሓንቲ ተወል ክንከይድ ኣለና በሃላይ እየ። ቀደም ዝገርህ እኳ ኣሎ ኣይብልን እየ። እዞም ጓሓፍ መሓፍ እዞም ምሳና ኣይኮኑን፣ ፍሉጣት እዮም ማለት እዩ። ሕጂ ኸዓ ዓወት ንሓፋሽ፣ ክብርን ሞገስን ንስዋትና ክብል እፈቱ። የቐንየለይ። ኣዝየ የመስግነካ ተስፊት ረዘነ። ተኸታተላይ ናይ መደብካ እየ። መርሓባ፣ መርሓባ። ቀጻሊ እውን ኣብ ጎንኻ ኣለኹ፣ ክከታተለካ እየ። ንተሓጋገዝ ኢና። መርሓባ፣ የቐንየለይ። መርሓባ፣ የቐንየለይ። ኣነ እውን ኣዝየ የመስግነካ። ኣብ ስመይ ምስ መደብ ደቂ ሓደ ልብን ልዑል ምስጋና ኣብጻሕካ። የቐንየለይ። መርሓባ ተስፊት፣ መርሓባ። ሕራይ። ቴድሮስ ክፍላይ። ቴድሮስ ክፍላይ። ድውለልኩም እየ፣ ዓቕሊ ግበሩ እቶም ክድውሉ ዘለኹም። ቴድሮስ ክፍላይ። ቴድሮስ ክፍላይ። መርሓባ ቴድሮስ፣ ከመይ ኣምሲኻ? ግርም፣ ግርም፣ ከመይ ተምሲ? ኩሉ ኸይር እዩ ዘሎ፣ ከምዛ ትሪኦ ሽሻይ እዩ። ዋ፣ ግርም፣ እንኳዕ ሽሻይ ኮነኒ። እወ፣ እንታይ ኣለኻ፣ ትከታተለና ኣለኻ ዲኻ? እወ፣ ሓንቲ ሰዓት እየ ነይረ። ሕራይ፣ እታ ርእስና ርኢኻያ ዋላ ክደግመልካ? ተደገምካለይ ብመሰረት። ሕራይ፣ ኣርእስትና እንታይ ትብል ኣላ? እዞም ሓለምቲ ሰባትሲ መዓስ እዮም ካብ ሕልሞም ዝበራበሩ? ኦኬ። ዓይነት እዮም እቶም ሓለምቲ በዚሖም እንድዮም ዘለዉ። እወ፣ ሕጂ ሕልሚ ኣብ ክልተ ኢላ ሓንቲ ብጸይትና ክትዛረብ ጸኒሓ። ቅዱስ ሕልምን ወይ ከዓ ሰይጣናዊ ሕልምን ዝበሃል። እዞም ሰይጣናዊ ሕልሚ ዝሓስቡ ማለት እዩ። ዋ፣ ገና እሶም ደኣ ክሓልሙ ክነብሩ እዮም እምበር እንታይ ኣይበራበሩን እዮም። ኣኺልዎም እዚ ናይ ሞት፣ ካብ ዘይተስእ ድቃስ እንድዮም ደቂሶም ዘለዉ። እሞ እቲ ሕልሚ ከ ወደይ፣ ኩሉ ግዜ ሰይጣናዊ መንፈስ ጥራይ ክሓልሙ? ቁሩብ ዶ ኣይቅደስን እዮም ምስ ደቀስካ? ዋ፣ ሃተፍተፍ እውን ኣሎ እኮ፣ እቲ ሕልሚ ሃተፍተፍ ዘሎ ሕልሚ እንዲስና ኣሎ። ክፈትሖ ደይክእል ፈታሒ ማለት እዩ። ዋላ ፈታሒ ይብሉ መሳኪን፣ ባዕሎም ክፈትሕዎ ዝኽእሉ። ማለት እንታይ ድዩ መስለካ ሄኖክ ሓወይ? እቲ ሕልሚ ምሕላም ሕማቕ ኣይኮነን። ተቃዋሚያ ምዃኑ እውን ሕማቕ ኣይኮነን፣ ወይ ካልእ ምዃኑ እውን ሕማቕ ኣይኮነን። ግን ንህዝብኻ ሕማቕ ክትሓስብ፣ በዛ ናይ ትማሊ ኣጓኒፋ ዝነበረት ንእሽተይ ነገር፣ ነዚ እንዳሳወርካ ንላዕሊ እንዳሽሙ እንዳገበርካ ንክልተ ኣሕዋት ዝነበሩ፣ ኣብ ካልእ ህውከት ንኸተእትዎም ምፍታን። እዚ ዓይነት ሕልሚ እዚ እንድሕር ኮይኑ እቲ ሕልሞም፣ ወል፣ ኣይመስለንን ካብታ ሕልሞም ዝትስኡ፣ ካብታ ደቂሶማ ዘለዉ ድቃስ ከማን ኣይመስለንን ዝትስኡ። ሕጂ ሲ፣ እንታይ ሞ ክንብሎም ኢና ሄኖክ ሓወይ? ኦኬ። ተተባራበሩ ጽቡቕ፣ ንዖም ጥዕሞም፣ ኣይተባራበሩ ከዓኒ፣ ንዖም እያ ትኽእል ሓራይ፣ ትኸዶ። ሓራይ፣ ሓራይ። ኣዝየ የመስግነካ ቴድሮስ ክፍላይ፣ የቐኒለይ ስለቲ ሃብታም ተሳትፎኻ። የቐኒለይ፣ ኣነ እውን ኣመስግነካ። የቐኒለይ ሄኖክ። መርሓባ፣ መርሓባ ቴዲ፣ መርሓባ። ሓራይ። እወ፣ ብዙሕ ተስፋ ኣለኒ። እወ፣ ብዙሕ ተስፋ ኣለኒ። ሄሎ። መርሓባ፣ እወ፣ ብዙሕ ተስፋ ኣለኒ። ሄኖክ፣ እሺ ኢሉ ደሓን ዶ? ጉድ፣ ጽቡቕ እዩ፣ ኩሉ ሰላም። ብወገንካ? ተበራቢርካ ዶ? እወ፣ ተበራቢረስ እንካ ኣነ ኮፍ ኢለ ኣለኹ እዚ ቅድሜኻ፣ ኣይትርእየንን ዲኻ ዘለኻ? ዓይንኻ ይበርሀን ድዩ ስጋ ሕጂ? ኣንተ፣ ደም ዕሾ ኢልኩም ዶ በዚሕኩምና? እንታይ ኢልካኒ? ደም ዕሾ ኢልኩም በዚሕኩምና። እወ፣ ኩሉ ግዜ ዕሽው ድበለ ኸዓ ተለብሞ፣ እስኪ ለብመኒ፣ ለባም ኢኻ ትመስል። ኣታ መዓስ ደኣ ተወሊድካ? እስኪ ገለ በለና ናይ ለባማት እስኪ። ኣርእስትና ትከታተል ኣለኻ ዲኻ? ከማኻ ዝበለ፣ ኣንታ ተዋሳኢ ኢኻ፣ ኣነ እስከ ተክድ እቶም ማሕበር ሎማኖ ገለ መለ እዞም ዝሕዝ ኣይትመስለኒ ነይርካ። ኖ፣ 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 ከምኡ ደይኮን፣ ኮንኮ ደኣ እንዳ ኣውሪድኒ። ካባኻ ክልብም፣ መሽ ለባም እንድሕር ደው ኢልካ፣ ቅልጠፍ ከኣ ከሎ ኮንታክት ገብረኒ። ቺፕስ ኣለኒ። ግን፣ እታ ስምካ ሲ፣ ኣነ እታ ሄኖክ ልቦና ገለ ትብልስ፣ ንምንታይ ከ? ኣራይ፣ ቀዳመይቲ ሕቶኻ እያ፣ ቀጽል። እዚኣ ደሓን መልሰለይ እስከ። ኣራይ፣ ኖ፣ እሞ ጽናሕ። ማለት ምስቲ እንታይ ዝበሃል ጋት ኣይትኸድን እያ፣ ኖ? ምስ ምንታይ? ሄኖክ ልቦና ንምንታይ መሪጽካያ? ኣራይ፣ እ? ምስ ምንታይ እያ? ምስቲ ተግባርካ፣ ምስቲ ተግባርካ ኣይትኸድን እያ። እሺ፣ ኢልካ እንዲኻ እዋ። እወ፣ ሕጂ ሄኖክ መን ክትከውን ነይርዋ? ሄኖክ ዕሽው ኢሉ። ኦኬ፣ ሕራይ፣ በቃ፣ ኣብ ብራኬት ክትዋ፣ ሄኖክ ዕሽው ኢሉ። ሕራይ። ካልእ ትብሎ ኣለካ? ከማስ ገብረ። እወ፣ ከማስ ገብረ። ለብን ክብለካ ይደሊ። ለብን ክብለካ ይደሊ። ኦኬ፣ ሕራይ፣ ኣዝየ የመስግነካ። ኣኔለይ፣ ካልእ ትብሎ ኣለካ? ካብቲ ትገብሮ ረብሓ እንታይ እስቲ ንገረና። ሕራይ፣ ካብቲ ትረኽቦ ረብሓ፣ ሓተካ ሕተተኒ። ደለኻ ሕቶ ክትሓተኒ ትኽእል ኢኻ። ኦኬ፣ ኦኬ፣ ንገረና ባሞ እዚኣ ሓቲተካ ኣለኹ። ካብቲ ትገብሮ፣ ኦኬ፣ ትገብሮ እንታይ ትረብሕ? እንታይ ትረብሕ? ኣብዚኣ እዚ ንሓቂ ቀቢርኩማ ኢኹም ትነብሩ ዘለኹም፣ ኖ? ሕራይ፣ ኦኬ፣ ቀዳመይቲ ሕቶኻ። ሕራይ፣ ቀጽል፣ ካልእ? ቀዳመይቲ፣ እሞ መልስ እባ። ዋ፣ ኣነ ሕተተኒ፣ ንስኻ ጥራሕ ዲኻ ዘለኻ ኣብዚ መስመር? ክንደይ እኮ እያ ደላ ብድሕሪኻ ሪጋ ሒዛ? ንስኻ ኣብ መጨረሻ ክምልሰልካ እያ፣ ኮፍ ኢልካ ሪጋ ሓዝ። ኦኬ፣ ደሓር ድዩ ድምለስ? እዋ፣ ሕቶታት? ኣብ መጨረሻ ሕቶ ድምልሰልካ። እሞ ትጽሕፎ ኣለኻ ዶ? እወ፣ ጽሒፈዮ። ሄኖክ ንምንታይ ሄኖክ ልቦና ተባሂልካ፣ ሄኖክ ዕሽው ኢልካ ደይትኸውን ኢልካኒ፣ ሕራይ። ካብቲ ትገብሮ ዘለኻ እንታይ ትረብሕ ኢልካኒ ኣለኻ፣ ክልተ። ካልእ ሕቶ ኣለካ? ኣሎ፣ ኣሎ። እሞ ተለካ ሕተተኒ። ማሽ ኢኹም ሓቂ ማሽ ኢኹም ትዛረቡ። እዚ ሽግር ናይ መንእሰይ፣ ዝረኽቦ ዘሎ ገለ መለ፣ እቲ ወላ እስከ እቲ ምምራሕ እቲ ኢሳያስ ኣባት ነብስኹም ማለት እዩ። ዋላ እስኪ ጽቡቕ ይምራሕ ይሃሉ እስኪ ትበልዎ፣ በቲ ንሱ ናትኩም ኣተሓሳስባ። ትበልዎ። ግን ርብዒ ዘመን ኣሕሊፍዎ ኣሎ ኣብ ዲጋ ምስራሕ። ኣድጊ ላይ ዝቀጥቅጥ እምበር። ቁሩብ ሕጂ እቲ ዋላ ጽቡቕ እንዳመርሐ እቲ ቁሩብ ቅያር ገለ መለ ኣይትብሉን ዲኹም? ሕራይ፣ እወ፣ ብዙሕ ተስፋ ኣለኒ። ተስፋ ኣለና ፕሬዚደንት ናትና ክትከውን። በቲ ድሃብካኒ ኣዝየ የመስግነካ። ንዓኻ ክንገብረካ ኢና ፕሬዚደንቲ። የቐንየለይ፣ እወ፣ ብዙሕ ተስፋ ኣለኒ። ንዓኻ ክንገብረካ ኢና። Thank you, thank you. You welcome. ሕራይ። መርሓ ፕሬዚደንት ረኺበልኩም ኣለኹ ሎሚ። ኤኮ፣ ሃገረይ ክብረተይ። ሕራይ። ሃገረይ ክብረተይ። ሃገረይ ክብረተይ። መርሓባ፣ መርሓባ ሄኖክ። መርሓባ፣ መርሓባ ሓቢቢ፣ ከመይ ኣምሲኻ? ኣታ እዛ ወዲ እንድያ ክተስሕቐኒ ጸኒሓ፣ ኣታ ከመይ ዝበለ ዓቕሊ እዩ ዘለካ? ኣጆኻ፣ ኣጆኻ፣ ኣጆኻ ጥራይ፣ ኣጆኻ፣ ኣጆኻ። የዕሪፈ እንዲኻ ቀኒ፣ ዕርፍቲ ሃቦ፣ ብጻይ ዕሪፍኒ ቀኒ፣ ዕርፍ ኢለ ዘለኹ ሕጂ። መግቢ እዩ ዝኾነካ ግን። ዋ፣ ስንቂ ዕጥቂ እንዲ፣ ካብዚ ሕጂ ክንደይ ድየ ከውፅእ፣ ክንደይ ቁማላት እኳ እየ ከርግፈሉ። ጽቡቕ፣ ጽቡቕ፣ ሄኖክ። በል፣ እስኪ ቁሩብ ትሕዞ ብለና፣ እንታይ ኣትያ፣ እንታይ እታ ኣርእስትና መስለካ፣ ከምዚ ናይ በዓል እዚ ሕጂ ደዊሉ ዝጸንሐ፣ እዞም ሰባት እዚኦም፣ እዞም ሓለምቲ እዚኦም ሲ መዓስ ኮን ይበራበሩ ኮኑ ካብ ሕልሞም? ኣብቲ እዚኦም ደኣ እሞ እንታይ እዩ ዝበሃል? ፈሊጡ ዝደቀሰሲ ኣይበራበርን ድዩ ዝበሃል? ማለት እዚኦም ሲ እንድዒ ከምዚ መዓስ እዮም ክበራበሩ ኢልካ፣ ትምኒት ትህበሉ ወይ ድማ ትህበሉ ገምጋም ዝበሃል የለን። እዚኦም ኣነ ብወገነይ ከምዚ እንታይ ዝበሃል እዩ፣ በቃ ኮነ ኢሎም ዝጥቀምሉ ስለ ዝኾነስ፣ እቲ ኣነ ናቶም ኣዝዩ ዝሕርቀኒ ግን፣ በቲ ከምስሉ ስርዓት ጸሊእና ይብሉ። ነቲ ስርዓት ጸሊእና እንድሕር ዝብሉ ኮይኖም ደኣ እሞ፣ በቲ ሓደ ወገን ከኣ እታ ኤርትራ ትበሃል ሃገርስ፣ ንኽትህሉ ከኣ ኣንጻር ዝኾኑ ኮይኖም ከኣ ይርድኣካ። ምኽንያቱ ገለ ነገር ከምዚ ንእሽቶ ነገር ክርከብ ከሎስ፣ ከምዚ ምሸሎ ጸላኢኻ ወይ ኣነ ከማን ከምኡ ገረጋኒነ የቕርበሉ። እዞም ሰባት እዚኦም ግን ኤርትራውያን እዮም። ባዕሎም እውን ኤርትራውያን ኢና እዮም ድብሉ። ተቃወምቲ ኢና እምበር ኤርትራውያን ኢና እዮም ድብሉ። ከምኡ እንድሕር ክብሉ ኮይኖም ግን፣ ከምዚ ዓይነት ክርከብ ከሎስ መሊሶም ነተቡ ዘሎ ህፃውንትን ክንደይ ጥኑሳትን ክንደይ ኣረግቶትን ገለን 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 ዘሎ ስድራ ንዕኡ ንኸናኹቱ ኢሎም ዝጥቀሙ እንድሕር ኮይኖም ወይ ነቲ ነገራት ንሱ፣ ኣጋጭዮም መጋጭዮም፣ ጠኒጎም ጠናኒጎም ነተቡ ዘሎ ሰባት ናብ ደም ክተኽሉን ደም ክፍጽሙ ዝኽእሉ ሰባት ድልየት እንድሕር ኣለዎም ኮይኑ ደኣ እሞ በየን የቢሎም እዮም ኤርትራውያን ዝብሉ ዘለዉ ደኣ እሞ? ሕጂ ንስኻ እኮ እንድሕር ስርዓት ጸሊእኻ ኮይንካ ነቲ ስርዓት ደውድቕ ወይ ከዓ ልዕሊኡ ናቱ፣ ልዕሊ ናቱ ሓሳብ እንድሕር ኣሊካ ብስነ ሓሳብ ጌርካ ነቲ ህዝቢ ትእምን፣ እቲ ስነ ሓሳብካ ከዓኒ ተቕርብ እሞ ነቲ ህዝቢ ትቦ፣ እቲ ህዝቢ ከዓኒ እንታይ ይህበካ? በዚ ኢኻ ንስርዓት የጽልእ እምበር ነቲ ህዝበይን ሃገረይን ግን ይፈቱ እየ ኢልካ ክትዛረብ የመልክዓልካ እዩ። እንተ ደይኮነ ገለ ነገር ክትርከብ ኣለዋ ኣብቲ ሃገር እሞ ነተቡ ዘሎ ህዝቢ ናብ ደም ተኺልካ ባዕሉ ንባዕሉ ክተባልዖ ኣለካ ድብሉ እንድሕር ኮይኖም ደኣ እዚኦም ከመይ ቢልካ ኢኻ እሞ ነዚኦም ተቃወምቲ ክትብሎም ደኣ? እቲ ድሕዝነካስ፣ ኣብቲ ድሕዝነካስ ንእሽቶ ነገር ክትርከብ ከሎ ኣጋኒኖም፣ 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 ኣጋኒኖም ነቲ ህዝቢ ከም ዝጋጮ ነገር በቃ ኲናት ኣብቲ ውሽጢ ሃገር ክውላዕ እሞ ተብኡ ዘሎ ሰብ ንክፋለስ እቲ ጠመቶም፣ እቲ ሕልሞም ኩሉ ግዜ ዝሓልምዎ ሕልሚ ንሱ እዩ። ገለ ነገር ክግበር ከሎ ብኤርትራ ዝስራሕ ህንጻታት ድዩ፣ ዝስራሕ ነገራት ድዩ፣ ዝኾነ ትስተባይታ ድዩ፣ ቅርጽታት ድዩ፣ ዝኾነ ነገር ክግበር ከሎ ኣብቲ ኤርትራ ከዓኒ፣ I don't know፣ ከም ደቂ ሃገር መጠን ቁሩብስ ወላ ምሸለካ ብጭልፋ፣ ብጭልፋ ከማን ከምዚ ተገይሩ ኣሎ ኢሎም ከዕልሉ ወይ ከዓኒ ገለ ነገር ወላ ክሕክዩ እውን ሰሚዕካ ኣይትፈልጥን። ሕጂ እዞም ሰባት እዚኦም ቶታሊ ናቶም ኣተሓሳስባ እንታይ እያ እንተኢልካኒ፣ ከመይ ጌርካ ኣብታ ዓዲ፣ ገለ ነገር እቲኻስ ነተኡ ዘሎ ህዝቢ ሰባሊዕካ ተጥፍኦ ኣለካ ብሓፂሩ። ከምዚ እንድሕር ድልየት ኣለዎም ኮይኑ እዞም ሰባት እዚኦም ብሓቂ ድዮም ኤርትራውያን? እቲ ናጽነት ወይ ከዓ ዲሞክራሲ ኢሎም ድሓቱ እንድሕር ኮይኖም ደኣ እሞ፣ ድሕር ምስ ኣቦኦምን ምስ ኣዲኦምን ክጣፍኡ ክፋለሱ ኮይኖም ደኣ፣ ነቦኻን ነዲኻን ኣፋሊስካ፣ ነዘቡ ዘሎ ንኣሽቱ ቆልዑ፣ ህፃውንቲ ቆልዑን፣ ደቂ 70፣ ደቂ 80 ሒዞሞ ዘለዉ ብረት ኣቦታትና፣ ምስኦም ተፋሊሶምስ፣ ንብድሕሪኡ ዝመጽእ ወለዶ ደኣ ከመይ ዝበለ ናጽነት እዮም ክህቡ ደኣ? እቲ ዲሞክራሲ ዝብልዎ ዘለዉ እዚ፣ ነቲ ብኡ ዘሎ ህዝቢ ፍሊስካ፣ ንመዓስ ዝመጽእ ህዝቢ ደኣ ኢልካ ደኣ፣ ነየናይ ኢኻ እቲ ዲሞክራሲ ኢልካ ትጽበዮ ዘለኻ? ወይ ከዓ ብምሉእ እቲ ህዝባዊ ግንባር ዝበሃል ወይ እቲ ህግደፍ ዝበሃል ክሕከኽ ኣለዎ፣ ክጠፍእ ኣለዎ እንድሕር ዝብሉ ኮይኖም፣ ኣብኡ እንድሕር ጠመተ ኣልዎም ኮይኑስ፣ ህዝባዊ ግንባር ማለት እኮ ብምሉእ እቲ ኣብኡ ዘሎ ወለዶ፣ እቲ ገረብ፣ እቲ እምኒ፣ እቲ ሑፃ፣ እቲ ገለመለ ኣብኡ ዘሎ ብምሉእ፣ ኣብቲ ቅዲ ካርታ ዘሎ ብምሉእ እኳ እዩ። ህዝባዊ ግንባር ማለት እኮ ንሱ እኳ እዩ። እቶም ደው ኢሎም ብላዕሊ ዘለዉ፣ ኣብ ርእሲ መሬት ዘለዉ፣ እቲኦም ትሕቲ መሬት ዘለዉ፣ ተሰዊኦም ዘለዉ፣ ኣብታ ውሽጢ ቅዲ ካርታ ናይታ ኤርትራ ዘለዉ፣ ንሱ እኳ እዩ እቲ ህዝባዊ ግንባር ማለት። ሕጂ ንዕኡ እንድሕር ትነጽግ ኮይንካ፣ ነቲ ታሪኽ፣ ታሪኽ ዘምጸልካ ትነጽግ እንድሕር ኮይንካ፣ ከመይ ዝበለ ኢኻ ደኣ፣ ካበይ ዝመጸ ፓርቲ ኢኻ ከተምጽእ? ደቂ ማለሊት እቲኻ ኣብኡ ፓርቲ ክትገብር፣ ወይ ማለሊት መጺኦምስ ነቶም ኣብኡ ዘለዉ ህዝባዊ ግንባር ነቶም ወለድና ኣጥፊኦምስ፣ ካልእ ካብ ሰማይ ብሮቦት ገይሮም ክሰርሕሎም ደልዮም? ከመይ፣ I don't know፣ ኣይርድኣንን እዩ ናይዚኦም ሕልሚ። ወላ ምሸለካ፣ ወላ እቲ ሸኽ ዲኻ፣ ወላ ገለምቲ ኢኻ፣ እንታይ እዩ ሕልሞም እስኪ ፍትሓሎም ኢልካ ከማን፣ I don't know፣ ዝፈትሐሎም ሰብ ኣይትረክብን ኢኻ እዩ። ያ፣ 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 ሃገረይ ክብረተይ፣ ራይ፣ ኣዝየ የመስግነካ ስለቲ ኩሉ ሰፊሕ መግለጺኻ። የቐንየለይ። ሕጂ ካልኣይቲ ነገር፣ ካልኣይቲ እውን ኣላ ምስዚኣ ሄኖክ። ሕጂ እንታይ እየ ክብል ደልየ ኣነ፣ እዚኣ ናይ ትማሊ ገለ ነገር ተቢላ ዝነበረት፣ እዚኦም ካብዞም ንሕና ደገፍቲ መንግስቲ ኢና፣ ምስ ህዝብና፣ ምስ ሃገርና ኣለና ንብል እውን ገለገለ ነገራት ይረአ እዩ። ከምዚ ብስምዒት ዝዛረቡ ሰባት ብዙሕ ትርኢ ኣብዚ ኮሚኒቲ። ምክንያቱ ኣብዚ ናይ ሃይማኖታዊ ብፍላይ ኣዝዩ ተኣፋፍን ንኽትኣልዮ እውን ፀገም ስለ ዝኾነ፣ ገለገለ ሰባት ትማሊ እንታይ ይብሉ ነይሮም ኣብኡ? ሎማዓንቲ ደኣ ዘይውስኹላ ዝነበሩ ትማሊ ምሽ ከምዚ ኢሎም፣ ሎሚ ደኣ ዘይምወሰኽዋ ክነሪኦም ከኣ። እዚኦም ጀልፋፋት ዶ፣ እዞም ሓፀብቲ መዓኮር ዶ ገለ ኣሎ። ከምኡ ይበሃልን፣ ከምኡ ይበሃልን እዩ። ኣነ ወዲ ህዝባዊ ግንባር እየ፣ ወዲ ህግደፍ እየ ኢልካ እንዳተዛረብካ፣ ከምኡ ኢልካ ኔጋቲቭ ናይቲኦም ድሕር ትብል ኮይንካ ግን፣ ልክዕ ናብ መን ወሪድካ ኣለኻ? ናብ ዜሮ ወሪድካ፣ ናብቲኦም ተቋመርቲ ኢኻ ትወርድ ዘለኻ። ንሕና እኮ እዚኦም ሓፂር፣ ንሕና ኣብዚ ንነብስና ኣብ እስራኤልን ኣብ ኣሜሪካን ኮፍ ኢልና፣ ከምዚ ኢልና ኣዝዩ ሓደገኛ ዝኾነ ዘረባ ክንዛረብ ከለና እኮ፣ እቶም ቀዳሞት ዝጠፍኡ ወይ ብጥይት ዝግምጠሉ እኮ ስድራናን እቶም ንኣሽቱ ህፃውንቲ ቆልዑና ኣብኡ ዘለዉ እዮም። ንሕና ፅቡቕ ሕራይ እስከ ኣብ ደስ ዝብለካ ቦታ ተሓቢእካ ኣለኻ፣ ኣብ ደስ ዝብለካ ቦታ ተኣሽሙ ኮይንካ ኣለኻ። እዚ ከምዚ ዓይነት ተኣፋፊ ነገራት ግን ስለቶም ዓበይቲ ኣቦታትናን እቶም ኣብኡ ዘለዉ ህፃውንቲ ቆልዑን ክንርኢ ክንክእል ኣለና። ሓደ ንሕና ህዝቢ ኤርትራ ሙስሊምን ኤርትርያን፣ ሙስሊምን ክርስትያንን ዝበሃል ኣይሰርሕን እዩ ባና፣ ጠቕላላ እውን ኣይሰርሕን እዩ። ኣብዚ ሕጂ ዘሎ ግን ቁሩብ ከምኡታት ይረአ ኣብዚ ኮሚኒቲን ገለን ገለን እሞ፣ እዚ ከምዚ ዓይነት ክንዛረብ ከለና ጥንቅቕ ኢልና ንዛረብ። በጃኹም ኢልናኩም ክትዛረብ፣ ዝኾነ ሰብ ክዛረብ ይኽእል እዩ። እዚ ማስ ሜድያ ደይቡ ክዛረብ ይኽእል፣ ግን ጥንቅቕ ኢልና ክንዛረብ ኣለና። እንታይ እንታይ ክንዛረብ ኣለና? ንሕና ጸላኢ ኣለና፣ ብልክዕ ጸላኢ ኣለና። ካብዘን ትእለት ህዝቢ ኤርትራ ክነብር ክፋረ ዘይደሊ ጸላኢ ኣለና። ንሱ ከዓኒ ወያነ ጥራይ እዩ። ብዛዕባ ወያነ ጠመተና ናብ ወያነ ናብ ጸላኢና እንዳ ክንገብር ኣለና እምበር፣ ገለ ነገር እንድሕር ተረኺቡስ ከምዚ ዶ ከምዚ ዶ ገለ እንዳበልካ ተኣሽሙ ምግባር፣ እዚ ሓደገኛ ሰባብ ዘረባ ስለ ዝኾነ ጥንቅቕ ኢልና ክንዛረብ ኣለና። ብዛዕባ ጸላኢና ጠመተና ብጸላኢናን በቶም ኮራኹርናቱን ኣብኡ ክኸውን ኣለዎ ዝብል እማ ንውሕድ ታንክ ዩ፣ ታንክ ዩ። ኖ፣ ኣዝየ ኣመስገናይ ኣብዛ ናይ መወዳእታ ድሃብካና ኣዝየ ኣመስግነካ። ከም ሕቶ ኣቕሪበያ ክምልሳ እየ ሕራይ። ኣዝየ ኣመስግነካ ሃገረይ ክብረተይ። ታንክ ዩ ሓቢቢ። ታንክ ዩ። መርሓባ። ሕራይ። ኦኬ። ዳኒ ግርማይ። ዳኒ ግርማይ። ፕሮፋይል ድሩዕ ጌርካ ዘለኻ ዳኒ ግርማይ። ዳኒ ግርማይ። ከመይ ምሲኻ ዳኒ? ሃይ። መርሓባ። ሃይ፣ ከመይ? ሰላም እዩ፣ ሰላም። ሄኖክ፣ ደሓን ዶ? ደሓን እየ፣ ደሓን እየ። ትከታተለና ኣለኻ ዲኻ? Yeah, think so. ብዛዕባ ዲሞንስትሬሽን ቀኒ ዝቐነ ይመስለኒ። ኣይ፣ ከምዚኣ እንታይ ትብል ኣላ መሰካ? እዞም ሓለምቲ ሰባት ሲ መዓስ እዮም ካብ ሕልሞም ዝበራበሩ እያ ትብል። ኦኬ፣ ከመይ ማለት? ሕጂ እስከ ኣብርሃለይ። እታ ሕልሚ ድብል ሰይጣናዊ ሕልሚ ማለት፣ ሕልሚ ቅዱስ ሕልምን ሰይጣናዊ ሕልምን ዝበሃል ኣሎ። ሕጂ ንዓይን ንዓኻን ክንፋቐር፣ ንዓይን ንዓኻን ክንፋቐር ትደልዩ፣ እዚ እንታይ ይበሃል? እዚ መንፈሳዊ ሕልሚ ይበሃል። ኣነ ንስኻን ክንበኣስ ትደልዩ ኸዓ ሰይጣናዊ ሕልሚ ይበሃል። እዚ እዚኦም ሲ ካብ መዓስ እዮም? ሄኖክ ሓወይ፣ ክሳይ ትቕበል ዶ? ሓሳባት ናይ ሰባት ትቕበል ዶ? እወ፣ እቕበል እንድየ። ንምንታይ ድየ ተቐቢለ ቢለ ደዊለልካ? ኦኬ፣ ሓንቲ ሕቶ ክሓተካ እስኪ። ሕራይ። ኣብ መሰል ርእሰ ውሳነ ትኣምን ዶ? ኣብ መሰል ደቂ ሰባት? ብወግዒ፣ ብወግዒ። እዋ፣ እሞ መሰሉ ዝሓተተ ህዝቢ ደኣ ከመይ ጌርካ ኢኻ እሞ ክትሸፋፍኖ ትግብእ፣ ትፍትን፣ እቲ ናቱ ዲሞንስትሬሽን ዝገበሮ፣ እቲ ናቱ ዝገበሮ ተቃውሞ? ሕራይ፣ ሕቶኻ ሕጂ። ኣብ ፍትሒ፣ ኣብ መሰል ደቂ ሰባት ትኣምን ድሕሪ ኮንካ፣ ሄኖክ ከም ሰብ ክትነብር ኣብዛ ዓለም ፍትሒ የድልየካ እዩ። ምክንያቱ ከምዚ ንገረብ፣ ሓደ ገረብሲ ክበቁል ከሎ መሬት ከም ድለቱ ክዓቢ ከውሒ እንድሕር ሒዝዎ፣ ከም ድለቱ ክጉብዝ ኣይክእልን እዩ። ስለዚ ሰብ ከዓ ኣብ ዓለም ክነብር እንተኮይኑ ምግብን ማይን ጥራይ ኣይኮነን ዘድልዮ። መሰል፣ ፍትሒ ማለት ሲ ዘረብኡ እውን ክስማዕ ኣለዎ። ስለዚ ሲ፣ ኦኬ፣ እንታይ እዮም ሕጂ ኣብኣ ክሓተካ እየ። ኣው፣ ሓቲትካ እንዲኻ ከቕርባ እንድየ ደልየ። መሰሉ ዝሓተተ ሰብ ስለምንታይ መሰሉ ክሎ? እንታይ መሰል እዮም ሓቲቶም? እዛ ናይ ትማሊ ሕቶ ትፈልጣ ዲኻ? እወ፣ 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 ሄኖክ ሓወይ፣ ተዘይተጋግየ ኣነ ይፈልጣ እየ። እንታይ እያ ትብል ሕራይ? ከመይ ይመስለካ? እዞም ሰባት እዚኦም እቲ ቤት ትምህርቲ ክዕጾ ይደልዩ ወይ ካሪክለም ናይቲ ቤት ትምህርቲ ክቕይሮ ደልዩ መንግስቲ ናይ ኤርትራ ማለት እዩ። ስለዚ እዞም ሰባት እዚኦም ነዚ ነገር እዚኦም ተቃዊሞሞ። ካብዚኣ ሓሊፋ እንታይ እያ እታ ካሪክለም እሞ እታ መንግስቲ ክቕይራ ዝደልየስ እንታይ እያ? ካሪክለም ኣብቲ ቤት ትምህርቲ፣ ካሪክለም ናይቲ ትምህርቲ ኣብ ሙስሊም እንታይ ዝጥቀሙ፣ እንታይ ዓይነት ካሪክለም እዮም ዝጥቀሙ? ኣብ ዝተፈላለየ ዓዲ እኮ ሙስሊም ቤት ና፣ ሕጂ ቤት ትምህርቲ ኢና ንብል ዘለና። ንሕና ኣብ መስጊድ ኣይበልናን። ኣብ ቤት ትምህርቲ። ናይ ኣብቲ ቤት ትምህርቲ። ቤት ትምህርቲ ማለት ካሪክለም ኣለዋ ሚኒስትሪ ትምህርቲ፣ ሓቀይ ድየ? እዞም ሰባት እዚኦም ኣብኣ ተማሂሮም ናይ መወዳእታ ጀነራል ክሳተፉ ከለዉ በቲ ካሪክለም ናይቲ ሕጊ ናይቲ ሃገር እዮም ዝመሃሩ መስለኒ። ጉይ ካብቲ መጽሓፍ ወጻኢ ኣይመሃሩን እዮም። ሕጂ ንዕኡ ደማእክሎ ከዓ ሕጊ ኣሎ፣ ሕጊ ሚኒስትሪ ትምህርቲ ኣሎ፣ ካሪክለም ናይቲ ሃገር ማለት እዩ። ካብ ካሪክለም ናይ ሚኒስትሪ ትምህርቲ እንተወፂኦም ናይ መን ገይሮም ክመሃሩ ትደልዮም? በየናይ ክቕየዱ ትደልዮም? ሄኖክ ሓወይ፣ ኣብዚኣ ሓንቲ ነገር ኣላ፣ ሓንቲ ክትርዳኣና ዘለዋ ንኩላና ማለት እዩ። እቲ ትብሎ ዘለኻ ጽቡቕ እዩ። ኣብ መንጎ ሕብረተሰብ፣ ኣብ መንጎ ክልተ ህዝቢ ተኻቢሩ ዝነብር ህዝቢ ሲ ባእሲ ክፍጠር የብሉን፣ ሕማቕ ሰብ ክሓልም የብሉን ኣብቲ ሃገር ምባልካ እኮ ኣክሰፕት ይገብሮ እየ፣ ይቕበሎ እየ። ግን ኣብዚ ትርድኦ ዘለካ ሲ እዞም ሰባት እዚኦም ብሸርዓ እዮም ዝመሓደሩ። ሙስሊም ማለት እዮም። ኣብ ሃገረ ኤርትራ ግን ሸሪዓ ኣለና ድዩ? ኖ፣ ኣብቲ ቤት ትምህርቲ ግን ደቂ ኣንስትዮ ክጉልበባ ንምንታይ ቤት ትምህርቲ ደኣ ፈልዮም? እስኪ ንኣብነት ሲ፣ ሸሪዓ ተዘይህሉ ቤት ትምህርቲ ተማሂርካ ዶ ኣብ ኤሪትራ? ኣብ ኤሪትራ ተማሂርካ ዶ? ሕጂ ደናግል ኣለዋ፣ ከምዚ ናይ ሙስሊም ዝሽፈና ሙስሊም እውን ኣለዋ። ሕጂ ሓንቲ ቤት ትምህርቲ ግን፣ ሚኒስትሪ ትምህርቲ ማለት እዩ፣ ናቱ ሕጊ ኣለዎ። ሚኒስትሪ ሕርሻ ናቱ ሕጊ ኣለዎ። ሚኒስትሪ ምክልኻል ናቱ ሕጊ ኣለዎ። በዚአን ኣብነት ንኺድ ደሓን። ኣብኡ ከለኻ መታን ክርዳእካ እየ፣ ደሓር ካብ ትምልሶ፣ እታ ሕቶ እውን ንጽርቲ ስለ ዘይገበርካለይ። እዚአን ሚኒስትሪታት እዚአን፣ ሚኒስትሪ ሕርሻ ዘርኢ ዝረኣዮ ኢሉ እንተሂብካ፣ እንተበሊዕካዮ ብሕጊ ትሕተት ዶ ኣይትሕተትን? ትሕተት ኢኻ። ኦፍ ኮርስ። ኦኬ። ሕጂ ኣብዚ ሲ፣ ሚኒስትሪ ትምህርቲ ከዓ ንነፍሲ ወከፍ ተምሃራይ ኣብቲ ቤት ትምህርቲ ክኣቱ ከሎ ዲቪዛ ክገብር ኣለዎ። ካብ ዲቪዛ ወፃኢ ክዳን ክኽደን የብሉን ዝብል ከዓ ሚኒስትሪ ትምህርቲ ካሪክለም ኣለዎ። ብ1994 ዘጽደቖ ሕጊ ኣለዎ። እዚ ሕጊ እዚ ሕጂ ሓድሽ ሕጊ ክጸድቕ እዩ እንድሕር ትብል ኮንካስ፣ ኖ፣ ትጋገዩ ኣለኹም እንተበለ እንታይ ኣሎ? ንኣብነት ክሓተካ ኣሎ፣ ሄኖክ ሓወይ። እታ ቤት ትምህርቲ ሲ፣ ብዙሕ ነገር ልክዕ ከምዚ እንዳ ማርያም፣ እንዳ ገለመለ እንዳበልና ንኸዶ ንሕና። እወ። ኣብኡ ተሸፊነ ደቂ ኣንስትዮ ይኣትዋ። እቲ ቤተክርስትያን ከዓ ወይ እቲ ኣብኡ ዝመሃርዎ ነገራት ከዓ ነቲ ስርዓት ናይ ሃይማኖት ዝሓዘ እዩ። ተረዲካኒ? ስለዚ ሲ ሰባት ኣብ ዝደልዎ ኣብቲ ዝኣምኑሉ ነገር ናቶም ቤት ትምህርቲ ውፅኦም፣ ንኣብነት ኣብዚ ዘለና ናይ ኤውሮጳ ኩላህና፣ ንኣብነት ናይ ሙስሊም ቤት ትምህርትን ናይ ካቶሊክ ቤት ትምህርትን እናበለ ይፈላለ እዩ። ተረዲካኒ? እታ ቤት ትምህርቲ ናታ ዓይነት ኣካይዳ ካብቲ ሚኒስትሪ ወፃኢ፣ ሚኒስትሪ ትምህርቲ ሕልፍ ዝበለ ኣካይዳ ክትጥቀም ግድን እዩ። ኣይፍቀድን። ኣይተረዳእኻንን። ሕጂ ስኻ ሃይማኖታዊ ትምህርትን፣ ተረዲኻኒ? ሃይማኖታዊ ትምህርትን ጀነራል ትምህርትን በበይኑ። ሃይማኖታዊ ትምህርቲ ትምህርቲ እዩ። ኣብ መስጊድ እዮም ዝመሃሩ። ወይ ከዓ ካልእ ቤት ትምህርቲ ኣለዎም። እቲኦም እውን ልክዕ ኣብ ቤተክርስትያን ይመሃሩ ወይ ከዓ ካልእ ቤት ትምህርቲ ኣለዎም። እዚ ሃይማኖታዊ ኣይኮነን ዘዛርብ። መጀመርያ ርግእ እንተኢልና ግርማይ ወይ ከዓ ዳንኤል፣ ርግእ እንድሕር ኢልካ እንታይ እዩ እቲ መበገሲ? እንታይ ኮን መስል ኢኻ ትብል? ሕጂ መሰል ዝበሃል ኮይኑ መሰልካ ንስኻ በቲ ንስኻ ትኣምነሉ በቲ ንስኻ ትደልዮ ፍጹም ኣብዚ ሃገር ክትነብር ኣይፍቀደካን እዩ። በዚ ሕጊ እዚ ክትከይድ ኣለካ። እዚ ግን ናይ ሓንቲ ቤት ትምህርቲ ክራይተርያ ወይ ከዓ ሕግታት ኣለዋ፣ ቀጥዒ ኣሎ። በቲ ቀጥዒ ንስኻ ቀጥዒ ናይ ቤት ትምህርቲ ኢና ንዛረብ ዘለና። ተማሂርካ ናይ ቤት ትምህርቲ እዚ ኣልእስላሚያ ዋላ እንተበለካ እቲ ቤት ትምህርቲ ግን ጀነራል ትምህርቲ ዝመሃሩሉ እምበር ናይ ሃይማኖት ዝመሃሩሉ ይኮን። እንዳ ማርያም እውን ከምኡ ናይ ጸሎት ኣይኮነን ዝመሃሩ፣ ቤት ትምህርቲ እዩ። እሞ ሄኖክ ሓወይ፣ ሄኖክ ሓወይ፣ ኣብዚኣ እንዶ ስማዓኒ ሕጂ። ኣብዚ ዘለኻዮ ኤውሮጳ ንኣብነት ኣብ ስዊስ ናይ ኢስላም ቤት ትምህርቲ ርኢኻ ትፈልጥ ዶ? ኢስላም ቤት ትምህርቲ እንተኮይኑ፣ ኢስላም ቤት ትምህርቲ እንድሕር ክህሉ ኮይኑ ኣነ ኣይረኣኹን፣ ግን ብዝያዳ ግን እንተክህሉ ኮይኑ ናይ ሃይማኖት እምበር ናይ ኢስላም ቤት ትምህርቲ ንበይኑ የለን። ጀነራል ኣብዚ ሆላንድ ሕጂ ኣሎ። እንዲ ናይ ኢስላም ቤት ትምህርቲ ኣሎ። ንስኹም ኣብቲ ዘለኹሞ ኣይፈልጥን እየ። ኣብዚ ዓዲ ዘለናያ ግን ናይ ኢስላም ዝብል ቤት ትምህርቲ ኣነ ናይ ጸሎት ዝገብርሉ ዱዓ ኣለዎ ፈልጥ እየ። ሳላ ተኻርዮም ዱዓ ዝገብርሉ ኣለዉ። እንተዘይኮይኑ ግን እታ ትምህርቲ ግን ናይ ኢስላም ጥራይ ካሪክለም ሒዞም ዝኸዱ ኣብ ኤውሮጳ ኣሎ ትብለኒ ኣለኻ። መጀመርያ ካባኻ ሰምዕ ኣለኹ። ናይ ኢስላም ናይ ካቶሊክ፣ ናይ ካቶሊክ። ካቶሊክ ንገዛ ርእሱ ንጸሎት እምበር እቲ ካቶሊክ እውን ኣብቲ ናይ ተምሃራይ ጀነራል ከይዱ እዩ ዝመሃር። እዎ፣ ሕጂ ኣብዚ ክረዳእካ ስዊዝ ኣይፈልጥን እየ። ኣብዚ ግን እንታይ ኣሎ መስለካ፣ ሃይማኖት ሲ ዋላ ቤት ትምህርቲ እቲ ሓደ ሃይማኖት ሲ ናቱ ቤት ትምህርቲ ፈልዩ ነቶም ኣብኡ ከምህሮም ዝሓስብ ደቁ ኣካይዳ ናይቲ ቤተክርስትያን ወይ ናይቲ ሃይማኖት ክመርሖም ክምውኖም ግድን እዩ። ንኣብነት ሲ ኣብዚ ካቶሊክ ቤት ትምህርቲ ኣብዛ ዓዲ ዝፈልጦ ኣነ እቶም ተምሃሮ ኣብቲ ቤት ትምህርቲ ክኸዱ ከለዉ ንኣብነት ሓፂር ክዳን መሊሰን ኣብቲ ቤት ትምህርቲ ክኣትዋ ኣይፍቀድን እዩ። ናይ ካቶሊክ ቤት ትምህርቲ ተረዲካኒ፣ ሙሉእ ክዳን ክመልሳ ኣለዎ ደቂ ኣንስትዮ ተኮይነን ማለት እዩ። ስለዚ ሲ ከምዚ ዓይነት ነገር ኣሎ። ግድን ኣብዚ ምዕቡል ዓለም ኣይኮነን ሲ ከመይ ገይሩ እሞ ኣብ ኤርትራ ሲ ግድን ምሻል እቲ መምርሕታት ሲ ሓንቲ ቤት ትምህርቲ ናታ ክትውስን ወይ ሓደ ሃይማኖት ናቱ ውሳኔ ኣብቲ ኣኪብዎ ዘሎ ስማዕ፣ ኣብቲ ክምህሮ ዘሎ ሓንቲ ክሓተካ እየ። ብሕጊ ኣቦኻ ዲኻ ትምርሕ? ብሕጊ ሓወቦኻ ኣብ ገዛኻ ክትዓቢ ከለኻ? ኣብ ገዛኻ ብሕጊ ኣቦኻ ኢኻ። ኣሎራ ሕጂ ንስኻ ከዓ ኣብ ቤት ትምህርትኻ ብሕጊ ሚኒስትሪ ትምህርቲ እምበር ብሕጊ ሃይማኖት ኣይትምራሕን ኢኻ። እዚኣ ክትፈልጣ ሕጂ ንፅርቲ ክትኮነልካ። እሞ ኦኬ፣ ኣብ ሓንቲ ሕቶ ክሓተካ ኣብዚኣ ከዓ ማሲ ከነፅርዮ ስለ ዘለና የግድን ክረዳዳእ ስለ ዘለና ኩላና ማለት እዩ። ንኣብነት ሓደ እታ ቤት ትምህርቲ እንታይ ኮይና ተፈልያ ካብ ቅድም ኢልካ ትኣምን? እንጂ እንታይ ኮይኑ ቤት ትምህርቲ እዚ ኢስላም ጥራይ ኣብቲ ቤት ትምህርቲ ይመሃሩ ነይሮምስ እንታይ ስለ ዝኾኑ ኢልካ ትኣምን? እዚኣ መልሰለይ እሞ ድሓር እቲ ሕጂ ክነግረካ ዶ? እዚአን ሕጂ ክነግረካ ብማሕበራት እዩ ነይሩ ቅድም እቲ ቤት ትምህርቲ ተረዲኻኒ ዶ? ከም ንኣብነት ኤክስቴንሽን ትምህርቲ ትፈልጦ ዲኻ? ኤክስቴንሽን ትምህርቲ ዝበሃል ናይ ምሸታዊ ብገንዘብካ ትመሃረሉ ተረዲኻኒ? ሕጂ እዚአን ከዓ ልክዕ እንታይ ገብራ መስለካ? ብማሕበራት እንዳ ማርያም ኣለዋ፣ ናይ ከኒሻ ኣሎ ቤት ትምህርቲ፣ ከምዚ ድብለካ ዘለኹ እዚኣ ኸ ናይ እስላምያ ከዓ ነይራ። እዚ ብማሕበራት እዩ ጸኒሑ። ሕጂ እዚ ማሕበራት እየን ዝምውልኦም ነቶም መምሃራን ዋላ ሰን እየን ዝኸፍሎም። ተረዲኻኒ? ሕጂ 1994 እንታይ ድብል ሕጊ መፅኡ ይመስለካ? ነፍሲ ወከፍ ናይ ቤት ትምህርቲ በቲ ናይቲ ቤት ትምህርቲ ማለት ናይ ሚኒስትሪ ትምህርቲ ሕጊ ተቐይደን ክኸዳ ድብል ዋዕላ ቆይሙ። ዋላ ንበይነን ኣምህራ ግን ብየን፣ ምክንያቱ ኣብኡ እየን መፅየን ጀነራል ዝሳተፋ። ጀነራል እንድሕር ዝሳተፍ ኮንካ ኣብ ሳዋ መፂኻ ዋላ 11 ክፍሊ ኣብ መወዳእታ ኣብኣ ተማሂርካ ኣብኣ ኢኻ ትራኸብ። ዋላ ኣብ ስዑዲ ዓረብ ዝተፈተን ተምሃራይ ካብ ስዑዲ ዓረብ መፈተኒ ልክዕ ካብ ኤርትራ እዩ ዝኸዶ። ሓደ ዓይነት እዩ። ኣብቲ ናይ 11th grade ኮምፕሊት እንድሕር ክትፈልጦ ኮንካ ንፁር ክኾነልና ኩሉና መልእኽቲ ክነመሓላልፍ መታን። ሕጂ እቲ ብሕጊ ናይቲ ቤት ትምህርቲ ዝመሃር ናይ ሚኒስትሪ ትምህርቲ ኤርትራ ዋላ ኣብ ስዑዲ ዝመሃር ተምሃራይ ብሕጊ ናይቲ ይቅየድ በቲ ናይ ሚኒስትሪ ትምህርቲ። መናቱ ፈተና ክመፅእ ከሎ ጀነራል ይኹን ዋላ ናይ 11th grade ክመፅእ ከሎ ልክዕ ካብ ኤርትራ ዝተሓትመ እዩ ዝኸይድ። እቲ ካሪክለም ናቱ ወይ እቲ ሕግታት ናይ ሚኒስትሪ ትምህርቲ ከዓ ብኡ ገይሩ እዩ ዝኸይድ። ዋላ እቲ ዳዓፅዋል ወርሓት ረኣዩ ብሓደ ብኡ እዩ ዝኸይድ። ምክንያቱ ብሓንሳእ ጅምሩ ብሓንሳእ ኻ ውድኡ። ምክንያቱ በቲ ናይቲ ሓጊ እዩ ዝወፅእ። ኣብቲ ናይ ጀነራል ክሳተፉ ከለዉ ኣብ ናይ ማትሪክ ክሳተፉ ከለዉ ካብ ሃገር ወፃእ ተፈልዮም እቲኦም ድሕሪት እቲኦም ቅድሚ ብሓንቲ መዓልቲ እዮም ዘካይድዋ። ኣብ ሓንቲ መዓልቲ። ንምንታይ? ሚኒስትሪ ትምህርቲ ዘውፅኦ ሕጊ እዩ። ኣብኣ ከዓ ልክዕ ሃይማኖታዊ ኣይኮነን። እዚ ሓፈሻዊ ትምህርቲ እዩ። ሓፈሻዊ ትምህርቲ ከዓ ሚኒስትሪ ትምህርቲ ክትመርሖ ግድን እዩ። ብሕጊ ሚኒስትሪ ትምህርቲ ዘይከይድ ተኮይኑ ከዓ ካልእ ውዲት ኣለዎ ማለት እዩ። ስለዚ ግድን እያ እታ ሕጊ ትምህርቲ እያ ትኸስስ እምበር ጀነራል ኣይከሰሰ፣ ኮነሬል ኣይከሰሰ፣ ሚኒስትሪ ትምህርቲ እዩ ትኸስስ ኣብዚ ሕጂ። ኣብቲ ቤት ትምህርቲ ከባቢ ክንደይ ሽሕ ተምሃሮ መሃሩ ነይሮም ኢልካ ትኣምን? ሕጂ ኣብ ቁፅሪ ኣይኮነን ዘገድሰና ግርማይ፣ ቁፅሪ ኣይኮነን። ተቐንዲ ንስናሕና 30 መሃሩ። ኦፊሻል ትምህርቲ ነይሩ፣ ቤት ትምህርቲ ነይሩ ንምባል። ትምህርቲ እኮ ክነግረካ ኦፊሻል ኣይ ኦፊሻል ኣይኮንና ንብል ዘለና። ወሓዲ ተምሃሮ ብዙሒ ተምሃሮ ኣይኮነን ደካትዓና። 3000 ኮኑ 1000 ኮኑ። እቲ ዘገድሰና ዘሎ እዚ ቤት ትምህርቲ እዚ ዋላ ናይ ማሕበራት ደኣ ኹን እምበር ብሕጊ ናይ ሸሪዓ ወይ ብሕጊ ናይ ሃይማኖት ክርስትና ኣይኮነን ድምራሕ። ክትፈልጦ ዘለካ ብሕጊ ሚኒስትሪ ትምህርቲ እዩ ድምራሕ። ክንፈቱ ክንጸልእ ሕጊ ሚኒስትሪ ትምህርቲ ኸ ኣለዎ። ሓንቲ ቤት ትምህርቲ ወይ ከዓ ሚኒስትሪ ትምህርቲ ኸ ሕግታት ኣለዎ። ካብ 20 ስጋዕ 50 ስጋዕ 100 ትመጽእ ኸ ዲቪዛ ዝበሃል ኣሎ። ዲቪዛ ጌርካ ኢኻ ትኸይድ። ዋላ እቲ ተምሃራይ ተነርካ ወይ ተምሃራይ ኣብ ዝነበርናሉ ስጋዕ ትቐጽር ቤት ትምህርቲ ድሌትካ ክዳን ኢኻ ትኽደን። ዋላ ከራባታ ትኽደን፣ ዋላ ሓፂር ክዳን ትኽደን፣ ዋላ ተዓመም፣ ዋላ ተሸፈን ኣይግድሸካን እዩ። ቀፅሪ ቤት ትምህርቲ ግን ናቱ ሕጊ ኣለዎ። ወርቂ ሒዝካ ኣይትኣቱን ኢኻን፣ ደብለጭልጭ ነገር ጌርካ ኣይትኣቱን ኢኻን። ኣብ ርእስኻ ተሸፊንካ ድግል ይኹን ዋላ ካልእ ሃይማኖት ይኹን ከ ኣይፍቀድን። ብሕጊ ሚኒስትሪ ትምህርቲ እዩ ናይ ገዛእ ርእሱ። ይግባይ ክትብል እንድሕር ኮን እንዳ ፖሊስ ኣይኮንካን ትኸስስ፣ ናብ ሚኒስትሪ ትምህርቲ ኢኻ ጥርዓን ተቕርብ። ዋላ እቶም ድመፁ ስድራ ቤት እውን ናብ ሚኒስትሪ ጥርዓን፣ ሚኒስትሪ ትምህርቲ ከምዚ ኮይነን ደቅና ናብኡ እዮም ዝኸሱ እምበር እንዳ ፖሊስ ኣይኮነን ዝኸሱ። ሕጊ ሚኒስትሪ ትምህርቲ እዩ ዝንብሎ ዘለና ሕጂ። ሄኖክ ሓወይ፣ ኣነስ ምሳሎ ዋላ እቲ እዚ ናዕቢ መበገሲ ሲ ትፈልጦ ከማን ኮይኑ ኣይስማዓኒ ዘሎ፣ ዝፍለጥካ ኮይኑ ኣይስማዓኒ ዘሎ። እሞ እስኻ እኮ ባዕልኻ ኢኻ ትነግረን ዘለኻ፣ ካብቲ ናትካ እኮ እየ ዝነግረካ ዘለኹ። ካብቲ ናትካ ባዕልኻ ወይ ፈላጥ ኮንካ እናነገርካኒ፣ ፈላጥ ኮንካ ኢኻ ትነግረን ዘለኻ እኮ ንስኻ። ኖ፣ እሞ እቲ መበገሲ ናይቲ ናዕቢ ከም ትብለኒ ዘለኻ ኣይኮነን። ኣነ ከም እስኻ እኮ ኢኻ ኢልካኒ፣ ኣነ ኣይኮንኩን ዝብለካ ዘለኹ። መሰሉ ስለ ዝሓተተ ኢልካኒ። መሰሉ እንታይ እያ ነይራ? እታ ሕቶ እንታይ እያ ነይራ ኢለካ። ሸሪዓ ኢልካኒ። ኖ፣ ሸሪዓ ባዕልኻ እኮ ኢኻ ኢልካኒ። ሸሪዓ እኮ ኢኻ ኢልካኒ። እወ፣ እቲ ቤት ትምህርቲ ግድን ብሸሪዓ ክመሓደር ኣለዎ። ምክንያቱ ግድን ክትብል እንተኾንካ፣ እስኻ ግድን ክትብል እንድሕር ኮንካ፣ መጀመርያ ሕግታት ፍለጦ፣ ናይ ሚኒስትሪ ትምህርቲ ሕግታት ፍለጥ። ኣፍካ ድሃበካ ኣይኮንካን ክትዕንድር። ኣፍካ ድሃበካ ኣይኮንካን። ሄኖክ ሓወይ፣ ኣብቲ ዓዲ እውን ሕጊ ኣሎ። ሕራይ፣ ሕጂ እስኻ ዳኒ፣ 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 መጀመርያ እስኻ ሓድነት ትኣምን እንድሕር ኮንካ፣ ሓድነት ህዝቢ ኤርትራ እመን። ደድሓን ጽናሕ እንድሕር ትኣምን ኮንካ፣ እዚ እስኻ ተሓተትካኒ ሕቶ መሊሰልካ እየ። ካልእ ኣርእስቲ ክተምጽእ ተኾንካ ካልእ ሕቶ እዩ፣ ንኻልእ ሰብ ዕድል መታን ክንህብ። እስኻ ተሓተትካኒ መሰሎም ስለ ዝሓተቱ እንታይ ኢሎም ሓቲቶም? ሸሪዓ ክግበር ኣለዎ መሰል ድዩ ሕጂ ኢለካ። መሊሰልካ ግን ንስኻ እንታይ ትገብር? እቲ ቤት ትምህርቲ፣ ኖ፣ ሕጂ እዚኣ ንባዕሉ ሒዘን እሞ፣ እቲ ቤት ትምህርቲ ሲ ግድን ናይ ኢስላም ቤት ትምህርቲ እዩ። ብዝደለይዎ ከመሓድርዎ፣ ብሸሪዓ ድዩ፣ ብዝደለይዎ ካሪክለም ክመርሕዎ እቲ ቤት ትምህርቲ ግድን እዩ። ምክንያቱ ካልእ መን ኢልካ ግድን ትብል? መን ኢልካ ንዓኻ? ክርስትና እውን ኣለዎ። ንዓ መን ኢልካ? መን ኢልካ ግድን እዩ ትብል? ኣበየናይ ዓንቀጽ ኢኻ ረኺብካዮ? ኖ፣ ኣብቲ ምዕቡል ዓለም ንሪኦ ስለ ዘለና። ትጋገ ኣለኻ። ዋላ ኣብታ ዘለኻያ ሆላንድ እስኻ ትብለኒ ዘለኻ፣ ኣነ ስቕ ኢለ ዕድል ክበካ ስለ ዝደለኹ እየ እምበር፣ ኣብ ሆላንድ ቤት ትምህርቲ እስላም ዝበሃል ናይ ሃይማኖት እምበር ሓፈሻዊ የለን። ትጋገ። ናይ ካቶሊክ ክሰሚዕካ ትፈልጥ ዶ? ኣሎ። ንሱ እውን ጀነራል ይብለካ ኣለኹ። እሱ እውን ምስኡ ዝተኣሳሰር እዩ። ኣሎ። ኖ፣ ኣብ ቤት ትምህርቲ ናቶም ሕግም ናቶም ኣበይ ከይዶም ይፍተኑ? ኣበይ ከይዶም ይፍተኑ? እቲ ድፍተኑሉ ናይ መወዳእታ ካበይ መፂኡ ተሓቲሙ መፆም? ካብ ሚኒስትሪ ትምህርቲ ናይቲ ሃገር እዩ። ኮለል ኣይትበል። ናይ ቦይኖም ሕጊ የሎም፣ ናይ ቦይኖም ትምህርቲ የሎም። መፅሓፍ እሱ ካብቲ መፅሓፍ ወፃኢ ኣይኮድን እዩ። ኮለል ኣይትበል። ብዛዕባ መፅሓፍ ኣይኮና ንዛረብ ዘለና፣ ሄኖ። ብዛዕባ መፅሓፍ ኣይኮና ንዛረብ ዘለና። ምሕደራ ናይ ቤት ትምህርቲ፣ መፅሓፍን ምሕደራ ናይ ቤት ትምህርትን በፈላለዩ። ሕራይ፣ ሕጂ፣ ሕራይ እንታይ ይመስለካ? ዳኒ፣ ኣብ መጀመርያ ሕጂ እንታይ ይመስለካ? ሓደ ነገር ክትፈልጦ ዘለካ፣ በቲ ናትካ ሓሳብ ጥራሕ እንድሕር ክትከይድ ኮንካ፣ ንበይንኻ ክትጽለል ክትነብር ኢኻ። ሓሳብና ግን እንታይ እየ ድብለካ ዘለኹ፣ ጀነራል ኣብታ ሃገር ዘሎ ሕጊ ኣሎ፣ ሕጊ ሚኒስትሪ ትምህርቲ ኢለካ ኣለኹ። ኣብ ሃይማኖት ኢድ ጣልቃ ኣየእተወን እቲ ቤት ትምህርቲ ኸዓ። እንታይ ዳ ናቱ ሕጊ ኣጽዲቑ። ሃይማኖት ናይ ግሊ እዩ፣ እዚ ናይ ሓፈሻዊ መእከቢ እዩ። ድንግል ተኾንኪ፣ እወ፣ ድንግልና። ክሳብ ሕጂ ንምንታይ ኣጽኒሖሞ? እቲ ቤት ትምህርቲ ክቕጽል እኮ እዩ፣ ክቕጽል እኮ እዩ እቲ ቤት ትምህርቲ፣ ኣይተዓጽወን እኮ። ዋ፣ ብኸመይ ትፈልጥ ሄኖ? እሞ ስቕ ኢልካ ኢኻ ትዛረብ ዘለኻ። ኣነ እኮ ኢትዮጵያዊ እየ፣ ምስ ኢትዮጵያዊ ዲኻ ትዛረብ ዘለኻ? ብኸመይ ትፈልጥ ትብለኒ? ውልክ ናትካስ ከኣ ንበይኑ። ምስ መን ዲኻ ትዛረብ ዘለኻ? ኤርትራውያን ኢና ንዛረብ ዘለና። ኣነ ንስኻ ኤርትራውያን ኢና። ብዛዕባ ኢትዮጵያውያን ክነዕሲ፣ ዋላ ኣየጸብቐልናን። እሞ ኣየጸብቐልናን። ከመይ ትፈልጥ ትብለኒ? ብዛዕባ ሃገረይ ዘይፈልጥ ኣነ ስቕ ኢለ ድየ ኮፍ ኢለ ዘለኹ? ሳንዱቕ ድየ ኣብ ቅድሜኻ ኮፍ ኢለ ዘለኹ? ኖ፣ ኣብ ስደት ኢኻ ትነብር። ኣነ እሞ ኣብ ስደት ከምዚ ከማኻ ደይኮንኩ ነታ ሃገር፣ ና፣ ስምዓኒ፣ ስማዕ ግርማይ። ነታ ሃገር ፎቕ ጨርቅኺ ፎቕ ወርቅኺ ይበልኩ። ምስ ዓደይ 24 ሰዓት መንፈሰይ፣ ርክበይ፣ ምስ ህዝበይ፣ ምስ መንግስተይ ኮፍ ኢለ ድሓድር ሰብ እየ። ከመይ ጌርካ ትፈልጥ ትብለኒ? ከምኡ ዘይግበር ተኸይድካ እኮ ሃገር ከተልምዕ ሲ ኣብ ደገ ላይፍ ከፊትካ ኣብ ጥዑም እንዳነበርካ ኣንታ ሱቕ በል፣ ሱቕ በል። ሕጂ ኣነ ከምዚ ከማኻ ላይፍ እንተኸፈትኩ ላይፍ ኣይከፈትኩ ንኸይድ ድየ ዓደይ ኣይከይድ ንድየ ኣበርክቶ ኣለኒ ድየ የብለይን ጥራይ ናትካ ግበር። ከመይ ጌርካ ትፈልጥ ትብለኒ? ኣብ ኤርትራ ዘሎ ደይፍለጥ ትብለኒ? ኣብ መሰል እንስሳ ዝኽበረሉ ኮለል ይብለኒ። እንስሳ ናበይ ይርአ ትርጉም? ኮለል ኣይተብሉና ገሊኦም። ኣነ ማንም ሰብ ክዓጹ ኣይደልን እየ፣ ግን ኣብ ሓሸዊ ኣይትእትውና። ማንም ሰብ ክዓጹ ኣይደልን እየ፣ ግን ኣብ ሓሸዊ ኣይትእትውና። ግዜ ኣይትውሰዱልና። ሓጎስ መድሃኔ፣ ሓጎስ መድሃኔ፣ ሓጎስ መድሃኔ፣ ሓጎስ መድሃኔ። ኦኬ፣ ሓጎስ መድሃኔ ኣየልዓልካንን። ኦኬ፣ ጸረ ጸረ። ኦኬ፣ ኦኬ፣ ኦኬ። ሕራይ፣ ምናልባት ሕጂ እንታይ ክብል ደልየ፣ ሕጂ እቲ ዘይተረድኦ ሰብ ሰፊሕ ኣለኹም፣ ካልኣይ ግዜ ዕድል ሃበና ዝበልኩምኒ ገለ እቶም ዕድላት ሓንሳእ፣ እቶም ካልእ ኸዓ ኣነ ናተይ ከዓ ንእሽተይ ምናልባት ቅድሚ መደብ ምዕፃውና ንፁር ክገብሮ። እዞም ሓለምቲ ንብሎም ዘለና ሕጂ ሓንቲ ብፀይትና ብንፁር ኣቕሪባትልኩም ዝፀንሐት እቲ ሕልምታት ክልተ ሕልሚ እዩ ዘሎ። ፈልጦ ዘለና ሕልምታት እንታይ እዩ? እቲ ሓደ ቅዱስ ሕልሚ ይበሃል፣ እቲ ሓደ ከዓ ሰይጣናዊ ሕልሚ። ሰይጣናዊ ሕልሚ እንታይ እንታይ እዩ? ረቋሒታት ኣለዎ። ሰይጣናዊ ሕልሚ ኣብ ኤርትራ ህዝቢ ኤርትራ ክበታተን። ሰይጣናዊ ሕልሚ እንታይ እዩ? ኣብ ኤርትራ በውራጃ ክመቃቀል። ሰይጣናዊ ሕልሚ እንታይ ይብል? ኣብ ኤርትራ ብሃይማኖት ክበላላዕ፣ ክቃታተል። ሰይጣናዊ ሕልሚ እዚ ክተሓራረድ። ሰይጣናዊ ሕልሚ ኣብ ኤርትራ ናይቲ ደሴት ሰላም ናይ ህውከት ደሴት ክገብርዋ ደልዩ። ሰይጣናዊ ሕልሚ እዩ ሕጂ። ሰይጣናዊ ሕልሚ ኣብ ኤርትራ ዘየሎ ኣሎ ኢሎም ከይደቀሱ ድሓድሩ እዩ ድብል። ምናልባት ሕጂ ከም ኣርእስቲ ትንክፍ ከብሎ ማለት እዩ። ሕጂ ምናልባት እንታይ ኢና ንብል ዘለና ሕጂ? እለንቀነ ክንሰምዕ ዝቐነና እዚ ጫው ጫው ዝበሃል ማለት እዩ። ጫው ጫው ጫው፣ እዘን ናይ ውሕውሕ ኣኽላባት ንብለን ሜድያታት ኣለዋ። ገለገሊኦም እሞ ከዓ ርኢናዮም ኣይንፈልጥን። ገለገሊኦም ዝብልዎ ሰሚዕና እውን ኣይንፈልጥን ኣብ ኤርትራ ማለት እዩ። ሕጂ ንፁር ክኾነልና እዚ ናይ ትማሊ ዝነበረ ኣብ ኣጋጣሚ ኣብ ብፃይ ዕርዲ እውን ትማሊ ገሊፀ ነይረ። እዚ ናይ ትማሊ ዝነበረ ኣብ ኤርትራ ናይ ሃይማኖት ኣይመኮነን። ኣብ ሃይማኖት መንግስቲ ኤርትራ ጣልቃ ኣይኣቱን እዩ። ጣልቃ ኣይኣቱን እዩ ክንብል እንድሕር ኮይና በቲ ሕጋዊ ዝኾነ ሃይማኖት ማለት እዩ። ክልተ ሃይማኖት ኣለና፣ ምስልምና ክርስትና በሃል። እቲ ምስልምና ካብ ውሽጢ ኣትየ ኣይፈልጦን እየ፣ ኣብ ክርስትና ግን በጀካ ካቶሊክ፣ ኦርቶዶክስ፣ ከኒሻ ካልእ ኣብቲ ሃገር ዝውቱር ኣይኮነን፣ ፍሉጥ እውን ኣይኮነን። እዚ ብድሕሪ ዝመፀ ጀሆባ ጴንጤ ሱር የብሉን፣ ገዛ እውን የብሎምን፣ ኣይወሃቦምን እዩ ከዓ። እንታይ እዩ ድብል ሕጂ እሱ መስለኩም? እቲ ጀሆባ መንግስቲ ሰማይ እምበር መንግስቲ ምድሪ ኣየድልየንን ይብል። ሓራሲ፣ በላዒ፣ ነጋዲ፣ ሸቃጢ፣ ሃገር ከዓ ኣብቲ ድፋዕ ሓዊ ጋሕ እንዳበለ ከሎ ኮፍ ኢሉ ደቂሱ ክበልዕ ብረት ኣየልዕልን እየ ድብል እዩ ማለት። እዚ ሕጂ እንታይ ካብ ሰሜን ኣሜሪካ ዝመፀ ምስሉይ ዝኾነ ሃይማኖት ማለት እዩ። እቲ ሓደ ናይ ጴንጤ ከዓ ከምዚ ድብለኩም ዘለኹ፣ ኣነ ፃድቕ እየ፣ ኣነ ነፊረ እየ ድኸይድ፣ ኣነ መንገፍገፍ ኣለኒ፣ ሰማያዊ ኣለኒ፣ ገፍገፍ እንዳበልኩ እየ ድኸይድ። እንድሕር ዘይኣመንካ ኣይሓወይን ኢኻ ብለካ። እንተ ኣሚንካ ኢኻ ሓወይ ዝብለካ። ኣይኣማንን ኢኻ ብለካ። ንመን ትኣምን? ኣነ ኣማኒ እየ ብለካ። እንታይ ትኣምን? የሱስ ክርስቶስ። ኣነ ኸ ንየሱስ ክርስቶስ ጓሳ ኢለዮ እፈልጥ ድየ? የሱስ ክርስቶስ መድሓኒ እዩ። እወ፣ የሱስ ክርስቶስ ቀታሊ ዝበለ ሰብ ከሎ ድዩ ኣብ ኦርቶዶክስ? ኢየሱስ ክርስቶስ ሓራዲ ዝበለ ኣብ ካቶሊክ ኣሎ ድዩ? ኢየሱስ ክርስቶስ ጓሳይ ዝበለ ኣሎ ኣብ ከኒሻ? የለን። ከምቲ እሶም ዝብልዎ ንብሎ ኢና። ከምቲ እሶም ዝብልዎ ገዛ ገዛ ከይድና ጸዲቕና ነፊርና ግን ኣይንብልን ኢና። መንገፍገፍ ኣውፂና ኢና ሃለሉያ ድብል። እዚ ሕጂ ሱር ዘይብሉ ሃይማኖት ይበሃል። ምናልባት ሕጂ ኣብ ሕጊ ቤት ትምህርቲ ትንቅፍ ከብለልኩም ቅድሚ ናብቶም ሓለምቲ ምኻደይ ማለት እዩ። ሕጊ ቤት ትምህርቲ ኣሎ። ኣብ 1994 ሃገረ ኤርትራ ሚኒስትሪ ትምህርቲ ሕግታት ኣቂማ። እዚ ሕግታት እንታይ ይብል መስለኩም? ብማሕበራት ኣለዋ ቤት ትምህርቲ ናይ ካቶሊክ፣ እንዳ ማርያም፣ እንዳ ገለ፣ እንዳ ገለ፣ እዚአን ንብለን ዘለና ልእስላምያ ትበሃል፣ እዚአን ብማሕበራት እየን ድምህራ ማለት እዩ። ዋላ መምሃራን ናቶም ዝያዳ ደሞዝ ኣለዎም ካብተን ናይ መንግስታዊ ትካል። ዋላ እቶም መምሃራን ከዓ ስትራቴጂ እውን ኣለዎም። ንሳቶም እውን እሶም ዝደልይዎም እዮም ሰስሒቦም ናብኡ ዝወስድዎም። ዋላ እተን እንዳ ማርያም ዋላ እዘን ንብለኩም ዘለና ኣለዎ ስትራቴጂ ኣለዎ ክንፈልጦ ዘለና። ሕጂ እንታይ እዩ ንዕአን መጋበርያ ክኾኑ ዝኽእሉ ሰባት እዮም ደናድያ። ካበይ ይመጽእ እዚ ሕጂ? ካብዞም ሱሳዓት ሸውሃቶም ገበቲ ናይ ሰይጣናዊ ሕልሚ ድሓልሙ ናይ ደገ ድምወሉ ማለት እዩ። እዞም ናይ ደገ ድምወሉ እንታይ እየን? እተን ማስ ሜዳታት በዓል ኣልጀዚራ፣ በዓል ቢቢሲ ኣብ ኤርትራ እንታይ ደልያ? ሰይጣናዊ ሕልሚ እየን ዝሓልማ እዚአን። እቲ ዝገርመኩም ኣልጀዚራ ጋዜጠኛታት ኣለዋ ኣብ ኢትዮጵያ። ኣብ ኢትዮጵያ ዝግበር ዘሎ ማሕረድትን መቕተልትን ኣይተቃልሖን እያ። ስለምንታይ እያ ዘይተቃልሖ? እዞም ኢትዮጵያውያን ኮሚደረ ደኾን ኮይኖም ይኾኑ? ድንሽ ደኾን ኮይኖም ስምዕዎም ይኾኑ? ዋላስ በጊዕ ዶ ኮይኖም ስምዕዎም ይኾኑ? የዱግ ዶ ኮይኖም ስምዕዎም ይኾኑ? ወዘተረፈ ኣይዛረቡን እዮም። ምናልባት ግን ከም ድንሽ ሓሲቦሞም ይኾኑ፣ ከም ኮሚደረ ሓሲቦሞም ይኾኑ፣ ከም እስቃጥላ ሓሲቦሞም ይኾኑ። እዛ ንሪኣ ዘለና ዓለም ናይ ሓሰውቲ ማስ ሜዳታት ዝበዝሖ ኣልጀዚራ መበቆላ ሎንዶን እዩ። ኣነ ይዝከረኒ ማለት እዩ፣ ኣብ ናይ ዒራቅ ዝነበረ ኣልጀዚራ ናይ ሙስሊም ተባሂላ እዮም ንኣልጀዚራ ኣሚኖም ዒራቃውያን ንሃገሮም ሕሊፎም ሂቦማ፣ ግን እንግሊዛውያን እዮም። ሓምድላ ብሰላም፣ ሓምድላ ብሰላም፣ ኣልጀዚራ፣ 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 ኣልጀዚራ። ኣብ መጨረሻ ግን ንዕኦ ነቲ ሓላፊኦም ምስ ቆንጸልዋ፣ ብድሕሪ ሕጂ ኢሎሞም፣ ናትኩም ጉዳይ እዩ፣ እቲ ድርብሸኩም ነበረ ቀቲልናኩም ኢና ኢሎም ገዲፎሞም ከይዶም። ብድሕሪ ሕጂ ግን ናትኩም ጉዳይ ኢሎም። ሽም ዘይብላ ንህቢ እንድሕር ኮይና እንታይ ትኸውን እያ? እታ ሃገር ትውረር ማለት። እዚ ኩሉ ሃብቲ ናይ ዒራቅ ኣበይ ኣሎ እንድሕር ኢልና፣ እዘን ሸውሃተን መዕገቲ ወይ ከዓ ግብታ ገበቲ ከዓ ወሲደን ወስዳ ከዓ ኣለዋ ስጋዕ ሕጂ። መን ይሕረድ ኣሎ? መን ይቕተል ኣሎ? ዒራቃዊ። ብመን? ብዒራቃዊ። እንታይ ይበሃል እዚ ብትግርኛ? ገረብ ብሓኽላ ይበሃል እዚ። ገረብ ብሓኽላ። እዚ ስትራተጂ ናይ ለባማት እዩ ወይ ናይ ርእሰ ማላውያን እዩ። ኣብ ሲርያ ንኺድ ከምኡ፣ ኣብ ሊብያ ንኺድ ከምኡ። ቀዛፊ ዲክታተር ተባሂሉ። ቀዛፊ ኣብ ገገዝኦም ከም ማይ ዝቕዳሕ በንዚን ገይሩሎም። ኣብ ገገዝኦም ባኒ ይዕድሎም። ዝተወልደ ሰሙናዊ ወርሓዊ ደሞዝ ዘለዎ ዲክታተር ኢሎም። ኦኬ። ባዕደል ፍጡር ብሉ ተረኸቡ ሱዳን። ባዕደል ቀዳፊ ከ እንታይ ኣላ ሊብያ? ኣባ ሓጎታቶም ዝሃነፅዎ ፓላሶ ባዕሎም ኣፍሪሶሞ። ኣቦኦም ዘጽናሓሎም ሃብቲ ንግዳማውያን ሓይልታት ሕሊፎም ሂቦሞ። ንሓንቲ ጀሪካን በንዚን 3 ወርሒ ሪጋ ሕዙ ሊብያውያን ሕጂ። ን40 ባኒ ብርቡዕ ዝገዝእዋ ዝነበሩ ነተን 40 ባኒ ብ4 ቅርሺ ኣይረኽብዋን ሕጂ። ኣበይ ኣሎ? ስለምንታይ? ዘይነቕሐ ሕብረተሰብ እንታይ ይገብር? እቲ ናይ ደገ ሓይሊ ኩሉ ሻዕ እንታይ ይብሎ? ሓዉ ፈታዊ እዩ ድመስሎ። እዘን ተደፊነን ዝጸንሓ ማስ ሜድያ ናይ ማሕበር ለማኖ ትግራይ ብምስልምና ኹን ብክርስትና ዝዛረባ ኣብ ኤርትራ እንታይ እየን? ሸይጣናዊ ሕልምታት ናተን እንታይ እዩ? ሸይጣናዊ ሕልምታት ኤርትራ ብሃይማኖት ክትበታተን። ኣልጀዚራ ትዝገርመኩም ኣብ ኤርትራ ደርሆ ይመተትን ትማሊ 28 ሰባት ምዉታት፣ 40 ቁስላት፣ 100 ከዓ ኣብ ትሕቲ ቀይዲ ኣተው ኢላ። እዚ ቁፅሪ እዚ ካብ ኢትዮጵያ ኣምፂኣቶ ክትከውን ትኽእል እያ ኣልጀዚራ። ምናልባት እቶም ኮሚደረ ኢላ ማዕድያ ትሪኦም ዝነበረት ወይ ድንሽ ኢላ ኣሕሊፋቶም ዘይትፈልጥ ኢትዮጵያውያን ምናልባት ነቲ ቁፅሪ ካብኡ ኣምፂኣቶ ትኸውን እያ። ደየለ ኣብ ዓለም ግን ካበይ መፅእ እንድሕር ካብ ኢትዮጵያ ኣምፂኣ ናብቲ ናታ ኣእትያቶ። ስለምንታይ? ኣብዚ ሕጂ ክንነቕሓሉ ዘለና እንታወት እዮም ከሶም እዞም ሓያላት ዝበሃሉ ስሱዓት ሸውሃቶም መምልኢ ክገብርዎ ዝደልዩ ንሕብረተሰብ ኣናቒቶም ሃብቲ ናይቲ ሃገር ሰላም ናይቲ ሃገር በሊዖም ንሳቶም ክረብሑ ዝደልዩ። ህዝቢ ኤርትራ ካበይ ይነብር? ኣነን ንስኹምን ብኻራን ብሴፍን ክንተሓራረም። ኤርትራዊ ኸ ከምኡ ይሓስብ ዶ? ካበይ የምፅእ ኤርትራዊ? ኤርትራዊ ምስልምና ተላዒሉ ኣሎ ኢሉ ኣብ ክንዲ ጸሎት ዱዓ ትገብርሲ ሴፍ ሒዘ ክመዝዝ እየ ኣነ ኣላሁ ኣክበር ይብል ኤርትራዊ? ኣይምሰልኩም። ኤርትራውያን ኣይኮኑን እዚኦም። እንተኾይኖም ከ ዕሱባት እዮም። እንተኾይኖም ከ ሓለምቲ እዮም። ሕልሚ ክንሳ ግን ይረኽብዋ ዶ እታ ሕልሚ ትሕቶ? የለን። ስሱዓት ሸውሃቶም መርወይ በቲ ንሳቶም ክሳዶም ከርሚዎ ደሉ ሃገረ ኤርትራ ናይ ምስልምና ብሉ፣ ሃገረ ኤርትራ ኸ ናይ ክርስትና። መነመን ኮይኖም ኣለዉ መስለኩም? እዞም ሕጂ ዝዛረብ ዘለዉ ኣልጀዚራን መነመን እዮም ገጢሞም ዘለዉ ለንቀነ? ኣልጀዚራን ተስፋጼንን ማለት እዩ። ተስፋጼን ንሃገረ ኤርትራ እንታይ ይብላ? ሃገረ ክርስትና ሃገረ ሙስሊም ኣይኮነትን ኢሎም። እዚ ትማሊ ኣጋጢሞም ነበሩ በዓል ኣረጋይ ከ እንታይ ይብሉ? ሃገረ ሙስሊም እያ ኤርትራ። ምስ ኣረጋይ ሕጂ ገጢሞም ኣለዉ ክልቲኦም። ሕጂ እዚኦም እንታይ እዮም? ብኣፎም ድሓሩ ጥራይ እዮም። ብርእሶም ዘይሓስቡ። ሸሞንተ በጣሕ ኣዋፊርካ ኣብ ኤርትራ ዘሎ ሓዊ ክእጎድ ምምናይ ማለት ኤርትራዊ ማለት እዩ? ሓላይ ህዝቢ ኤርትራ ማለት ድዩ? ኣይኮነን። ጽቡቕ ናይ ኤርትራ ትደሊ ማለት ኣይኮነን። እቲ ሕልሚ ሸይጣናዊ ሕልሚ። እዚ ትማሊ ኣብ ቤት ትምህርቲ ዝተበገሰ ሃይማኖታዊ እሞ ብጣዕሚ ቅዱስ እዩ ነይሩ። መሰሎም ክሕለዎም። ኣየናይ መሰል ከ ተኸሊኡ ሙስሊም ኣብ ኤርትራ? ኣብዚኣ መስሉ፣ ኣየናይ መሰል እዩ ተኸሊኡ ሙስሊም ኣብ ኤርትራ? ከም ኤርትራዊ ቀያሕቲ ጨጓራት ዳንጋ ከፊሉላ ነታ ሃገር። ከም ኤርትራዊ ኸ ኣፍ ልቡ ነፊሕላ ዝኸይድ ዘሎ ኣብታ ሃገር ኤርትራዊ ዜጋ እዩ። ሸሪዓ ማለት እዩ። ሸሪዓ እንታይ ማለት እዩ? ኩሉ ነብስኻ ተጎልቢብካ ክትከይድ። ካብ መዓስ ዝመፀ ሕጊ እዚ? ኣብ ኤርትራ መሓመድ ካብ ዝኣቱ ቅድሚ 500 ዓመት ርኢናዮን ሰሚዕናዮን ኣይንፈልጥን። ሸሪዓ ጸሊም ተኸዲና ኩሉ ነገር ተጎልቢባ ክትከይድ ሸሪዓ ኣብ ኤርትራ ኣይነበረን። ባህሊ ናይ ኤርትራዊ ኣይኮነን። ባህሊ ናይ ኤርትራ ብሙሉእና ምስልምና ክርስትና ሓደ ዓይነት ባህሊ ዘለና ንፈልጦ ኸ ኢና ኩላሕና። ኣብ ከከባቢ ነናቱ ባህሊ ኣለዎ። እቲ ባህሊ ግን ኩሉ ሓደ እዩ። ሕጂ እዚ እንታይ እዩ እንድሕር ክንብል ኮይና ኩሉ ግዜ እቲ ባህሊ ሸሪዓ፣ ስዑዲ ዓረብ እያ ሸሪዓ ተኽብር። ስዑዲ ዓረብ ሕጂ ንሸሪዓ ኣጥፊእናዮ ክነጥፍኦ ኢና፣ ደቂ ኣንስትዮ ማኪና ክዝውረን ኣለዋ ኢላ ኣፍቂዳ ኣላ። ሕጂ ሸሪዓ ክተርፍ ኣለዎ ኢሎም። ክንደይ ዓመት እዮም ግን ዕድሚኦም ሙሉእ ብሸሪዓ ከይዶም? ጓል ወፂኣ ክትከይድ የብላን፣ ኣፋ ክትከፍት የብላን፣ ማኪና ክትሕዝ የብላን፣ ብሸቃላይ እያ ክትምራሕ ዘለዋ፣ ብሓደ ሰራሕተኛ ክትከይድ ዘለዋ። እዚአን ኣብ 21 ክፍለ ዘመን ነዚ ክነጥፍኦ ኣለና ኢለን እናተቓለሳሲ ኣብ 21 ክፍለ ዘመን ከዓ ንሕና ሸሪዓ ክንእቱ ኣለና ንብል ኣብ ኤርትራ? ከምኦም ኣይኮነን ኣወል። ስዕዳውያን ንስዕዳውያን ጥራይ እዮም ዝመራዓው፣ ስዕዳውያን ንእስላማይቲ ጥራይ እዮም ዝመራዓው። ኣባና ኸ ከቑፅረኩም ዶ እዞም ሓለፍትና ብምልኦም ኣንስቶም ኣስባተን ዶ ክነግረኩም? ክነግረኩም ዶ ብምልኦም እንድሕር ደሊኹም? በዓል ሮሞዳን፣ በዓል መሓመድ ሽሪፎ፣ ኩሎም እዚኦም በዓል ሙስጠፋ ብምልኦም እቶም ዓበይቲ ሓለፍቲ ናትና ክርስትያን እየን ኣንስቶም። እዚአን ከ ሸሪዓ ክገብራ ኣለወን ሕጂ? ምስኦም እየን ተጋዲለን መፅአን። ኣንጻር መሃይምነት፣ ኣንጻር ዓሌታውነት፣ ኣንጻር ሃይማኖት እየን ተቓሊሰን መፅአን። እሰን ከ ጸሊም ክኽደና ኣለወን ሕጂ ኣንስቶም ስለ ዝኾና? በየናይ ኣንጻር? በየናይ ዓንቀጽ? ክንሓስብ ይግብኣና፣ ርግእ ኢልና ከዓ ክነስተንትን ይግብኣና። ንምንታይ እንድሕር ኢልና ሃገረ ኤርትራ ከም ካልኦት ኣህጉር ኣይኮነትን። ሃገረ ኤርትራ ንሰላምን ቅሳነትን ጨጓራት ዳንጋ ከፊላ። ሃይማኖት ናይ ውልቂ ኣብ ኤርትራ ካብ ኣላህ ወኣክበር ሲ ዓወት ንሓፋሽ እዩ ዝበዝሕ ኣባና። ካብ በስመ ኣብ ወልደ መንፈስ ቅዱስ ትብል ዓወት ንሓፋሽ እዩ። ንሕና ኣብ ውትድርናዊ መዳይ ሚኒስትሪ ምክልኻል ከምኡ ይሕጊ ዘሎ። ክትሰግድ ትኽእል ኢኻ ዝጠዓመካ። ስቕ ኢልካ ግን ኣላሁ ኣክበር ወይ ከዓ ኣምላኽ ኣክበር እንዳልካ ኣይትኸይድን ኢኻ ጽርግያ ጽርግያ የለን። ሕጂ ኩሉ ግዜ ንሕና ክንዛረበሉ እንድሕር ኮይና ሚኒስትሪ ሕርሻ ናታ ሕጊ ኣለዋ። ናይ ሚኒስትሪ ሕርሻ ክነግረኩም ሕጂ። ሚኒስትሪ ሕርሻ ዘርኢ ካብ ደገ ሸሚታ ለብዘበን እዚ ክትዘርኡ ኣለኩም ኢላ ንሓረስቶት ትዕድል። እቶም ሓረስቶት ንዕኡ እንተዘይዘሪኦሞ ብቐጥታ ኣብ ትሕቲ ቀይዲ እዮም ዝኣትዉ። ሕጊ ናይ ሚኒስትሪ ሕርሻ። ሚኒስትሪ ሕርሻ ከሲሱ ድእትዎም። ደረውህ እንድሕር ዓዲሉ እተን ደረውህ ኣብ ዕዳጋ ክሸጠን እንድሕር ተታሒዙ ሰብ ብቐጥታ ኣብ ትሕቲ ቀይዲ ይኣቱ። ሚኒስትሪ ሕርሻ እዩ ዝኸስሶ። እዚ ሚኒስትሪ ሕርሻ እዩ። ናብ ፖሊስ ገለመለ ኣይኮን። ሚኒስትሪ ሕርሻ እዩ ዝኸሰስ ባዕሉ። ሕጊ ኣለዎ። ሚኒስትሪ ትምህርቲ ከዓ ናይ ገዛእ ርእሱ ሕጊ ኣለዎ። ሚኒስትሪ ትምህርቲ ነፍሲ ወከፍ ቤት ትምህርቲ ናይ ገዛእ ርእሳ ዲቪዛ ኣለዋ። ንስኻ ወዲ ሃብታም ኮንካ ካራባታ ጌርካ ወርቂ ጌርካ ናብ ቤት ትምህርቲ ክትመጽእ ኣይፍቀደካን። ሚኒስትሪ ትምህርቲ ሕጊ ኣጽዲቕዎ እዩ። እንታይ እዩ? እስኻ ተሸፊንካ ወይ ድንግል እየ ኢልካ ከምዚ ጌርካ ክትመጽእ ኣይፍቀደካን እዩ። ኣብታ ቤት ትምህርቲ እንታይ ኣላ? ሕጊ ኣለዋ ናታ። ሚኒስትሪ ትምህርቲ ዘጽደቓ። ክትኣቱ ከለኻ ዕማኻ ኣውሪድካ፣ ቆቢዕኻ ኣውፂኻ፣ ባድላኻ ኣብ ደገ ቀንጢጥካ ኢኻ ኣብታ ቤት ትምህርቲ ትኣቱ። ክትወፅእ ከለኻ ግን ድሌትካ ግበር። እሱ ንመንግስቲ ዝምልከት እዩ። ነቲ ጸጥታ ናይቲ ሃገር ዝምልከት እዩ፣ ወላ ንሃይማኖቱ ዝምልከት፣ ወላ ንድሌቱ እዩ ዝጥቀመሉ። ስጋዓታ ቀፅሪ ቤት ትምህርቲ ናይ ገዛእ ርእስኻ ሕጊ ኣለካ፣ ኣብኣ ምስ ኣተኻ ግን ብኣኻ ትቕየድ። ገበን እንድሕር ጌርካ ትምህርቲ መፂኦም ቅድም ንመምሃራንካ እዮም ዝሕዝዎም። እምበር ከ ወድታ ቤት ትምህርቲ ኢኻ። እዚ ሓደ ናትኩም ኣባል ኣታ ስነ ስርዓት ግበሩ። ሕጂ እቶም ትድውሉ ዘለኹም ፕሊዝ ኣይትደውሉ። እቶም ትድውሉ ዘለኹም ሕጂ ገበን እንድሕር ገይሩ ሓደ ተምሃራይ ሓደ ናትኩም ተምሃራይ ወድኹም ገበን ገይሩ ኣሎ ኢሎም እንዳ ፖሊስ ይፅውዑ። ምክንያቱ ከውፅዎ እንድሕር ኮይኖም ንሶም እዮም ተዋሒሶም ዘውፅዎ። እዚ ትማሊ ዝተገብረ ኣብ ኣኽርያ ዶ ኣብ ገለ ትብሎ ዘለኹም ገለ ገለ ከማን ኣብ ናይ መወዳእታ ሓደ ደየድሊ ኮሜንት ትፅሕፉ ኣለኹም። ዓሌታውያን እዮም ከምዚኦም ከምዚ ክብሎ ዝፀንሐ ሃገረይ ክብረተይ ወላ ወዲ ሃገረይ ዝብሎ ዝፀንሐ። ሕልፊ ኤርትራዊ ኤርትራዊ ክትመስል እሞ ኸዓ ኤርትራ ንዓኻ ዝያዳ ከም ትብፅሓካ ዘየድሊ ኮሜንት ምፅሓፍ ኣይፍቀድን ኣብ ኤርትራ። ብሕጊ እውን ትሕተት ኢኹም። ነፍሲ ወከፍ ቶም ኮሜንት ፅሒፍኩም ዘለኹም እንተዘየውፂኹሞ ብሕጊ ህዝባዊ ግንባር ክትሕተት ኢኹም። መዓስ ብዘየገድስ ንግሆ ድዩ ምሸት ድዩ ቀትሪ ድዩ ክትፀርፍ መሰል የብልካን ብሃይማኖት። ንስኻ ከምዚ ግበሩ ተበገሱ፣ ኣበይ ኮንካ ኢኻ ተበገሱ ትብሎም ኮሜንት ትፅሕፍ ዘለኻ? ንመን ኢኻ ኸ ክተበግስ? ከምዚ በዓል ኣረጋይ ሓጎስ ክተት ትብልዎ፣ ከምዚ ናይ በዓል መን ኢኹም ትብልዎ ዝተወልደ ዶ ገለ ትብልዎ ክተት ክተት ኢልካ ሚሊታር ትኽደን ኣብ ፌስቡክ ኮንካ ብዛዕባ ሃይማኖትን ብዛዕባ ዓሌትን ትፀርፍ መን ኢኻ? ሓሳውን መቃጠርን መዳናገርን ጥራሕ ኢኻ። ንሕና ክብርታት ኣለና። ኣብ ሃይማኖትና መንም ሰብ ክትንክፍ ዝደሊ ሰብ የለን። ኣነ ንዓይ ምስ መሓመድ ዓርከይ ምስ ኣድም ዓርከይ ከባእሰኒ ዝደሊ ሰብ ንሰብ ክፀርፈለይ ኣነ ኣይደልን እየ። ዋላ እዛ ጀለብያ ተኸዲና ከሎ ጀልጋፍ ክብለና ኣይደልን እየ። ንዑ ክብሎ ዝፀርፍን እየ። ባዕለይ ክፀርፎ ግን ደሊ እየ። ምስኡ ኮይነ። እቶም ከምኡ ኢልኩም ትፀርፉ ግን ናይ ብሓቂ ኸ ኤርትራውያን ዲኹም? ኣይኮንኩምን። ኤርትራውያን ክትከውን እንድሕር ኮንካ ሰላም ናይ ኤርትራ፣ ፍቕሪ ናይ ኤርትራ፣ ሓድነት ናይ ኤርትራ፣ መጻኢ ብርሃን ናይ ኤርትራ ዝምነይ ኤርትራዊ ጥራይ ድኸውን። እዞም ኩሎም ብሽም ኤርትራውያን ኢልኩም ሜድያታት ከፊትኩም ዘለኹም እኮ ሸይጣናዊ መንፈስ ወይ ከዓ ሸይጣናዊ ሕልሚ ዘለኩም እኮ እዮም። ንኤርትራ ንህዝቢ ኤርትራ ይትሓልሉ ኢሎም። ትማሊ ኣነ ሰምዕ ነይረ ኣብ ገለገለ ሜድያታት ተዓዊትና ኣለና፣ ተበጊስና ኣለና፣ ተበገስ ጀሚሮምልና ኣሎ ሰብ። እንታይ እዮም ጀሚሮምልካ? ናይ ብሓቂ ሰላማዊ ሰልፊ ነይሩ ተትኸውን ሃይማኖታዊ ኸዳ። ሶማል ነንሕድሕድ እዮም ኣሕዋት እተሓራረድ ኣለዉ። ክንተሓራረድ ትምነዩ ኣለኹም? ኤርትራዊ ንኤርትራዊ ክተሓራረድ ብሃይማኖት፣ ብዓሌት፣ ብቀቢላ ድምነ ሰብ ኤርትራዊ ኢልኩም ትሓስቡ? ዲሞክራሲ ናይ ኤርትራ ይምነ ኢልኩም ትሓስቡ? ሰላም ናይ ኤርትራ ይምነ ኢልኩም ትሓስቡ? መጻኢ ኤርትራ ብልጽግቲ ይምነ ኢልኩም ትሓስቡ? በየናይ ዓንቀጽ? ከምዚ ዓይነት ክፍጠር ከሎ ኣጋጣሚ ተፈጢሩ ነይሩ ተትኸውን ዋላ ተቃዋሚ ዝኾንካ ዝግዮ ክብል እዩ ዝግብኦ ነይሩ። ምክንያቱ ሃይማኖታዊ ክብገስ ተባሂሉ ሃይማኖታዊ ኣባና ኣይድልን እዩ። ትትፈትዎ ዓርካ ከመይ ኢልካ ትሓርዶ? ትትፈትወካ ሓውኻ ከመይ ኢልካ ሓርደካ? ትምነ ነዚ? ድሕር ናይ ብሓቂ ኤርትራዊ ኮንካ እሞ ኣብ ብምሉእ እቲ ብሄራት እንድሕር እምነት ኣለካ ማለት እዩ። ኤርትራዊ እንድሕር ኮንካ ማለት እዩ። እዚ እንታይ እዩ? ከሰክፈካ ደኣ ይግባኣካ ወይ ከሕፍረካ ደኣ ግባእ እምበር ብኣፍኩም ተሓርቁ። ትማሊ ምሸት ሜድያታት ርኢ ነይረ ኣነ። ብኣፍኩም ተሓርቁ። ተበጊሱ ኣሎ እስላማይ። እንታይ ኢሉ ክብገስ? መሰሉ ሓቲቱ ትብል ሕቶ ኣላ። እንታይ ኢሎም እዮም መሰል ሓቲቶም? ኣበይ ናይ ቦታ እዮም ክሓቲቶም? ቅድሚኡ እኮ እንዳ ማርያም እውን ጀሚረን እየን። ብቤት ፅሕፈት ደረጃ ስለ ዝኾነ ግን ተመሊስለን። ደይከኣልዎ እዚኦም ቆልዑት ወዲ ቆልዑት ዝወፅዎ ግን ሓደ ክልተ ነዚኦም ርኢና ኢልኩም መሰሎም ክሓቱ ወፂኦም። እንታይ መሰል እዮም ተኸሊኦም? ሸሪዓ ክግበረሎም ኣሎ። ሓሳዊ ኮንካ ሓደ ካብቶም ቀጠፍቲ ኢኻ ሸሪዓ ክግበር ኢልካ ትዛረብ ዘለኻ። ሸሪዓ እንታይ ትርጉሙ ኸ ኣይትፈልጦን ኢኻ። ሸሪዓ ንሕና ስትረፍ ስዑዲ ዓረብ ከማን ኣይድልየናን ኢለን ምጉት ኣሎ። ኣብ መበል 21 ክፍለ ዘመን ንሕና ኣብ መበል 21 ክፍለ ዘመን ሸሪዓ ክነተኣታቱ በየናይ ዓንቀጽ? ሓቅነት ዘለዎ ኤርትራ ኮይኑ መስሎም። ኩላኹም ኣብዚ ዘለኹም ናይቲ ሰብኣይ ዝተዛረበ ፕሮፋይል ጌርኩም ገሊኹም መሓመድ እድሪስ ዓብደላ ተባሂሉ ሓሰውቲ ኢኹም። ብምሉእኹም ትግርኛ ኢኹም መብዛሕትኹም። መብዛሕትኹም ትግርኛ ኢኹም። ወላ ኣስላማይ እንተኾንካ ኣስላማይ ንሕና ምስ ኣስላም በሊዕና ወሊድና ተዋሊድና ተፋሪና ኢና። ብፍላይ ኣብዚ ጋሽ ባርካ ተለኹም ኣብ ልዕሊ ዋጣ ዋጣ ክትዋጥዩ ዘይኮንኩም ክተውጠይጥዩ ጥራሕ ኢኹም። ኣብ ምስልምና ፍልልይ የብልና። ኣብ ምስልምና ጽልኢ የብልና። ኣብ ምስልምና ቅርሕንቲ ይብልና። ኣብ ምብላዕን ምስታይን ብሓንሳብ ኣብቲ እንዳ ባር ብሓንሳብ ዘይኮንና ኢና ነምስ። ኣብቲ እንዳ ሸያ ብሓንሳብ ዘይኮንና ኢና ክንበልዕ ነምስ። ሕጂ ደስ ኣብ ኤውሮጳ ኣብ ዲያስፖራ ሰፊርካ ካልእ ኤርትራዊ ካልእ እስላማይ ካልእ ክርስትያን ክትከውን ትደሊ? እዚ ሓሰውቲ ኢኹም ግን። ስእልኻ ሓቢእኻ ስእሊ ናይ ካልኦት ጌርካ ኣላሁ ኣክበር ትብል ዘለኻ ወይ ከዓ ናዕቢ ተፈጢሩ ኣሎ ሓቆም እዮም ኣስላም ኣሕዋትና ንፉዓት ሓሳዊ ኾንካ። ሓዉ ክኣግዝ ዝተበገሰ ስኻ ንፉዕ ተኾንካ ስኻ ከይትቅድም። ክልተ ሰለስተ በጣሕ እንዳዋፈርኩም ኣብ ዝኾንኩም ንዖም ንፉዓት ኣጆኹም ኣብ ሓዊ እተው ትብልዎ በየናይ ዓንቀጽ? ኤርትራዊ ረቋሒ ኣይኮነን እዚ። ሓልዮት ናይ ኤርትራ ኣይኮነን። እቲ ሕልሚ እንታይ እዩ? እዚኦም ብድቅሶም ከምዛ ዓንተ ወይ ድበሎ ሳሕል ከም ሃገር ዝብእሲ እቲ ለይቲ ግብር ዳሓደሮ እዩ ድሓልም። ኣባጊዕ እንድሕር በሊዑ ደቂሱ ከሎ ንዑ እዩ ድሓልም፣ ዋላ ፀዊዕካ ይሰምዕን ኢሉ። እዚኦም ሕልሞም እንታይ እዮም እንድሕር ኢልኩም ሸይጣናዊ ሕልሚ ኣለዎ። ሸይጣናዊ ሕልሚ ናቶም ከዓ ኤርትራ ክትበታተን፣ ኤርትራ ኣስላማይ ክርስትያናይ ክትሓራረብ። ኣብ 1996 ኣብ ኤርትራ ተኣታትዩ ነይሩ ብብላዲን ካብ ሱዳን ዝዋፈሩ። እንታ መሲሕ ወላ ሽኑ ገለ ኢልካ ገለ መቸም ሽዑ ሲስተም ንጥቀመሉ ነርና ምስቲ ፍርሒ ዝነበረ ፕሮፓጋንዳ ምን ቤት ምውላድ ምን ቤት ምውላድ እናበልና ንኸይድ ነርና ንዝከረኒ። ግን በሊሕ ህዝቢ ኤርትራ ቀልጢፉ እዩ ተቆፃፂርዎ። ህዝቢ እዩ ዝቆፃፀሮ ነዚ ነገር እዚ። እዚ ንዓና ይኸይደና። እዚ ከምዚ ዓይነት ኣይስርሐናን። ሰብ እንዳረኣኻ ሰብ ብክሳዱ ትሓርዶ፣ ሰብ እንዳረኣኻ ሰብ ትቀትሎ፣ ኖ። ወጊድ ኢሉ በዓል እዩ እቲ ሕብረተሰብ። ነቶም ዕሱባት ከም በዓል ጀምዓይ ሰዲቃ ዝበሃሉ ህዝቢ ሕብረተሰብ በዓል እዩ ኣትሒዝዎም። ሕጂ ክንፈልጦ ዝግብኣና እዞም ሓለምቲ መዓስ እዮም ዝበራበሩ? እሳቶም ኣይበራበሩን እዮም፣ ደቂሶም ከለዉ ስለ ዝሰርሑ። እቲ ኣብ ኤርትራ ዝእጎድ ሓዊ፣ እቲ ኣብ ኤርትራ ዝፍቀድ እባ ክሪእዎ ዝደልዩ ናዕቢ ኩሉ ሻዕ ዋላ ምስ ደቀሱ ኣለዉ። ንሳቶም ደቂሶም እንዲዮም ዝሓልሙ። ኣብ ኤርትራ ናዕቢ ዘሎ ኮይኑ ዝመስሎም እሶም እዮም። ቀትሪ እዮም ዝሓልሙ፣ ለይቲ ከዓ ከምኡ ሓልሙ። ኣብ ኤርትራ እስላማይ ምስ ክርስትያን ክትሓራረ ዝሓልሙ መን እዮም እዚኦም? ኤርትራውያን ድዮም? ኣይኮኑን። ኣነ ኤርትራዊ እየ ድብል ኣነ ማይ ክበኺ እዩ። ነዚ ዕግርግር ናይ ምስልምናን ክርስትናን እድግፍ እየ ድብል ኣስላማይ እንተለኻ ዕድል ክበካ እየ፣ ክርስትያን እንተለኻ ዕድል ክበካ እየ። እዘን ኩለን ሜድያታት ድብለኩም ብማሕበር ለማኖ ድምወላ ናይ ማሕበር ለማኖ እየን ኩለን። ማሕበር ለማኖ እንታይ ይደሊ? ማሕበር ለማኖ ኣብ ኤርትራ ከምቲ ንሕና ወሪድና ዘሎ ክወርዶም ኣለዎ። ኣነ ስቕ ኢለ ኣይኮንኩን ግን ዝዛረብ፣ ባዕሎም ዝበልዎ እዩ። ኤርትራ ማዕቢላ ንሕና ጠፊእና ማለት ዘበት ባዕላቶም ኣብቲ ዩቱብ ኣለኩም። እሳቶም ሰላም ረኺቦም ንሕና ህኮት ረኺብና ሰላም ክረኽቡ ማለት ዘበት ናይ መን እዩ እዚ? ናይ ማሕበር ለማኖ ጭርሖ እዩ በቶም መራሕቶም። ሓንቲ ነገር ኣነ ክነግረኩም፣ ጸላኢኻ ሞይቱ እንተኢሎምኻ ብረትካ ኣውሪድካ ኣይትቐብሮን ኢኻ። ኣነ ኣይከይድን እየ ብረትካ ኣውሪድካ፣ ሕጊ ወታደራዊ እዩ። ምስ ብረትካ ኢኻ ትኸይድ። መን ክንትስእ መን ፈልጦ? ክትቀብሮ ጸላኢኻ ብረትካ ሒዝካ ኢኻ ትኸይድ። ንሕና ኩሉ ግዜ እዞም ናይ ደደቢት ማሕበር ለማኖ ትግራይ ጎረቤትና ካብ ሃለዉ ዕጥቅና ኩሉ ግዜ እንታይ ክኸውን ኣሎ? ገጥ። ሰብ ድበል ኣይበል ግን መሳርዕና ኩሉ ሻዕ ከነዓጥቕ ኣለና። መሳርዕና እንታይ ገጥ ክብል ኣሎ። እዚኦም ሓለምቲ ንብሎም ዘለና ንሃገረ ኤርትራ ሰላም ዘምፁላ ከይመስለኩም። ኣነ 1000 ግዜ ተቃዋማይ እየ ኢልኒ ሰብ ነዚ ነገር እዚ ድድግፎ እንድሕር ሰሚዐ ተቃዋማይ ደይኮነ ተቋማራይ ጥራሕ ኢኻ ትብሎ ነዚ። ብምቁማር ከ እንታይ እዩ? ብህዝቢ ኤርትራ ክቋመር ዝደሊ፣ ንህዝቢ ኤርትራ ክጠፍእ ምስተን ማሕበራት ናይ ደገ ኩንትራት ዝገበረ እዩ። ኤግዛምፕል ኣልጀዚራ ኢለኩም እዩ፣ ሰከንድ BBC ኢለኩም እዩ። እዚኣተን ማሕበራት እየን፣ ናይ ግሊ ትካላት እየን። እዘን ናይ ግሊ ትካላት እንታይ ንዘየለ ከም ዘሎ ኣምሲለን የቕርባ። ንዘየለ 28 ሰብ ስትረፍ 28 ጨቃዊት ኣይሞትናን ኣብ ኤርትራ ትማሊ። 28 ሰባት እውን ከምዚ ድብለኩም ዘለኹ ኣይተቆተሉናን ኣይቆሰሉናን። ካበይ ዳ ኣምፅኦንኦ? እቲ ስእሊ ናይ ኢትዮጵያ እየን ደምፃ። ኮሚደረ ኢለን ሸለል ኢለኖም ፀኒሖም ንዖም ባዮም ዝመስሉ ገለ ኢሎም ዳሕራይ ሰብ ምዃኑ ፈሊጦም እምበር ኢትዮጵያዊ ኣነ እቲ ዘሕዝነና ኣብ ዓለም ከምዚ ናይ ኮሚደረ እናተሓረደ ኣይዛረባሉን እዩ። ወላ እቲ ሕስረት ናቶም እውን ይፈልጥዎ ኾኑ እምበር ሰብ እናመተ ዶ ቁሩብ ዶ ደይምቅላሕ ኣሎ እዩ። ኣልጀዚራ ክተቃልሕ ኣይረኣና፣ BBC ክተቃልሕ ወላ CNN ክተቃልሕ ኣይረአናን። ሕጂ ግን ከም ዝመስለኒ ካብቶም መራሕቶም እዮም ዝብገሱ። እቶም መራሕቶም እንታይ ይብልዎም? ነቶም ኣምሓር ይእድጉ እዮም ዝብልዎም፣ ነቶም ኦሮሞ እድጉ እዮም ዝብልዎም። ንኣድጊ ደኣ እንታይ ማስ ሜዳ ክነቃልሖ እዮም ዝብሉ ንሳቶም። እቶም መራሕቲ ማሕበር ለማኖ ትግራይ ከምኡ ኢሎም ስለ ዘረድእዎም እዮም። ኣነ ከምኡ እየ ድብል ብናተይ እዩ ሕጂ ምናልባት ፍልስፍና ናተይ ከምኡ ስለ ዝብልዎም እዮም እምበር ሰብ እንዳመተስ መቃልዕዎም ኢለ ነይረ። ሕጂ ንሕና ከዓ ሰላም ከይንረክብ ኣብ ኤርትራ ንዘይነበረ እምበር እታ ዝነበረት ትማሊ ሸሪዕያ ዝበሃል ኣብ ቤት ትምህርቲ ሚኒስትሪ ትምህርቲ ኣየፍቅድን እዩ። ኣብ መሳጊድ ኣይነበረን። እዚ ትማሊ ዝነበረ ሆሆ ተባህለት ማለት እዩ። ኣይነበረን። ኣብ ኣድባራት ናትና ኣይነበረን። ኣብ ቤት ትምህርቲ ምዕፃው ተገይሩ፣ እታ ቤት ትምህርቲ ከዓ ንሕና ክትፈልጥዋ ዘለኩም ግን እንታይ ኣላ? ኣላታ ምምዋል ትበሃል። ብመን እያ ትምወል? በዘን ንብለን ዘለና ትካላት ናይ ማሕበር ለማኖ ትግራይ። ማሕበር ለማኖ ትግራይ፣ ደሴት ሰላም ኤርትራ ሓዊ ክንኣጉደላ ኣለና። እዚኦም እንታይ እዮም? ሓለምቲ እዮም። ሰይጣናዊ ሕልሚ ማለት ኩሉ ሻዕ ሰይጣናዊ ሕልሚ ኣብ ኤርትራ ናይ ብሄራት ምብትታን፣ ናይ ሃይማኖት ምቅትታል፣ ናይ ዓሌት ኣውራጃ ምብትታን፣ ብኸምኡ እንድሕር ጌርካ ኢኻ ትዕወት ዝብሉ ማለት እዩ። ግን ንሕና መን ኢና ኢና ንብል ሕጂ? ናብኡ ክመልሰኩም እዩ። ንሕና መን ኢና? ንሕና ዳ ኤርትራውያን። ዋ ኤርትራውያን ከንታወት ኢና። ኤርትራውያን ንባዕዳውያን ደምፅዎ ሽግር ኣብ ሃገረ ኤርትራ ቅትለት፣ ዝመተ፣ ሃይማኖታዊ፣ ኣውራጃዊ ንዕኡ ንምጥፋእ ዘይተኸፍለ የለን ኣብ ኤርትራ። ሓንቲ ጥቕሲ ክነግረኩም እየ፣ ናይ ጓል ያሲን። ደቀይ ኢላቶም ነቶም ወታደራት እዮም። ደቀይ ንሃገርኩም ተተጋዲልኩም ኢላ፣ ንሃገራዊ ረብሓ ደኣ ኣቐድሙ ዞም ደቀ ኢላቶም። ንሃገር እንድሕር ተጋዲልካ፣ እወ፣ ንሃገራዊ ረብሓ ደኣ ኣቐድሙ ዞም ደቀ ኢላቶም። ንምንታይ ከይቀድሙ እያ ከምኡ ኢላቶም? ንሃገራዊ ዘይኮነስ ውልቃዊ ሃይማኖት፣ ውልቃዊ ኣውራጃዊ ከይቀድሙ እዮም። ንሃገራዊ ረብሓ ደኣ ኣቐድሙ ዞም ደቀይ ካብ ዝተጋደልኩም ሲላቶም። ነቶም ንሃገር ኢሎም ዝተጋደሉ ተጋደልቲ እያ ከምኡ ትብል ዘላ። ንሃገር ኢልኩም ዝተጋደልኩም፣ ንሃገራዊ ረብሓ ደኣ ቅድም ኣቐድሙ ዞም ደቀይ ኢላ። ሃይማኖት ከየጥቅዓና፣ ዓሌት ኣውራጃነት ከየጥቅዓና፣ ዓዳውነት ከየጥቅዓና፣ ወገንነት ከየጥቅዓና እያ ትብል ዘላ ጓል ያሲን ማለት እዩ። ሰውራ ኤርትራ ናይ መን እዩ እንድሕር ኢልና፣ ሰውራ ኤርትራ ናይ ህዝቢ ኤርትራ እዩ። ህዝቢ ኤርትራ ከ መን እዮም? እዞም ንዛረበሎም ዘለና በዓል ማማ ዘይነብ እዮም። ጸላእትና ግን እንታይ እዮም ዝገብርዎም ነዚኦም? ሸፋቱ ይብልዎም። ንበዓል ማማ ዘይነብ ሸፋቱ ይብልዎም። በዓል እድሪስ ዓዋተ ሓደ ሽፍታ ምናዕምራይ ወዲ ሱዳን ይብልዎም። በዓል ተስፋጽዮን እዮም ከምኡ ዝብሉ ሕጂ። ተስፋጽዮን ካበይ ተላእኻ? ኣብ ማሕበር ለማኖ ትግራይ። ንሕና ኸ እንታይ ኢና ንገብር ንሕና? እንታይ ዳ ጽሉል ማሕበር ለማኖ ትግራይ ሰዲዳትልና? ከምቲ ንሳቶም ዝልእኽዎ ኸ ንሕና ኣስላማይ ዓዲ ይብሉ ናብ ዓዲ ተኢሎም ነናምን ንሕና? ኣጋእዝያን ንሕና ትግርኛ ተዛረብቲ በየናይ መንጽር ምስ ማሕበር ለማኖ ትግራይ ኣዝማድ ንሕና? ጓሎም ኣይንደሊ፣ ጓልና ኣይንህብ፣ ወዶም ኣይንደሊ፣ ወድና ኸ ኣይንህብ። ኣነ ኢለኩም እየ ሓንቲ ጭርሖ ኣላትኒ። ሓብተይ ኣረጋዊ ወላ ገብረ ክርስቶስ ዶ ገለ ዶ ገለ ከይወስዳ ደው ኢለ ላምባዲና ሒዘ ድሓድር። መሓመድ እድሪስ መፂኡ እንተወሲድዋ ግን ትኺዱ እንዳቦ እዩ ዝወስዳ፣ እንዳቦ ኣይሰዳ። ዋዲሐ ዝዛረብሉ ስክ ሚክ ደይብሉ። ኣነ ኸዓ ካብ ለተፅዮን ዶ ዋላ ለተ ገብርኤል ዶ ድወስድ? ሓሊማ ሚርያም እንተላ ንዓ እያ ተመሪዐ ንዓዲ ኣቦይ ሒዘ ዝኸይድ። ኣቦይ ክሕጎስ ኣደይ ክትሕጎስ ተኾይና። ምኽንያቱ ሓብተይ ሒዘ ኸይድ ኣለኹ፣ ሓዋ ሒዛ ትኸይድ ኣላ። ወዲ ማሕበር ለማኖ ትግራይ ንሓወይ ንሓብተይ እንተሒዝዋ፣ ኣነ ጓል ማሕበር ለማኖ ትግራይ እንተሒዘ ናበይ ይወስዳ? ኣይወስዳን እየ፣ ቦታ ይብላ ናብኡ። ንሕና ወሊድና ዝተዋለድና ብደም ዝተፈረመ ሓድነትና ንዓና ክብትን ዝመጽእ ጸላኢ ሓላሚ ጥራይ ኢና ክንብሎ ዝግብኣና። ሕልምታት ናቶም ከ እንታይ? ሸይጣናዊ ሕልሚ። ዘይተገብረ ኣብ ኤርትራ ተገይሩ፣ ዘይተረኣየ ኣብ ኤርትራ ተራእዩ። ናይዚ ናይ ማሕበር ለማኖ ትግራይ ናይዞም ኮሚደረ ንበሎም ድንሽ ናቶም ስስእሊ ኣቃናቢሮም ኣብ ዓሰምን ኣብ ከረንን ውዒሉ ኢሎም። ኣነ እቲ ዘሕዝነኒ ማለት እዩ፣ እቲ ዝገርመኒ ሓደ ሰብ ከምኡ ኢሉ ሕስው ኣቢሉ እንድሕር ከምኡ ኢሉስ እቶም ካልኦት ደግምዎ። ንሕና እኮ ንሕና ኢና። ኣምሓራይ ዝሞተሉ ኣብ ኣስመራ ኣምፂና ስእሊ ክንልጥፈሉ ኣይነፍቅድን ኢና። ካባና ዝተምሃርኩም ሲ እንደገና መምሃራንና ክትኮኑ ኣይትደልዩን ኢኹም። እቶም ዕሱባት ናይ ማሕበር ለማኖ ትግራይን ደቂ ትግራይን ኣብዚ ሜድያታት ዘለኹም ግን ሕልሚ ናትኩም ሕልሚ ሰይጣን እዩ። ሕልሚ ሰይጣን ድስዕር ወይ ከዓ መንፈሳዊ ሕልሚ እንተኾይኑ ግን መንፈሳዊ ሕልሚ እዩ ድስዕር። ንሕና ንሕና ኢና። ሓድነትና ብደም ዝተፈረመ እዩ። ኣብ ምስልምናን ክርስትናን ክፈልየ እንተኢሉ ኣነ ኢለኩም እየ ንሓጃ ንሳዕድያ ተመሪዐ ክኸይድ እየ ድደሊ እምበር ንጓል ኣምና ኣረጋዊ ዶ ንኣምና ኣረጋዊ ትበሃል ሒዛ ኣይከይድን እየ። እሳ ቦታት ኣለዋ፣ ናብ ገጻ ትኸይድ፣ ንጎንደራ ገጻ ትጥፋእ። እዚኦም ኣብዚ ፌስቡክ ብምሉኦም ዝነብሑ ኣኽላባት ብምስልምናን ብክርስትናን ሓቂ ከይመስለኩም፣ ናትና ኣይኮኑ፣ ናትና ኣይኮኑ። ዝኾነ ኤርትራዊ ክፈልጦ ዘለዎ፣ እዞም ኩሎም ናይ ሼክ ዶ፣ ናይ ገለ ዶ፣ ዓብደላ ዶ፣ ዋላ መድሪሕ ዶ፣ ገለ ኢሎም ዶ፣ ኣይናትናን እዮም። እዚኦም ማሕበር ለማኖ ዝለኣኸቶም ዕሱባት ወይ ስዑዲ ዶ ገለ ዝለኣኸቶም፣ እዚ ናይዚ ሓድሽ መንፈስ ማለት እዩ። ማህዲ መጸኩም ኣሎ፣ ሰማያዊ ወረቐት ክበኩም እዩ፣ ተዳለዉ። እንተሞይትካ ሓላል እዩ፣ ቀቲልካ ተሞይትካ ጽድቂ እዩ፣ ከምኡ ድብሉ ኣለዉ። እዞም ናይ ዳዓሽ ዓዶ ዳዓሽ ዝበሃሉ እንታይ እዮም ድብሉ ሰብ? ሓደ ክርስትያን ክልተ ክርስትያን ተቐቲልካስ ኣብ ሰማይ ሸውዓተ ሕሩያት ኣቐሚጠናልካ ኣለዋ ድብሉ። ከምኡ እዩ ዝበሃል የለን። ሰብ ቀቲልካ ብሕጊ ኢኻ ትሕተት፣ ብሕጊ እግዚኣብሄር ማለት። እዚ ካበይ ይመጽኡ? ካብ ሰሜን ኣሜሪካ ድመጸ እዩ። ሰሜን ኣሜሪካ ሓደ መጽሓፍ ከምኡ ኣዳልያ ንሕብረተሰብ ክተተሓራርድ፣ ንሕብረተሰብ ክተቃትል ድመሃዘቶ ስትራተጂያዊ ወይ ከዓ ፖለቲካዊ ስትራተጂ ስነ ሓሳብ እዩ። እዚ ኣባና ግን ንሕና እንተነቂሕና ይሰርሕ ዶ? ኣይሰርሕን እዩ። ንቑሓት ዲና ኸወ? ደቂ እብራሂም ስልጣን ኮይና፣ ደቂ ወልዳ ወልደ ማርያም ኮይና፣ ደቂ ከቢረ ኮይና፣ ደቂ ያሲን ኮይና፣ ደቂ ዓዋተ ኮይና፣ ደቂ ወዲ ዓፋ ኮይና ንብል ዘለና፣ ደቂ እብርሃም ኮይና ንብል ዘለና፣ ደቂ በርሀ ጻዕዳ ኮይና ንብል ዘለና። ክንደይ ኢለ ክቆጽሮ? ሓንቲ ደኣ ኩኑ ክብለና ከሎ ኣቦና ሼክ እብራሂም ስልጣን፣ ደቀይ ሓንቲ ደኣ ኩኑ ክብለና ከሎ እንታይ ማለቱ ድዩ? እቲ ቅድሚኡ ዝነበረ ብምስልምና፣ ብክርስትና፣ ብዓሌት ፈላልዩ ፈላልዩ ነዛ ሃገር ሓዊ ክእትወላ ዝሓሰበ፣ እዚ ደይዋፅኦም ምስ ኮኑ ምስ ፈለጡ ኣቦታትና ኣብ መስጊድ ኮይኖም ደርሆ በሊዖም፣ ኣብ ቤተክርስትያን ከይዶም ደርሆ በሊዖም እዮም። ሳለኦም ከኣ ኢና ንሕና ንብል ዘለና ስጋዕ ሕጂ። ነዚ ሕግታት ናይ ኣቦታትና ክንዲ ምዕቃብ ንዑ ክተፍርስ ትመጽእ ዘለኻ፣ ናይ ሰሜን ኣሜሪካ መጽሓፍ ሒዝካ ትመጽእ ኣለኻ፣ መን ኣሜሪካ ካ ገጽካ ኺድ። ምስልምና ኹን ክርስትና ማለት እዩ። ኣብ ምስልምና ጥቡቕ ኢለ ኣነ ኣይዛረብን እየ፣ ግን ሓውኻ እንድሕር ክትቀትል ኮንካ፣ ሸሪዓ ኣብ ኤርትራ ካብ ንውለድ ኣይረኣናን። ካባና ንላዕሊ ዝፈልጥ ኣሎ ዓዲ ምስሊም እንተኢሉ ሓሳዊ ጥራይ እየ ድብሎ ኣነ። ዕድሜና ሙሉእ ዝዓበና ኣሎ፣ ሸሪዓ ዝበሃል የለን። ሸሪዓ ዝበሃል የለን። ኩሉ ሓደ ብሓደ ንፋለጥ ኢና። ሸሪዓ ካበይ ይመጽኡ? ንሕልና ሓጂ ካብ ሰሜን ኣሜሪካ ድመጽእ። መን እዩ ድምውሎ? እዚኦም ንሕና ናይ ደገ ኣልጀዚራ ድበሃሉ እዚኦም መበቆሎም እንግሊዛውያን ማለት እዩ። ዓረብ ስለ ዝተዛረቡ ኣሕዋትና እዮም። ሸሪዓ ክኸውን ኣለዎ፣ ከምዚ ክገብር ኣለዎ፣ ከምዚ ክገብር ኣለዎ። እኖ፣ ንዓና ኣይሰርሓልናን እዩ። ኣይኮነን ዶ በዚኦም ሓሰውቲ ሜድያታት ብኻልእ ዝፈርስ ውድብ ግን የብልናን። ውድብ ህዝባዊ ግንባር እንታይ ማለት እዩ? ሃዋርያ ናይ ኤርትራ እዩ። ክትፈትዎ ነቢ ናይ ኤርትራ እዩ ውድብ ህዝባዊ ግንባር። ንምንታይ ኢና እንድሕር ኢልና፣ ህዝባዊ ግንባር ዕድሚኡ ሙሉእ ኣብ ሳሕል ኣሕሊፉ፣ ዕድሚኡ ሙሉእ ከዓ ኣብኡ ኣሎ ስጋዕ ሕጂ። ገና ናጽነት ኣየርከበን፣ ኣስመራ ኣይኣተወን። ሓደ ኣብዚ መሰጅ ጸሓፈለይሲ፣ ገና ብምስሊም ክትሕረድ ኢኻ፣ እዚ ኩሉ ፋብሪካታት ኣብ ኣለቡ ንምስሊም ይገብረሉ ኣለዉ፣ ዘርእኹም ክትጠፍኡ ኢኹም ኢሉ ጽሒፉለይ። ወዲ ማሕበር ለማነ እዩ ከምኡ ድብለኒ። ኣብ ኣለቡ ፋብሪካታት ስጋዕ ኣፍንጭኡ እንድሕር ተተኺሉ ንዓይ ንኤርትራውስ እንታይ ይገብረኒ? ኣነ ካብኡ ኮይነ ሰርሕ፣ መን ኸልኣኒ? ኣብኡ ኮይነ ገዛ ሰርሕ ወረ፣ መን ኸልኣኒ? እዎ። እዚኦም ከምዚ ዝገብሩ ግን እንታወት እዮም እንድሕር ኢልካ፣ ኣብ ነንሕድሕድና ዘሎ ፍቕሪ ክስዕርዎ ኣይክእሉን እዮም ዓለም። ንሕና ንውንኖ ኣጽዋር ትፈልጡ ዲኹም? ሓድነትና እኮ የጽዋርና። ጽንዓትና እኮ የጽዋርና። ዓለም ኣብ ኒኩለር ክትኣምን ከላ ህዝባዊ ግንባር ኣብ ሓድነት እዩ ዝኣምን፣ ኣብ ንቕሓት እዩ ዝኣምን፣ ኣብ ውዳበ እዩ ዝኣምን። ነዚ ኩሉ ኣጽዋር ናይ ራሻ ናይ ኣሜሪካ ዝፈሸለ ኣብ ምንታይ እዩ? ብሓይሊ ኣይኮነን፣ ብሓይሊ ኣጽዋር ኣይኮነን ኮተ፣ ብሓይሊ ሓድነትን ጽንዓትን ህዝቢ ኤርትራ እዩ ተመኪቱ። ኩላህና ብታሪኽ ህዝባዊ ግንባር ዘይፈልጥ የለን። ታሪኽ ህዝባዊ ግንባር ነተን ብላዕሊ ላዕሊ ንህዝቢ ደሻቕላ ዝነበራ 33 ነፈርቲ ነፍሲ ወከፈን 33 ሰብ ይልእኽለን። ዓለም ሓሲባቶ ደይ ትፈልጥ። ካብዞም ኩለን ግን ሓደ ሓደ ሰብ ጥራሕ ኢና ሰዊአን ከይደን። ዓለም ከምኡ ጌራ ትፈልጥ? ምኽንያቱ ኣብቲ ዘሎ ወታደራዊ መደብ የብሎምን ኣጽዋር። ካበይ ከምጽእ? ናቶም ስልቲ ግን ገይሮም፣ ናቶም ሓይሊ ግን ገይሮም። ናብኡ ጥሒስና ደይና ኣቶ ሰባት እንዲና፣ እሶም ሰባት እንዲዮም። በየን ኣትዉ? ንዑ በቲ ጥዕሞም ህዝቢ ዝገበረሎም ኣትዮም። ጌታቸው ኣዳርጋቸው ተባሂሎም ኣቃጽል ኣቃጽል ኣቢሎም መን ከይዶም? እዚ ሚሳኤል ካብ ሩስያ ተገዚኡ እዚ? ወይ ካብ ሰሜን ኮርያ ተገዚኡ እዚ ኣጽዋር እዚ? እዚ ካብ ሓድነትን ብልሕን ህዝቢ ኤርትራ እዩ ተሰሪሑ። እቶም ሰባት እዮም ከዓ ሰራሕቲ ታሪኽ፣ እቲ ኣጽዋር ኣይኮነን። እቶም ሰባት ግን ታሪኽ ሰሪሖም ከይዶም። ኣብ 18 ደቃይቕ 33 ነፈርቲ ኣቃጺሎም ከይዶም። ካበይ ኣምፂኦሞ እቲ ኣፅዋር ተልካ ኣፅዋር ኣይኮኑን ሒዞም ከይዶም፣ ንሳቶም እዮም ከይዶም። ዓለም ሕጂ ነዚ ክትብትኖ እንድሕር ኮይና ኣብ ኤርትራ ሓዊ ክእጎድ ኣለዎ። ኣብ ኤርትራ ብሃይማኖት ክፍጠር ኣለዎ ናዕቢ። ኣብ ኤርትራ ብኣውራጃ ናዕቢ ክፍጠር ኣለዎ። እዚ ሕጂ ምናልባት እዚ ናይ ትማሊ ንምስልም ብክርስትና እውን ተላዒሉ እዩ። እዘን እንዳ ማርያም ዶ እንዳ ገለ ዶ እንዳ ደናግል ዝብልዎ ከምኡ ዝበሃል ግን የለን ኣብ ሕጊ ህዝባዊ ግንባር። ብሕጊ ቤት ትምህርቲ ትግዛእ ጽቡቕ ኣይግዛእን ገድፎ። ተዓመም ተሸርመም ተባሂልካ እዚ ውዲት ናይ ደገ ተባሂልካ ኣብኡ ንዕም ጠቕምዎም መምሃራን ኣምፂኻ ዘይተኣደነ ገንዘብ ትኸፍል ነቲ ናይ መንግስቲ ስራሕ ንዒቖም ኣብኡ ከም ዝመፁ ገብርዎ። እዚ እውን ሓደ ስትራተጂ። ነዚ ግን ውድብ ህዝባዊ ግንባር ቀልጢፉ ፈልጦ፣ ቀደም ከዓ ፈልጦ እዩ። ስለዚ እዚ ናትና ኩሉ ግዜ እዞም ሓለምቲ መዓስ እዮም ዝበራበሩ? ከምዚ መልኣከ ዝበሎ ደርሆ ጥረ ምረ ትሓልም ኢሎማ። ከምዚ ሰሓል ከም ሃገር እንታይ ዝብኢ ደቂሱ ከሎ ቀትሪ እንታይ ሓልም እቲ ለይቲ ክገብሮ ድወዓል ድሓደረ ማለት እዩ። እንድሕር ሎማዓንቲ ሓንቲ በጊዕ ረኺቡ ነታ በጊዕ እናበልዐ ስቕ ኢሉ ድቅስ። እዚኦም ከዓ ንኤርትራ ሓዊ ከናኹስ እዮም ናዕቢ ክፍጠር ኢሎም ስለ ዝብሉ ለይትን ቀትርን ሕልምናቶም ካብኡ ክበራበሩ ኣይክእሉን እዮም። ግን ናትና ድዮም ድሕልኩም ናትና ኣይኮኑን። ንዓና ከዓ ኣይወክሉን እዮም። ኣነ ኤርትራዊ እየ ክብለኒ ይኽእል እዩ ብመንነት፣ ብስነ ሓሳብ ግን ንዓና ኣይወክሉን እዮም። ብስነ ሓሳብ ንዓና ስለ ዘይውክሉ ሃገረ ኤርትራ ሰላም ኣላ። ነቲ ሰላማ ድዕቅብ ንሰላማ ድብህግ እንተኮይኑ ኣስላማ ይኹን ክርስትያን ሓውና እዩ። ንሰላማ ዝዘርግ ኩፍኣ ድምነ እንተኮይኑ ግን ኣስላማ ይኹን ክርስትያን ንዓትና ኣይወክለናን እዩ፣ ሓውና ከዓ ኣይኮነን። ዕሱብ እዩ፣ ልኡኽ እዩ። ናይ ውልቁ ከዓ ካልእ መፅሓፍቲ ደንብብ እዩ። ማህዲ ክትመፅእ ከለኻ ሰማያዊ ሒዝልካ ክትመፅእ ኮንካ ሰብ እንዳባላዕኻ ሰብ እንዳቃተልካ ኣይኮነን ከምኡ ድገብር። ማህዲ ክመፅእ ተኮይኑ ክመፅእ ከምዚ ናይዞም ጴንጤ መንገፍገፍ ኣለኒ ሕጂ ክኸይድ እየ ነፊረ ስኻ ደኣ ምስኪናይ ብሓጢኣት ኣብ ሓዊ ኣለኻ ኣነ ግን ኢየሱስ መፂኡ ለይቲ ሕሽኽ ኢሉኒ ቴሌፎን እኳ ኣለኒ ቴሌፎን ክበካ ሳጋዕ ከምኡ እዮም በፂሖም ዘለዉ። ኣነ ኢየሱስ እየ ኢሉ ሓደ መፂኡ ኣሎ ሕጂ እንታይ ትብልዎ ነዚ? ኢየሱስ እየ ኣነ ኢሉ ሓደ ኣብዚ ፌስቡክ መፂኡ ኣሎ። ኣነ ኢየሱስ እየ ኢሉ። እዚኦም ኮ ማህዲ መፅእ ኣሎ ሰማያዊ ወረቐት ክንዕድለኩም ኢና። ከምኡ ዝበሃል ነገር ኣብሶሉትሊ ኣይሰርሕን እዩ። እቶም ሰባት እንታይ ኢና ንዛረብ ዘለና? 10 ግዜ ሃገራዊ ንቕሓት ሃገራዊ ውዳበ ንብል ዘለና እንታይ ማለት ድዩ? ንቕሓት እንታይ ማለት እዩ? ኣብ ነንሕድሕድካ ምክብባር ዘይኮነን። ንቕሓት እንታይ ማለት? ኣብ ነንሕድሕድካ ምፍቓር ዘይኮነን። ንቕሓት እንታይ ማለት? ኣብ ነንሕድሕድካ ሓድነትካ ምትራር ዘይኮነን። ሓፋሽ ይንቃሕ ይወደብ ይዕጠቕ እንታይ ድዩ ትርጉሙ? ኣፅዋር ዲኹም ክትዓጥቁ ደሊኹም ኣብ ዲያስፖራ ኮንኩም? እቲ ዕጥቅታት እኮ ንቕሓት እዩ፣ ውዳቤታት እዩ፣ ሓድነት እዩ፣ ፍቕሪ እዩ። ስለዚ ንኹሉ ነዚ ንእንታይ እዮም ዝብሉ ኣቦታትና? ንኹሉ ተዓዘቦ ነቲ ሰናይ ሰዓቦ ዝበሃል ምስል ኣሎ ናይ ኣቦታትና። ንኹሉ ነዚ ግብረ ሽበራታት ዝግበር ዘሎ ንተዓዘቦ እሞ እቲ ሰናይ ደበለ ከዓ ነቲ ንሰዓቦ። ንሕና ሰናይ ደድልየና። ኣይ ብዓልየት ትፅሕፉ ዘለኹም ኣብዚ ኮሜንት ግን ስነ ስርዓት ሓተኩም። ዓልየት ዝበሃል ኣይብልናን። ፀርፊ ዝበሃል ኤርትራዊ ተመሲልካ ትፀርፍ ዘለኻ ሃገር ባንዴራ ተኸዲንካ ወይ ወዲ ማሕበር ለማኖ ኢኻ ወይ ከዓ ዕሱብ ናይ ማሕበር ለማኖ ኢኻ ወይ ከዓ ግዙእ ናይ ማሕበር ለማኖ ትግራይ ኢኻ። ነቲ ኣብቲ ሃገር ዘሎ ናዕቢ ባዕልኻ ናዕቢ ክተምፅኣሉ ናዕቢ ክትውስኸሉ እንተዘይኮንካ ኣይክትፃረፍ መሰል የብልካ። ዋላ እቶም ተጋገዩ እንተተጋገዮም መንግስቲ ኣለዎም፣ ንሕና ክንፀርፎም ኣይግባኣና። ዝተጋገየ ሰብ ተሎ መንግስቲ ኣሎ፣ መንግስቲ ሕዘሉ። ብሕጊ ህዝባዊ ግንባርካ ክሕተት እዮም። ኣብዚ ማስ ሜድያ ዝግበር ዘሎ ምውንጃልን ዘየድሊ ነገር ግን ኣየገልግለናን እዩ ንዓና። እቶም ትዛረቡ ከምኡ ኢልኩም፣ እቶም ትፅሕፉ ከምኡ ኢልኩም ስነ ስርዓት ይሓተኩም፣ ጥንቃቐ እውን ይሓተኩም። ብሕጊ በዚ ኮሜንት ይኹን በዚ ትገብርዎ ዘለኹም ቪድዮታት ከዓ ሓንቲ መዓልቲ ካብ መዓልቲ ክትሕተትሉ ምዃንኩም ክትፈልጡ ኣለኩም። ልዕሊ ሃገራዊ ሃገራዊ ክንመስል ኣይንፈትን። ልዕሊ ኤርትራዊ ኤርትራዊ መንነት ኣይዕደለካን እዩ። ንዝተጋገየ ምእረምታ ክትገብረሉ እምበር ኣብ ዓሌት ኣቲኻ ኣብ ሃይማኖት ኣቲኻ ፀርፊ ግን ኣይፍቀድን እዩ። ስወከፍ ምክንያቱ እዚ ክንጥንቀቐሉ ዝግባኣና እዩ። ኣዚና ክንረቀሉን ክንበልሓሉን ዝግባኣና እዩ። ንዕኡ ስለ ዝደልዮም ከዓ እዚ መራኸቢታት እሱ እዩ። ብኮሜንት ቁርቁስ መፅእ፣ ብኮሜንት ቁርቁስ መፅእ፣ ቁርቁስ መፅእ፣ ብቪድዮታት ቁርቁስ መፅእ። ድሕሪኡ እቶም ኣሕዋት ንበሃል ነታፋነን። ምስ ተታፋነና ከዓ እቲ ባእሲ ከዓ ይነግስ ማለት እዩ። እዚ ከይነግስ ግን ኮሜንት ዝበሃል ሕማቕ ነገር ከይትገብሩ። ኮሜንት ዝበሃል መፅሓፍ ይኹን ገለ ግን ኣየድልን። ትድጋገ ዘሎ ሰብ ዋላ ኣብቲ ውሽጢ ክርስትና ህልዎ ኾኑ እንታይ ትፈልጡ? ዕሱብ ኸውን ልኢኽዎም እንታይ ትፈልጡ? ሃይለ ሽሙ ዝነበረ መሓመድ ኢሉ ልኢኽዎም ይኸውን። ካብዚአን ንብለን ዘለና ተላኢኹ ከይዱ ይኸውን። እንታይ ትፈልጡ? ጀለብያ ተኸዲኑ የደናግር ነይሩ ይኸውን። እንታይ ትፈልጡ? እቲ ዕሱብ ክተሓዝ እዩ፣ ብሕጊ ህዝባዊ ግንባር ክእሰር እዩ። ተወዲአ። ዕሱብ ከም ዘለዎ ፍሉጥ ነገር እዩ። እቲ ቪድዮታት ከማን ሪኢኹም ኢኹም፣ እንዳሰሓቁ እዮም ዝቐድሕዎ ነይሮም። እንዳሰሓቁ ቀድሕዎ ነይሮም። እንዳሰሓቅካ ኣሎ ድዩ ከምዚ ናይ ሃይማኖት? ኣይኮነን። ተልእኾ ስለ ዝነበሮ እዩ። ኣፍልጦ ስለ ዘይነበሮም፣ እቶም ኣብኡ ኮይኖም ኣብ ተሓቢኦም ዘካይድዎ ከዓ ክሕተቱ እዮም። መዓስ ብዘየገድስ ንህዝባዊ ግንባር ግደፎ፣ ንህዝቢ ኤርትራ ግደፎ። ካብ ህዝቢ ኤርትራ ደምልጥ ገበነኛ የለን። ንሕና ሲ ኣዴታትና ንፈልጠን ኢና። ጸሎት ክገብራ ተኮይነን፣ ክምህለላ ተኮይነን ብሓንሳብ ሓቢረን እየን ዝኸዳ። በዓል ሓጃ፣ በዓል ማማ ጸሎት ክገብራ እየን ዝኸዳ ከይደን ኩላተን። እዝግዮ ክብላ ውዕላ በዓል ሓጃ ዋላ ምሳተን። በርከ ማይ እንድሕር ምህራም ኣትዩ ተኣኪበን እየን ጸሎት ዝገብራ። እንድሕር ትፈልጡ ኮንኩም ተኣኪበን እየን ጸሎት ዝገብራ። እዝግዮ ይብላ። እንድሕር ትፈልጡ ኮንኩም ኩሉ ሻዕ ታቦት ይወፅእ። ካብ መስጊድ ወፁ እንድሕር ናትና ዱዓ ክኸውን እንተኮይኑ ጸሎት ናይ ማይ እንድሕር ምምፃእ ኣብዩ እዝግዮ ይብሉ። ካብዚ ዝመፀ ፍቕሪ፣ ካብዚ ዝተወልደ ፍቕሪ ግን እንታይ ግበር ኢኹም ትብሉና? ስለዚ እዚ እምነት ናይ ውልቂ ዶ፣ እዚ እምነት ከምዚ ዶ፣ እምነት ገለ ዶ፣ እዚ እምነት ገለ ዶ፣ ኩሉና ንብሎ ንሕና ሕጂ እንታይ እዩ? መጀመርያ እምነት ምስልምና ኣብ ሃገር ኤርትራ ልዕሊ 500 ዓመት ገይሩ ኣሎ። ብሰላም እምበር ብሴፍ እናተቆራረፀ ኣይኮነን ክመፅእ ከሎ ብባሕሪ። ነቢ መሓመድ ከይተረፈ ክኣቱ ከሎ ንመጀመርያ መስጊድ ኣብ ባፅዕ ዘላ መስጊድ ናይ መጀመርያ ካብ ኣህጉር ኣፍሪቃ ቀዳመይቲ ተሰርሐት። ብሰላም ካዮም መፂኦም። ምስ ክርስትናን ምስልምናን ባእሲ ነይሩ እንተትኸውን እዞም ኩሎም ጨጓራት ዳንጋ ዝተኸፍሉ ኣብ ሳሕል ትግርኛን ኣስላማይን ተቐቢሮም ንዕኦም ክንፈልዮም ትደልዩ ኣለኹም። ኣንቶም ተዋጥዩ ዘለኹም ኣብዚ ማስ ሜድያ ኣዕፅምቲ እውን ክትፈልዩ ኣለኹም። ኣብ ሓደ ሳንዱቕ ኣለዉ። እስከ ሕጂ በሉ ኣብኡ ኸ ክትመፁ ዲኹም? ዋላ ኣብቲ ላዕሊ ዘሎ ጥራሕ ኢኹም ክትፈልዩ? ንሰላምን ናፅነትን ኤርትራ ዝተሰዋእ ኣስላማይ ክስታናይ ትፈላልይዎም ዲኹም? ኣብቶም ስዋኣት ትፈልይዎም ዲኹም? ከምኡ ኢልኩም ክንሓቶም ይግባአና። ንበረ ፃዕዳን ንወዲ ዓፋን ክፈልይዎም ድዮም? ንዓዋተን ነብርሃምን ክፈልይዎም ድዮም? ኣብቲ መቃብር ክፍለዩ ድዮም? ከምዚ ሕጂ ዝገብርዎ ዘለዉ ክነስተብህለሉ ኣለና። ከም መርዓ ሕፅኖት ንሞት ተቐዳዲሞም እብርሃምን ሃይለን ዝተቐብሩላ ጉድጓድ ሲ ፈሊኻ ምቕባር ኣሎ ድዩ ሕጂ? የለን። ንሕና ከምኦም ኣይመስሎምን እቶም ናይ ደገ ዘለዉ ሓይልታት። ንናጽነት ኤርትራ ባርነት ንምቕንጣጥ ኣጨጓራት ዳንጋ እንድሕር ተሰዊኦም ኣብ ሃገር ኤርትራ ካብ ኩልቲኡ ሃይማኖት እዮም ማዕረ ተሰዊኦም። ብጅምላ እዮም ተሰዊኦም። ብጅምላ ከዓ ነቲ ሃገር ተኸፊሎም። ብጅምላ ከዓ ነብሩላ ኣለዉ ነቲ ሃገር። ሓንሳብ ኢና ንነብረላ ዘለና። ኣብ ኣፍዓበት ደላ ሰበይትን ኣብ ኣስመራ ደላ ሰበይትን ሓደ ዓይነት ቀረብ ኣለዋ። ኣብ ቋራ ዘሎ ተምሃራይን ኣብ ኣስመራ ዘሎ ተምሃራይን ሓደ ዓይነት ቀረብ ኣለዎ። ክንፈልጦ ዘለና። ሳላ መን እዩ እንድሕር ኢልና ግን ሳላቶም ብዘይ ኣፈላላይ ደም ዝኸፈሉላ ኣቦታት ኣዴታት። መሪሕነት ህዝባዊ ግንባር ከዓ በሃል እዚ። መሪሕነት ህዝባዊ ግንባር ነፍሲ ወከፍ ኤርትራዊ ማዕረ ከም ስና ኣድጊ ኣብ መስዋእቲ ማዕረ፣ ኣብ ተጠቃሚ ጸጋታት ናይቲ ሃገር ከዓ ማዕረ። ብሰላምን ፍቕርን ክንነብር እንተዘይኮይንና፣ ብሰላምን ፍቕርን እንድሕር ዘይነብር ነርና፣ መፍቶ ናይ ጸላእትና ክንከውን ኢሉ ደኣመነ ህዝብን ውድብን ኣለና። ሼኽ ተኣሲሩ፣ ጳጳስ ተኣሲሩ፣ ሓደ መዛምራን ተኣሲሩ፣ ሓደ ጀሆባ ተኣሲሩ፣ ገና ክሕነቕ እዩ። ንምንታይ እዮም ዝሕነቑ እዚኦም? ክትፈልጥዎ ዘለኩም። ንዓና ንህዝቢ ኤርትራ ክመርሓና ዘይክእል ሃይማኖት ከተኣታቱ እንተፈቲኑ፣ ኣስላማይ ይኹን ክስታናይ ብሕጊ ህዝባዊ ግንባር ንህዝቢ ኤርትራን ክሕነቕ እዩ። ኣይገድፍዎን እዮም። ንስኹም ይኹን ኣነ ኣይነፍቅድን ኢና። ሓደ ቀሺ ልዕሊ ዓቕሙ ቀሽነት ከምፅእ እንድሕር ተደልዩ ይሕተት እዩ። ሓደ ጴንጠ ልዕሊ ዓቕሙ መድሃኒት እንድሕር ሃይማኖት ከተኣታቱ ተደልዩ ይሕነቕ እዩ። ሓደ እስላማይ እውን ልዕሊ ዓቕሙ ሸኽ ክኸውን ተደልዩ ይሕነቕ ምዃኑ ክትፈልጡ ኣለኩም። ማዕረ እዩ። ብሕጊ ህዝባዊ ግንባር እዩ ዝሕተት። ቤት ፅሕፈት ከለዎም ሃይማኖታትና እኮ ቤት ፅሕፈት ኣለዎ። እቲ ቤት ፅሕፈታት ግን ሕጊ ህዝባዊ ግንባር ኣለዎ። ካብዚ ንላዕሊ ሃይማኖት ከተተኣታቱ ተደሊኻ ኣብ ሃገር ኤርትራ ኣይፍቀድን እዩ። ንምኽንታይ? ንሰላምና ስለ ዝዘርግ። ስለዚ ኩላህና ክንፈልጦ ዝግብኣና፣ ሜርየም ንሃይለ ተመሪዓ፣ ሳራ ኸኣ ንእስማዒል ተመሪዐን እየን ኣትየን ኣቦታትና። ኣብዚ ኣለዉ ዘይተኣደነ እንድሕር ትፈልጡ ዲኹም፣ ኣብ ኩሉ ዝተወልደ። ኩሎም እቶም ሓለፍትና ከይዱ ሕተትዎና፣ ኣንስቶም ዋላ ሰብኡቶም። ሕተቱ። ካብ ኤ ስጋዕ ዜድ ብምልኦም እቶም ተጋደልቲ ትግርኛ፣ ትግራይ፣ ትግርኛ፣ ትግረ ኩሎም እዮም ከምኡ ተመሪሖም። ሕጂ ከመይ ገይርኩም ትፈላልዎም? እቶም ተሰውኡ ከወረ ከመይ ገይርኩም ክትፈልይዎም ትደልዩ? ኣይኮነን። እዚ ከምኡ ኢሎም ዝብህጉ፣ ከምኡ ኢሎም ከዓ ደንባሃቑ፣ ስሱዕ ሸውሃት ዘለዎም ሸይጣናዊ ሕልምታት ዘለዎም እዮም እዚኦም። እቲ ሸይጣናዊ ሕልምታት ከምቲ ዓንተይ ዝበልኩኹም ሰላም ናይ ኤርትራ ምዝራግ፣ ብሃይማኖት ምቅትታል፣ ብሃይማኖት ምትሕርራድ፣ ብሃይማኖት ኣውራጃታት ተመቓቒልካ ነንሕድሕድና ሰላምን ቅሳነትን ስኢንና ከምዛ ናይ ሶማል ንሪኣ ዘለና ክንከውን ከምኡ እዩ ድሌቶም። ከምኡ ግን ክንከውን ንደሊ ዶ? የዋፃና ድዩ ንዓና? ኣየዋፃናን እዩ። እቶም ሰባት ንሕና ንመንግስቲ ፍቂርና ከይመስለኩም ንዛረብ ዘለና። ንሰላምን ቅሳነትን ንመጻኢት ኤርትራ ንወለዶ ኢና ንዛረብ ዘለና። መንግስቲ ህዝባዊ ግንባር ስጋዕ ደሎ ነብሱ ይከላኸል። ንሕና ኸ ከም ኣህዛብ እንታይ ክንገብር ኣለና? ንድመጽእ ወለዶ እንድሕር ኮይና ሃይማኖት ናይ ግሊ። ኣነ ንመሓመድ ክኣምን እየ ተኢለ ንዓይ ኣቦይ ይከልኣኒ። መን ይኸልኣኒ ንዓይ? ኣነ ንየሱስ ክኣምን እየ ተኢለ ናይ ግለይ። ኣብ መዓልቲ ሸሞንተ ግዜ ክሰግድ እየ ተኢለ ናይ ግለይ። ኣይደልን እየ ክሰግድ ተደሊኻ ናይ ግለይ። እቲ ናይ ግሊ ክንፈልጦ ዘለና ግን ኣብ መንግስታዊ ግን ኣይሰርሕን እዩ እቲ ናይ ግሊ። ኣነ ጀሆቫ እሞ ኣይጋደልን እየ እንተኢልካ ወትሕተት ኢኻ። ኣነ እስላማይ እየ እሞ ኣነ ተዓሚተ ክኸይድ እየ ኣብቲ ቤት ትምህርቲ ተሸፊና ክትከይድ ኣይክፍቀድን እዩ በቲ ሕጊ ናይቲ ሃገር። ሕጊ ኣለዋ እኮ ናይቲ ሃገር። ወርቅን ዕማን ኣብ ቤት ትምህርቲ ናይ ምስልምና ዶ ወናይ ክርስትና ዝበሃል ኣይፍቀድን እዩ። ብሕጊ ሚኒስትሪ ትምህርቲ ወይ ካሪክለም ሚኒስትሪ ትምህርቲ ኣብ ቀጽሪ ቤት ትምህርቲ ዘለካ ኩሉ ኣራጊፍካ ኢኻ ትኣቱ ብዲቪዛ። ነዚ ደኣምን ኣብታ ሃገር በቲ ሕጊ ናይቲ ሃገር ተመሪሑ ይኸይድ፣ ነዚ ዘይኣምን ግን ደው ክብል ጥራይ እዩ ደሎ። ስለዚ ነዚ እንድሕር ኣሚንና ኣብ ነንሕድሕድና ግን ኣነ ክላበወኩም ዝደሊ ኣብቲ መጨረሻ ኣብ ነንሕድሕድና ፕሊስ ምክብባር ክህልወና ኣለዎ። ዘየድሊ ኮሜንትታት ኣይንጽሓፍ ሃገራውያን ተመሲልና። ዳሕራይ ኣብ ውሽጥና ማሕበር ለማኖ ትግራይ ከም ዘለውና እመኑ። ወላ ብዓረብ ዝጽሕፉ ማሕበር ለማኖ ትግራይ ኣለውና። ኣብዚ ክትኣምኑ ኣለኩም። ልኡኻት ኣለውና፣ ዕሱባት ኣለውና። እንታይ ወላ ከምዚ ኣላሁ ኣክበር ተበለሲ ግድን ኣላሁ ኣክበር ስለ ዝበለ ኤርትራዊ ጌርኩም ከይትወስድዎ። ዋላ ኤርትራዊ እንተኾነ ከዓ ዕሱብ ክኸውን ይኽእል እዩ። ወይ እውን ጸቢብ ኣተሓሳስባ ክህልዎ ይኽእል እዩ። ከምዞም ገለገለ ዘን ናይ ዳዕሽ ኣለዉ ከዓ ስለ ክርስትያን ተቐቲልካ ትጸድቕ ኢኻ ድብሎ ከምኡ ክኸውን ይኽእል፣ ጸቢብ ይኸውን ኣተሓሳስቡ። ግን ንዓና ንህዝቢ ኤርትራ ንምሉን ኣይውክለናን እዩ። ንምስልምና ኣይውክሎን እዩ። ናይ ውልቁ ጽልኢ እዩ፣ ናይ ውልቁ ስንፍና እዩ፣ ናይ ውልቁ ሕማቕ ኣተሓሳስባ እዩ። ኣብ ክርስትና እውን ከምኡ ክህሉ ይኽእል እዩ። ኣስላማይ እንተሞይቱ ኣይጸድቕን እዩ ክትብል ተለኻ፣ እዚ ከምኡ ዝበሃል ነገር የለን። ነፍሲ ወከፍ ሰብ ሃይማኖት ናይ ውልቂ እዩ። እግዚኣብሔር ክፈጥር ከሎ ንኣዳምን ሄዋንን ፈጢሩ ኣስላማይ ኩን ክርስትያን ኩን ኣይበለን። ውለዱ ተዋለዱ ምልእዋ ንምድሪ ኢሉ፣ ፍቕሪ ግን ተፋቐሩ ኢሉ። ክንፋቐር ጥራይ ይደለና። እስልምና ካበይ መፅዩ? ካብ ደቂ ሰባት። ክርስትና ካበይ መፅዩ? ካብ ደቂ ሰባት። ደቂ ሰባት ደምፅዎ እዩ ዝኩሉ እዚ። ክርስትና ኢልኩም ሓንቲ እንድሕር ንኣምን ኮይና እንታይ ካቶሊክ ኮይኑ? ንምንታይ ከኒሻ ኮይኑ? ንምንታይ ጴንጤ? ንምንታይ ጀሆቫ? ንምንታይ ኦርቶዶክስ ዳ ኮይኑ? ሕግታት ናይ ደቂ ሰባት እዩ። ስእልና ንማስ ሜዳ ከምዚ ጌርና ክንጥቀመሉ የብልናን፣ መህውተት እዩ። እንድሕር ንኢየሱስ ትኣምን ኮንካ ኣብ ሓንቲ ቤተክርስትያን ዘይተምልኽ ደኣ ንምንታይ? ኦርቶዶክስ ተልካ ኦርቶዶክስ ዘይትኸይድ ወይ ከኒሻ ተልካ ከኒሻ ዘይትኸይድ? ከኒሻ ናቱ ሕጊ ኣለዎ። ብሓንቲ መጽሓፍ ከሎ ግን ሕግታት ናቶም እዩ ዝፈላለ ዘሎ። ነንስልጣኖም ከዕብዩ ደቂ ሰባት ድምህዝዎ ዘለዉ ስትራተጂ ናይ ሃይማኖት እዩ። ኣነ ኣብቲ ናይ ምስልምና ዕሙቕ ኢለ ክኣቱ ይደሊ። ኣብ ናይ ክርስትና ግን 1100 ጌጋታት ኣሎ። እንድሕር ክርስትና ሓንቲ ኮይና ኣብ ሓንቲ መጽሓፍ እንድሕር ደኣምና ኮይነን ብሓንቲ ቤተክርስትያን ክኸዳ ግበአን ነይሩ። ካቶሊክ ናይ በይና ሕጊ ኣለዋ፣ ኦርቶዶክስ ናይ በይና ሕጊ ኣለዋ፣ ጀሆቫ ጴንጠቆስጠ ነናቶም ሕጊ ኣለዎም። ነንሕድሕዲኦም ከ ይባልዑ ከም ናይ ጤል ተማሳጊኖም ኣይፈልጡን እዮም። ነንሕድሕዲኦም ይባልዑ ከም ናይ ባልዑ። እንታይ እዮም ዳኣ ትገብሩ? መን እዩ እቲ ሓቂ ዳኣ? እግዚኣብሔር ሒዝዎ ኣሎ። እቲ ደጽድቕ ደይጽድቕ መን እዩ? እግዚኣብሔር ጥራይ እዩ። ጽቡቕ ግበር ክትጸድቕ፣ ሰናይ ግበር ትጸድቕ፣ ሰብካ ሓውኻ ኣፍቅር ክትፍቀር ተደሊኻ። ኣብ ምስልምና ከዓ ልክዕ ከምኡ ማለት እዩ። ስለዚ ኣብ ከምዚ ክንኣምን ኣለና። ደሓር ብፍላይ ብፍላይ ብፍቕርን ሰላምን እንዳዓበና ኣህዛብ ካልእ ሃመማ ክትእትውልና ኣይትጽዓሩ። ንሕና ኣናህብ ኢና፣ ሃመማ ኣይንሕውስን ኢና። መዓስ እዩ ዒድ ኣድሓያ፣ መዓስ እዩ ዒድ ረመዳን፣ መዓስ እዩ ፋስጋ፣ መዓስ እዩ መስቀል ኢልና ንጽበ ዝነበርና ሰባት ሕጂ ካልእ ፋብሪኬት ኣምጺኹም ንዓና ነንሕድሕድና ክንዋናጀል ገለመለ ገለመለ ኢልኩም ትዘርግዎ ዘለኹም ኣብዚ ማስ ሜዳ ሓቅነት የብሉን። እቲ ባይታ ግን ካልእ ኣሎ። እቲ ህዝቢ ምሁር እዩ፣ እቲ ህዝቢ በሊሕ እዩ። ህዝብና ከዓ ነዚ ኮነ ቀደም ይፈልጥ እዩ። ንዓለም ፈጥፈጥ ኣቢልዋ ዘሎ ከዓ በዚ ሓድነት እዚ። ምስልምናን ክርስትናን ክመጽእ ከሎ ካብ መሰረቱ ብሰላምን ብፍቕርን እዩ መጺኡ። ብሰላምን ፍቕርን ከዓ ንነብር። ስለዚ እዚ ክንገብር ኣለና። ኣነ ኣብ ሓንቲ ኮሜንት ዝረኣኽዋ ኣስላም ከምዚኦም ዝገብሩ ጀበርቲ እዮም ከምዚ ዝገብሩ፣ ሓደ መን ኢኻ፣ ስያስ መን ኢኻ ትብል ከምኡ ኢልካ ጽሒፍካ ዝረኣኽዋ፣ ከምዚኦም ዝገብሩ ምክራ ይኸልኡና እዮም ነይሮም። ግልምል ኣብ ኮሜንት ሪኢኻ ሓሳብ ኮንካ። እዚ ናይ ውልቅኻ ጽልኢ፣ ናይ ውልቅኻ ጽልኢ ብገዛኻ ተጠቐሙ። ሕና ምስልምናን ክርስትናን ከም ማይን ጸባን ነብር። ሕልፍ ሕልፍ ኢቱ ካልእ ካልእ ታሪክ ዝተሰርሐ ኣሎ ኣብ ምስልምናን ኣብ ክርስትና። ኣዴታትና ንእስላም ኣጥብየን ድዕበያ ኣለዋ፣ ንፈልጥ ኢና። ኣዴታትና እስላም ከዓ ንክርስቲያን ኣጥብየን ድዕበያ ኣለዋ። ከምኡ ዝበሃል ነገር ኣብ ኤርትራ የለን። ነዚ ክንኣምነሉ ኣለና፣ ንሕና ክንነቕሓሉ ኣለና። ስለዚ ኩሉ ግዜ እቲ ተፈጢሩ ዝበሃል ዘሎ ናይ ዓሌት ኣይኮነን፣ ናይ ሃይማኖት ከዓ ኣይኮነን። እዚ ስቕልካ ቅርፂ ንምቕያር ይሄ ሸሪዓ ክግበረልና ኣለዎ ኣብ ቤት ትምህርቲ። ኣብ ቤት ትምህርቲ ሸሪዓ ዝበሃል ነገር የለን። መዓስ ናይ ሃይማኖት ትመሃር ኣለኻ ኮንካ? ቀጥዒ ኣለዎ። ሚኒስትሪ ሕርሻ፣ ሚኒስትሪ ምክልኻልን ከምኡ ኣለዎ። እሞ ኣብ ሚኒስትሪ ምክልኻል ከይድካ እውን ኣላሁ ኣክበር ኢልካ ወይ ከዓ በስመ ኣብ መንፈስ ቅዱስ ኢልካ ላም ክትሓርድ ኢኻ ደይከውን? ሚኒስትሪ ምክልኻል ኣይፍቅደልካን ይኸውን። ዓወት ንሓፋሽ ኢልካ ኢኻ እታ ጤል እታ በጊዕ ትሓርዳ። ሕጊ ናይ መን እዩ? ናይ ሚኒስትሪ ምክልኻል እዩ ዝሕግዝ። ሚኒስትሪ ትምህርቲ ከዓ ዕማ ኣይፍቀድን እዩ እንተ ኢሉ ኣይፍቀድን እዩ፣ ኣይፍቀድን። ስለዚ ከምዚ ዓይነት ከዓ ንዓና ክፈላልየና የብሉን። እቶም ከምኡ ዝብሉ ሰባት መነ መን እዮም ድሕልና ውሑዳት ሰባት ዕሱባት ይኾኑ። እቲ ዝሕዝነካ ገለ ፍላጥ ብዘይፍላጥ ግን ክለኻኸም ከሎ ጥራሕ ኢኻ እምበር እቲ ፈሊጡ ዕሱብ እዩ። ገንዘብ ደየስኩረ ሰብ የለን። ገንዘብ ደየስኩረ የለን። እምበር ንሕና ኣብ ሓደ ጉድጓድ ዝተቐብሩ ኣቦታት ኣለውና፣ ኣብ ሓደ ጉድጓድ ዝተቐብራ ኣሕዋት ኣለዋና፣ ኣዴታት ኣለዋና። ነዚኦም ክንፈልዮም ከ ንኽእል ዶ? ኣይንፈልዮም። ዓለም ከ ከምኡ ድዮም? ኣይፋለጡን እዮም። ንንሕድዮም ትሪኦም ሱናን ሸዓን ተባሂሎም ብክሳዶም ተሓራረዱ። ንምንታይ ኣይነቕሑን? ንቕሓት ዝበሃል ኣብ ርእስኻ ፖላሶ ክንሰርሕ ኣለና። ነፍሲ ወከፍ ኤርትራዊ መሓመድ ሓውኻ እዩ፣ ሃይለ ሓውኻ እዩ፣ ሳዕድያ ሓብትኻ እያ፣ ዝፋን ሓብትኻ እያ። ካልእ ዝበሃል ነገር የብልና። ንሕና ኢድን ጓንትን ንዓለም ብኸምኡ ኢና ንስዕራ። ኣብዚ ዓለም ክትነብር እንድሕር ኮንካ ፍቕርን ሰላምን ክተንግስ ኣለካ። ካልእ የለን ትርጉም ዘሎ። ነዘን ኩለን ንሪአን ዘለና ናይ ስቴርሶ ናይ ዓለም 10 ሰብ እዮም ዝመርሕወን። ርእሰ ማላውያን እዮም ካሳቶም፣ ወይ ከዓ እዞም ካፒታሊዝም ኢልና ንፅውዖም ማለት እዩ። ሕጂ እዚ ካልእ ካልእ ዝበሃል ነገር የለን። ግን ሕጂ ድሕሪ ሕጂ ከምዚ ዓይነት ክንደጋግሞ የብልናን። ጸላእትና ግን ክንፈልጥ ግን እንኳዕ ተፈጥረ ዝበልናሉ ሰዓት ኣሎ። ኩላ ደቂሳ ዝጸንሐት ሕጂ በላሕ ትመስል ገለ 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 ኩሎም እዚኦም ኣዛቢ እዮም። ኩሎም እዚኦም ወኻሩ እዮም። ኩሎም እዚኦም ሱሳዓትን ገበትን እዮም። ንሃገረ ኤርትራ ሰላምን ቅሳነትን ዝምነየላ ሰብ ኣብ ኤርትራ ሓዊ ክውገድ ኣይምነን እዩ። ኣብ ኤርትራ ናዕቢ ናይ ዓሌት ክፍጠር ኣይደልን እዩ። ኣብ ኤርትራ ናዕቢ ናይ ሃይማኖት ክፍጠር ኣይደልን እዩ። እዚኦም ኩሎም በብግብሮም ኣስላምና ክርስትያንና ወፂኦም ዘለዉ በብግብሮም ህዝባዊ ግንባር ተሓቶም እዮም። ኣይኣትዉን እዮም ኣብቲ ሃገርካ። ገሊኦም ከዓ ተወልጄ ዝበሃሉ ኣለዉ። እዚኦም ከዓ ማሕበር ለማኖ ዝለኣኸቶም ናይ ትግራይ ትግርኝ ስነ ሓሳብ ዝውንኑ ሰባት እዮም። ስለዚ ኣነ እንታይ ክብለኩም ኣብ መወዳእታ፣ ኣታ መንእሰይ ተንስእ፣ ተበራበር። እዞም ንሕና ንቕመጠሎም ዘለና ሃገራት ይድይቡ ኣለዉ ንጠፈር፣ ንሕና ግን ኣብ ኤርትራ ሃገርና እጃምና ንግበር ጥራይ ድብል። እጃምና ንግበር። ፎርሳ ዳይ ኣብ ምዕባለ ኣብ ህንፀት ደኣ ንጓየ እምበር ኣብ ሓሸውየን ኣብ ሕንቅል ሕንቅሊተይ ክንኣቱ ኣይንፈትን። ሓሸውየን ሕንቅል ሕንቅሊተይ ንዓና ኣይጠቕመናን እዩ። ተቃዋሚ እየ እንድሕር ትብል ኮንካ ንኤርትራ ጽቡቕን ሰላምን ሕሰበላ። ናዕቢ እንድሕር ተፈጢሩ ብሃይማኖት ብዓሌት ኣብ ሃገር ኤርትራ ስጋ ሶማል፣ ስጋ ሊብያ፣ ስጋ ዒራቅ፣ ስጋ ሲርያ ኢልኩም ክትምሕሉ ግባኣኩም። ዓለም ሓዋ ኣጒዳትልካ ንገዛ እያ ትኸይድ። ንሳቶም ሰማይ ጠቀስ ፖላሶ ሰርሑ፣ ንስኻ ከዓ ሰማይ ጠቀስ ዝነበረ ፖላሶ ትዕኑ። እዚ ደይ ንቕሓት እዩ። ንሕና ግን ኣብ ኤርትራ ክንእትዎ ኣይግባኣናን እዩ፣ ክንእትዎ እውን ኣይንሓስብን ኢና። ካብቲ ናይ ኣቦታትና ንላዕሊ ከማን ሞደሬት ክንሓስበሉ ኣለና። ንሕና ሓጃ ክትምርዓዋ ኣለካ፣ ነስመረት ክትምርዓዋ ኣለካ፣ ንቅድስቲ ክትምርዓዋ ኣለካ። መሓመድ ሚርያም ሓብቱ ንዓይ ክበኒ ኣለዎ። ኣብ ከምኡ ጥራይ ኢና ክነማዕብሎ ዘለና፣ ምክንያቱ ብዛ ዓለም ብሰላም ምንባር ጥራይ። ስለዚ እዚ ክኸውን ኣለዎ ጭርሖና። ካብዚ ንላዕሊ ጭርሖ ወፃኢታት እንድሕር ንገብር ኮይና ግን እቲ ስንፍናና ወይ ከዓ እቲ መግለፂ ናትና ድንቁርናና ኢና ንገልፅ ዘለና። ኣብ ማእኸልና ግን ማሕበር ለማኖ ትግራይ ስለ ዘለውና ነዚ ናይ ማእኸል ማሕበር ለማኖ ትግራይ ዕሽሽ ክንብሎ ኣይግብኣናን እዩ። ማሕበር ለማኖ ትግራይ ክሳብ ንሕና ብህይወት ዘለና እሳቶም ምሳና ክህልው እዮም። ሕጂ ማሕበር ለማኖ ትግራይ ዘዋፈርዎ ውዲት ከዓ ክንፈልጦ ኣለና። ዕሱባት ኣብ ሃገረ ኤርትራ ኣዋፊሮም ከዋፍሩ ምዃኖም ክንኣምን ኣለና። እቲ ስንቆም እንታይ እዩ እንድሕር ኢልና፣ ንሕና እናደቀስና እሳቶም ሕጂ ንሕና ሓዊ እንዳተኣጎደና እሶም ደሴት ሰላም ክኾኑ ኣይንደልን ኢና ስለ ዝብሉ ዘለዉ፣ እሳቶም ከዓ እንታይ ይብሉ? ብፍላይ ሓደ መንግስቲ ክወድቕ ከሎ ዘይገብሮ ነገር የለን ኣብዚ ዓለም፣ ዘይምህዞ ነገር የለን። ኣሎ ዝበሃል ሓሶትን ኣሎ ዝበሃል ፕሮፓጋንዳን እዩ ዝነዝሕ። ሕጂ እዛ ማሕበር ለማኖ ትግራይ ሰኑይ ዶ ሰሉስ ትብል ዘላ ማሕበር ኣባና ከዓ ገለ ነገር ክትዘርእ እሞ ንዓና ከዓ ንዓና መሲሎም እዮም። ኣባና ግን ኣይትሕለሙ። ኣባና ግን ክንሓልሞ ከዓ ኣይግባኣናን እዩ። ብፍላይ መንእሰያት ክንነቕሓሉ ኣለና። እቶም ሰባት ኣይትዓሹ። ዓድኻ እዩ ዓድኻ፣ ክብረትካ። ሃይማኖት ከዓ ናይ ውልቂ እምበር ስቕ ኢልካ ነቲ ሓደ ናቲ ሓደ ኣይኮነን። ሓጃ ተሸፊና ኣይተሸፊና ሓብተያ ኣደያ ኮለል ኣይትበሉ። ስለዚ ወላ ንዕኡ ኸ ድደልዮ ድዩ ዝወለዶ ዘመን ዘሎ ኣይደልን እዩ። እንታይ ተሸፊንካ ገለ መለ ትኸይድ። ኩለን ዘን ሙስሊም ሃገራት ዝበሃላ ኣብ ኤርትራ ከመይ ገይሩ? ኣብ ሊብያ የለን ሸሪዓ፣ ኣብ ቱኒዝያ የለን፣ ኣብ ሞሮኮ የለን። ካበይ ዳ መፅኡ ሸሪዓ ናብ ኤርትራ ኸይድ? እቶም ዝማዕበልና ኣህዛብ እንዳበልናስ ሕጂ ሸሪዓ ከተተኣታትውልና በየናይ ዓንቀፅ? ንሕና ኢና ቅድሚ ሰብ ማዕቢልና ብሃይማኖት። ኩለን ብድሕሬና እየን ተቐቢለን። እሳተን ሸሪዓ ዘተኣታትወስ ንሕና ሸሪዓ ክነተኣታቱ በየናይ ዓንቀፅ? ሸሪዓ ክትገብር ኣብ ገዛኻ ድሌትካ፣ ተደሊኻ ፀሊም ተደሊኻ ፃዕዳ ክትክደን ትኽእል ኢኻ። ኣብ ቤት ትምህርቲ ግን ናይ ሕጊ ቤት ትምህርቲ ኣሎ። ድቢዛ ጌርና ኢና ክንመሃር። ስለዚ ሳሙዳ ብፀይትና ወይ ብፃይና ወዲ ድዩ ጓል ኣይፈልጥን እየን። ሓንቲ ደርፊ ናይ ፍቕሪ ኣጋብዘለይ ኢልኒ ኣሎ። ብኣኣ ክብል እየ ፋነወኩም እየ። ቅድሚ ምኻዱ ግን ንቕሓት፣ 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 ውዳበ፣ ውዳበ፣ ዕጥቅና ክብ ክብል ኣለዎ። ፕሊስ። እዞም ሓለምቲ ንብሎም ዘለና፣ እዞም ናይ ሸይጣናዊ ሕልሚ ዘለዎም ከዓ መዓስ እዮም ክበራበሩ? ኣይበራበሩን እዮም። ደቂሶም ከለዉ እዮም ዝሰርሑ። ኣብ ኤርትራ ሓዊ ክእጎድ፣ ኣብ ኤርትራ ናዕቢ ክግበር፣ ንኤርትራ ህዝቢ ይሓልየሉ ኢና ከዓ ብሎ። ኣይሓልዩሉን እዮም። ናዕቢ ክገብር ዝደሊ፣ ኣነ ለውጢ ደልየ፣ ነቲ መንግስቲ ነቲ ስርዓት እየ ርኢናዮም። ግና ግን ናይ ስርዓት ፅልኢ ኣይኮነን ዘለዎ። ናይ ሰላምን ቅሳነትን ኤርትራ ፅልኢ ከም ዘለዎ ምሂሮም ናብዚ ሰሙን እዚ። ኳዓ ተፈጥረ ከማን ትብል። እዘን ኩለን ንሪአን ዘለና ናይ ሰላምን ፍቕርን ምስ መንግስቲ እምበር ምስ ህዝቢ፣ ናይ ህዝቢ ፅልኢ ከም ዘለዎም ግን ነጊሮምና። ሕጂ ናዕቢ ናይታ ሃገር ንማሕበር ለማኖ ትግራይ ንምርካብ እሞ ረሲዕናዮ ዲና ናይ ሽዕብዳ፣ እሞ ረሲዕናዮ ዲና ናይ ጸላም ሰንበት፣ እሞ ረሲዕናዮ ዲና ናይ ዘመን ሻምበል በለው ኦም ሓጀር። በጀካ ምስልምና ገበን ዘይብሎም ብታንክታት ክርገጹ ረሲዕናዮ ዲና ኣብ ግዜ ሃይለ ስላሴን ደርግን? ረሲዕናዮ ዲና እዚ? ነዚ ዝረሳዕና ሰባት እንተለና እሞ እዚ ካልእ ሕቶ እዩ። ኣይተዓሽዉ፣ ኣይንዓሽኻ። ውድብና ውድብ ህዝባዊ ግንባር ጨጓራ ዳንጋ ዝኸፈሉሎም ኣቦታትና ኣዴታትና ደቆም ዝኸፈልናሎም ናይ ሓባር ፍቕሪ ናይ ሓባር ሃገር መስሪትልና ኣሎ። ንዓኣ ፎርሳ ነማዕብላ፣ ፎርሳ። እዚ ክብለኩም እየ ዝደሊ። በዚ ሎምሸት ደምሰናዮ ኣዝየ እየ የመስግነኩም። እቶም ኩሎም ትጻረፉ ዘለኹም ከዓ ክትሰምዑ ስለ ዘለኩም እየ እምበር ዘይረኣኹም ከይመስለኩም። ሓደ ብሓደ እንድሕር ጠባይኩም ዘየመሓየሽኩም ምልቃም ኣሎ፣ ኣብ ካርሸሊ ምእታው ከዓ ኣሎ። ግን ኩላህና ኤርትራውያን እንድሕር ኮይንና ክንመሃረሉ ኣለና፣ ክንመዓደሉ ኣለና ስለ ዝብል እየ ትም ኢለ ሪአኩም ኣምስየ ሎምሸት። ኩላኹም ኣለኹም ብዙሓት ኣምሲኹም። ግን ኩሉ ሻዕ ንቕሓት እንድሕር ኤርትራውያን ኮይንና ክንነቅሕ ኣለና፣ ክንወዳደብ ከ ኣለና፣ ክንዓጥቅ ከ ኣለና። እንተዘይኮነ እዚ ኢልካ ምስ ውሕ ዝበለ ከልቢ ኣይንነብሕን ኢና። እቲ ዓሻሲ ውሕ ዝበለ እምኒ ዝተደርበየ በቲ እምኒ ዝተደርበየ ገዛ ሰርሕ እዩ ለባም ተኮይኑ። ስለዚ ኩላህና ለባማት ክንከውን ኣለና፣ ኩላህና ንቑሓት ክንከውን ኣለና። ኣብ ነንሕድሕድና ዘሎ ጉድለት ከዓ ንዓና ጥራይ ይምልከት። ንኣልጀዚራ ይምልከት፣ ንBBC ይምልከት፣ ነዘን ሓሰውቲ ሜድያታት ናትና ዘለዋ ድብለኩም ዘለኹ፣ ዳውን ዳውን ክብላ ዝውዕላ ንዐን እውን ኣይምልከትን። ኣይምልከትን ንዓን። ምስ መንግስቲ ዘለዎ እንተተኾነ ናዕቢ ናይ ህዝቢ ተፈጢሩ እልል ክብላ ሓዲሮም ቀንዮም። ንዓና ግን ምሂሮምና ኣሎ። ኣበይ ዳ ኣሎ እቲ ሓልዮት ናይ ህዝቢ? ኣህዛብ ብኻራ ክትተሓራረድ እንድሕር ትምነ ኮንካ ናይ ኣህዛብ ሓላይ ኣይኮንካን። እንታይ ዳ ናይ ትርፉ ናትካ ጽልኢ ቅርሕንቲ ናይታ ሃገር ኮረሻ ስልጣንካ ክትሕዝ ወይ ከዓ ኣብታ ሃገር ከም ሰብካ ክትነግዳ ስለ ዝደለኻ በቲ ገበንካ ስለ ዘይትኣቱ፣ በቲ ገበንክ ስለ ዘይትኣትዉ ማለት እዩ። ስለዚ ገገበና ሒዛ ሜድያ ተኸፈተት፣ ገገበና ሒዛ ኣብ ገዝኣ ተመደረት። ሓቂ ከይመስለኩም ብገበኖም ብስግረዶ ብገለ ብገለ ብቕትለት ዝጨነው ኣብ ምስልምና ኣለዉ፣ ዝጨነው ኣብ ክርስትና ኣለዉ። እዚኦም ኢሎም ኢልና ግን እቶም ካልኦት ኣህዛብ ማእዝና ከይንስሕት። እዚ ናይ ዓሌት ጸርፍን እዚ ናይ ሃይማኖት ጸርፍን ግን ሓደራ ደጊመ ደጋጊመ ኣድላይነት የብሉን፣ ኣድላይ ኸ ኣይኮነን፣ ቅቡል እውን ኣይኮነን ብሕጊ ህዝባዊ ግንባር። ስለዚ ንጠንቀቐሉ፣ ሓደራኹም ሓደራ። በዚ ሎምሸት ደምሰናዮ ነዛ ንዛረበለና ዘለና ሃገር ዝተኸፍሉ ሰማእታት ጀጋኑ ኣለውና፣ ሰማእታትና ማለት እዩ። ክብርን ሞገስን ንሰማእታትና ይኹን። ስንኩላትና ምንኣስ ሰማእታትና ስለ ዝኾኑ ንዕኦም ከኣ ክብርን ሞገስን ሞሳን ሓበንን ይሰማዓዮም። ወትሩ ዓወት ንሓፋሽ። ሓንቲ ወይ ክልተ ደርፊ ገይረ ክፋነወኩም እየ። ንጽናዕ፣ ንትባዕ፣ ምስ ዝነፈሰ ንፋስ ኣይንንፈስ። ኣጆኹም፣ ኣጆና፣ ንቐጽል። ሓለምቲ ግን ሕልሞም እንታይ እዩ? ሸይጣናዊ ሕልሚ ዘለዎ ዋላ ደቂሱ ከሎ ኣይገድፎን እዩ ኢለ ክዛዝሞ ደሊ። የቐንየለይ። ናብታ ደርፊ ከብለኩም እየ። ሰሰናዩ። ሳላ ዝወለድና ደረት ዝዓልቦ ዓቕሚ፣ ሳላ ዝሰመርና ኣብ ጸገም ኣወጥና፣ ስዒርናዮ ማሕለኻን ዓለቑን፣ በቲኽናዮ ማሕንቖን ሸረኽን። በልሓው ኢሉ ደጊም እንታይ ተሪፉ? ድርኩኺት በጺሕና ባይታ ተነጺፉ። ሳላ ዝወነና ደረት ኣልባ ዓቕሚ፣ ሳላ ዝሰመርና ኣብ ጸገም ሃወኒ፣ ስዒርናዮ፣ ስዒርናዮ ማሕለኻን ዓለቑን፣ ማሕለኻን ዓለቑን። በቲኽናዮ፣ በቲኽናዮ ማሕለኻን ሸረኽን፣ ማሕለኻን ሸረኽን። ሕቡእ ውሑዱ ዘይቅዱስ ተጽዕኖ፣ ሕብሩ ዝቀያየር ረቂቕ ተሻምኖ፣ ኣብ ቅድሚ ርዝነትና ሚዛን ክትጓኖ፣ ከም ግመ ወጋሕታ ሃፉ በሊሉ፣ በርሓው ኢሉ ደጊም እንታይ ተሪፉ? ድርኩኺት በጺሕና። መስ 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 ይብል ኣሎ ይርአ ብርሃኑ። ራእዩ ዕላማና ኣኺሉ እዋኑ። ደስ ይበለና ሰናይ ዘመኑ። ደስ ደስ ይበለና ሰናይ ዘመኑ። ሳላ ዝወነና ደረት ኣልባ ዓቕሚ፣ ሳላ ዝሰመርና ኣብ ጸገም ወጥሪ፣ ስዒርናዮ፣ ስዒርናዮ ማሕለኻን ዓለቑን፣ ማሕለኻን ዓለቑን። በቲኽናዮ፣ በቲኽናዮ ማሕለኻን ሸረኽን፣ ማሕለኻን ሸረኽን። እዛ መሬት ሕድሪ፣ እዛ መሬት ማሕላ፣ ካብ ጻት ናብ ጻት ወሰና ማእከላ፣ ምድረ ገነት ኮይና ክትውራዕ ኩላ፣ ማዕረ ክንቋደሶ በረከት ዝምድራ። በርሓው ኢሉ ደጊም እንታይ ተሪፉ? ድርኩኺት በጺሕና ባይታ ተነጺፉ። መስ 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 ይብል ኣሎ ይርአ ብርሃኑ። ራእይ ዕላማና ኣኺሉ እዋኑ። ደስ በለና ሰናይ ዘመኑ። ደስ ደስ ይበለና ሰናይ ዘመኑ። ረኣይዋ ግርማ ሓደ ልቢ፣ ኣይዋ ወርሕና ደሚቓ። ረኣይዎ ዝነበረ ክግርም፣ ረኣይዎ ኣብ ነፍሱ ዝኣምን፣ ረኣይዎ ሰላምን ርግኣትን፣ ረኣይዎ ጻዕሪ ሓርኮትኮትን። ሰላቱ ወናና በረካ ዋዕሊ፣ ሰላቱ ሰመና ኣብ ጸገማዊ ወትሪ፣ ኣብ ጸገማዊ ወትሪ። ብርሃዊ ዕማም ተጻሚሙ፣ ብርሃዊ ባይታ ተወጺኡ። ሙሉ ቅድሜና፣ ራህዋ ቅድሜና፣ ንኺድ ጥራይ ከም ጸናይ ክልምና። ረኣይዎ ህርመት ሓደ ልቢ፣ ረኣይዎ ዝፈጠሮ ሓይሊ፣ ረኣይዎ ዲጋታት መሊኡ፣ ረኣይዎ ኣጻምእ ደሚዑ፣ ረኣይዋ ጸሓይና በሪቓ፣ ረኣይዋ ወርሕና ደሚቓ፣ ረኣይዎ ዝነበረ ክግርም፣ ረኣይዎ ኣብ ነፍሱ ዝኣምን፣ ረኣይዎ ሰላምን ርግኣትን፣ ረኣይዎ ጻዕሪ ሓርኮትኮትን። ሰላቱ ወናና በረካ ዋዕሊ፣ ሰላቱ ሰመና ኣብ ጸገማዊ ወትሪ፣ ኣብ ጸገማዊ ወትሪ። ብርሃዊ ዕማም ተጻሚሙ፣ ብርሃዊ ባይታ ተነጺፉ። ሙሉ ቅድሜና፣ ራህዋ ቅድሜና፣ ንኺድ ጥራይ ከም ጸናይ ክልምና። ሙሉ ቅድሜና፣ ራህዋ ቅድሜና፣ ንኺድ ጥራይ ከም ጸናይ ክልምና። ንኺድ ጥራይ ከም ጸናይ ክልምና። ንኺድ ጥራይ ከም ጸናይ ክልምና። ሕራይ፣ ሽኩረን፣ ሽኩረን፣ ሽኩረን ሳሙዳ ናቕፋ፣ ኣዚና ነመስግነኪ፣ ኣዚና ኸኣ ነኽብረኪ። ታንኪዩ፣ ታንኪዩ፣ ታንኪዩ። ኦኬ፣ ሓደ ዝኾነ ዜና ኣሎ ማለት እዩ። ኦኬ፣ ናብቲ ቀንዲ ዕላማ ግን ሓንቲ እውን ኣነ ከጋብዘኩም እየ፣ ወይ ክልተ ሓንቲ ከጋብዘኩም እየ። ዓቕሊ ኤኮ። ኦኬ፣ እዚኣ ኸኣ ኩሉ ሻዕ ጽን ኢልና ነቲ ደርፍታት እንተሰሚዕናዮ፣ እዘን ንሪአን ዘለና ዓለማት ዝበሃላ ብክሳደን እናተሓራረዳ፣ ንሕና ግን ዘይከም ከምኦም ብሰላም ንነብር ብሓበራ እዩ። ዘይከም ከምኦም። ኣቱም ህዝቢ ኤርትራ፣ ኣቱም ስድራ፣ እዛ ባንዴራ ካብቲ ቀደም ካብቲ ተጠቀምቲ ስማዓልኩም እምቢ ንዓመፅቲ። ምንም መን ከማኹም መን ኣሎ ጸጋ ስምረት ጎይታ ዝዓደሎ። ኣሕዛብ ንሓድሕዶም ክባልዑ ደወል ሰላም ሃሪምኩም ተስምዑ። ብርሃን ዓወት ኣሸበላዕኩሞ ኣዛሪብኩም ዓለም ብዓለሞ። ከማኹም ጽዋ ሓድነት እንዳጨቀጠ እቲ ደብዛ ጽዋን ብርሃን ዝለወጠ እንዳተናኸሰት ዓለም ብዓለማ። ህዝበይ ግን ትማወት ንሓንቲ ዕላማ። ዋጋ ሃነፅኩማ ንሓድነት ሓይሊ ኩሉ እንዶ። ኣንቱም ህዝቢ ደቂ እዛ ኤርትራ፣ ኣንቱም ስድራ ደቂ እዛ ባንዲራ፣ ካብቲ ቀደም ካብቲ ተጠቀምቲ ዝመዓኩም ክንዲ ንዓመፅቲ፣ እንማመን ከማኹም መን ኣሎ? ጸጋ ስም ጎይታ ዝዓደሎ። ኣህዛብ ንሓድሕዶም ክባልዑ፣ ደወል ሰላም ሃሪኹም ተስምዑ። ብርሃን ዓወት ኣሸበላዕኩማ፣ ኣዛሪብኩም ዓለም ብዓለማ። ከማኹም ጽዋ ሓድነት እናጨበጠ፣ እቲ ደብዛዝ እዋን ብርሃን ዝለወጠ፣ እንዳተናኸሰት ዓለም ብዓለማ፣ ህዝበይ ግን ትማወት ንሓንቲ ዕላማ። ኣካ ሃነፅኩማ ንሓድነት ሓይሊ ኩሉ እናበለ፣ እናዶላሎ፣ እናዶላሎ። ንሪኦ ኢና ዘለና ከመይ ከም ዘሎ ዝሰመ፣ ሎሚ ሰፊኑ ዝዕዋን ዝደሓረ ዝቐደም ላላይ ላላይ ሰብ ከይሰናይ መሲሎም ነጋርያ ኸንኮት ዓዱ ይዋሓው ንሓዊ ካለስ ሴፍ መሲዞም ይኮመዶ ይዋሓው ንሓዊ ካለስ። ኣስተብዕሉላ። ይዋእ ሓው ንሓው ሴፍ መዚዞም ይጓመዱ ብለና ኣሎ። ሺዓ ሱና ተባሂሎም። ካብዚ ንሕና እንታይ ኢና ክንመሃር ኣቱም ኣህዛብ? መሳኺን ኣሕዋት ብሺዓን ሱናን ተባሂሎም ክሳዶም ክተሓራረዱ፣ ንሕና ግን ደሴት ሰላም ግን ብሓንሳብ ንነብረላ፣ ተፋቒርና ንነብረላ ኢና። ምስትውዓል ከድልየና እዩ። ሺሻይ ናይ ምንታይ ከይንኸውን? ናይዞም ገበርቲ እከይ ስነ ስርዓት ይሓተና እዩ። ስመ መዚዞም ይጓመዱ። ኣቱም ህዝበ ሰላም ደቂ እዛ ኤሪትራ፣ ብጣዕሚ ጽንዓት ስዒርኩማ ሰውራ። ትማሊ ሒዝኩማ ናይ ሓድነት ሓይሊ ኩሉ እንዳተለየ፣ ኣታ ዘይትብተኽ ክትንድር ዘበን ዘይትበሊ። ኣቱም ህዝበ ሰላም ደቂ እዛ ኤሪትራ፣ ብጣዕሚ ጽንዓት ስዒርኩማ ሰውራ። ትማሊ ሒዝኩማ ናይ ሓድነት ሓይሊ ኩሉ እንዳተለየ፣ ኣታ ዘይትብተኽ ክትንድር ዘበን ዘይትበሊ። ደቂ እዛ ኤሪትራ፣ ደቂ ቀይሕ ባሕሪ፣ ተሓብሩ ትሰምሩ ኣብ ናይ ራህዋ ቀጽሪ። በሉ ተፈሕነኑ ናይ ጽንዓትኩም ፍረ፣ መን ከማና በሉ ንዘመን ስዒሩ ዓወት ዝኾንደረ። ላለየ ላሎ፣ ላለየ፣ ላለየ ላሎ። ሓደ ተሰብስበ ምሳኹም ይበሃል ኣሎ። ላለየ ላሎ፣ ላለየ፣ ላለየ ላሎ። ሓደ ተሰብስበ ምሳኹም ይበሃል ኣሎ። ኣቱም ህዝበ ሰላም ደቂ እዛ ኤሪትራ፣ ብተኣምር ጽንዓት ስዒርኩማ ሰውራ። ትማሊ ሒዝኩማ ናይ ሓድነት ሓይሊ ኩሉ እንዳበለ፣ ኣታ ዘይትብተኽ ክትንድር ዘበን ዘይትበሊ። መዛሙርኩም ሓደ ኣብ መሳጊድ ደብሪ ጽንዓት ሃኒጽኩማ፣ ናይ ስምረት ጸብሪ ኣሕዛብ ዓዲ ሃገር ሓድሕድ ትባለሱ ኣላሂልኩም ሓሌ ሰላም ትድግሱ ልዋም ትድግሱ። ላለየ ላሎ ላለየ ላለየ ላሎ ሓደ ተሰብስበ ምሳኹም ይበሃል ኣሎ። ላለየ ላሎ ላለየ ላለየ ላሎ ሓደ ተሰብስበ ምሳኹም ይበሃል ኣሎ። ላለየ ላሎ ላለየ ላለየ ላሎ ሓደ ተሰብስበ ምሳኹም ክበሃል ከሎ። ራይ። ሓንቲ እዚኣ ናይ መወዳእታ ገይረ ክፋነወኩም እየ። እዚኣ እውን ናይ ዓድና እያ። ትሕበኒ ዶ? ሓንቲ ናይ መወዳእታ መልእኽቲ ኣላትኒ። እሳ ኸዓ እንታይ እያ ትብል? ናብ ዝኸበርኩም ሸይጣናዊ ሕልሚ ዘለኩም ጸላእትና፣ ናይ ደገን ናይ ውሽጥን ተባራረይቲ ኣብ ሜድያ ዘለኹም ትነጥፉ፣ ብእግርኹም ትኸዱ ብርእስኹም፣ ሓንትን ናይ መወዳእታን መልእኽተይ ንሃገረ ኤርትራ መን ከም ዘለዋ ብሓያል ገጣማይ ወዲ ትካቦ ሓንቲ መልእኽቲ ገይረ ከመሓላልፈኩም እየ። ሃገር መን እዩ ዘለዋ ግን ክትፈልጡ መታን ንዓኹም ነቶም ናይ ብድቁስኩም ትሓልሙ እንታይ እዮም እቶም ኣብቲ ሃገር ዘለዉ ብሓደ ገጣማይ ዘያማይ ወዲ ትካቦ ዓቢ መልእኽቲ ሰደልኩም ኣለኹም። ጽን ኢልኩም ስምዕዋ። ንዓ ምስ ሰማዕኹም ከዓ ገጽኩም ተሓጺብኩም ደቅሱ። ሰሰናይ ንዓኹም ነቶም ሸይጣናዊ ሕልምታት ትውንኑ ማለት እዩ። ናብኣ ከስግረኩም እየ። ሃገር መን ከም ዘለዋ ክፈልጡ እየ። ሕራይ እዚኣ መልእኽቲ ነቶም ሓለምቲ ከይደቀሱ ዝሓድሩ እያ። ሃገረ ኤርትራ ኣለዋ ዋናታታ፣ ኣለዋ ጓሶታ። ብኽብርን ብሰላምን ብፍቕርን ብሓድነትን ጠሚና ጸሚእና ከይበሉ ተጋደልቲ ኣምጺኦማ። ኣገልግሎት ኣለዋ፣ ተጋደልቲ ኣለዋ። እቶም ብመልሓስኩም ትርህጹ፣ እቶም ብመልሓስኩም ከይደቀስኩም ትሓድሩ፣ እቶም ብመልሓስኩም ትሓርኡ ኸኣ ንዓኹም ግዲ ኣይንገብረልኩምን። ምናልባት ግን እቲ ሕብረተሰብና ክፈልጦ ዝግብኦ ንሕና ንሕና ኢና፣ ንሕና ኸኣ ብሓድነትና ንፍለጥ ኣህዛብ ኢና። ኣብ መንጎና ዝፈሊ ማንም ዝኾነ ይኹን እኳ ዘየለ። ብኸምኡ ግን ምናልባት እንታይ ኢና ንልለ ኣብ ዓለም ብሓድነትን ብጽንዓትን ስለ ንልለ ስኽፍ ኣይበለና። ፍሉጣት ኢና ከም ስጋ ሓኸለ፣ ኣብ ዓለም ከኣ ብኸምኡ ኢና ንልለ እሞ ወትሩ ዓወት ንሓፋሽ። ናይ ሎሚ ምሸት በዚ መደበይ ይዓጽ ኣለኹ። ኣብ ቀጻሊ ባይ።